የሀገር የሚገልጽ፣ የጀግንነት የሚገልጽ ቃላት፣ የሀገር ወዳጅነት የሚገልጽ ነው። ይሄ ወድሻለሁ፣ ወድሃለሁ ሙዚቃ አይደለም። ስለዚህ ይሄ ሀገር ስለሆነ የትም ሀገር ሂደሽ አንቺም ራሱ በኢትዮጵያ በአማርኛ የኢትዮጵያ ምናምን የሚባል ትሰሚያለሽ። ይሄ ደግሞ የጀግንነት የሚያሳይ ቃላት የጻፉት የህዝብ ትግራይ ነው። እና እየገባችሁ በሙዚቃ በምናምን ምናምን ብትተውት ጥሩ ነበረ መሰለኝ። ብዙ ጊዜ ሙዚቃ አልሰማም፣ ግን ይሄ የሀገር ጉዳይ ግን እንደዚህ ሁላችን እነ ቤተሰባችን እናቶቻችን የሚሰሙት የሀገር ምናምን እየሰማን ነው ያደግን። ይሄ ሙዚቃ አልሰማም ምናምን በሰርግ አልጨፍርም የሚለው ውሸታም ነው። ብኣምሓርኛ ኣትየ ንዓኣ ስለ ዝጸሓፈት ይቅርታ ኣይትሓዙለይ። መጀመርታ በቲ ናይ ደደቢት ትርጉሙ ወይ ድማ በቲ ናይ ጉንበት 20 ንዑ ንእሽተይ ክንሰምዕ ካብዚ። አንቺ ስሚና ለምን እንደሆነ ይገባሻል። ጥዕና ሃበለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ንብምልእኹም ኣብ ውሽጢ ዓድን ወፃን ዘለኹም ደገፍትን ፈተውትን ቃልሲ ህዝቢ ትግራይ ስሚዕኹም እንኳዕ ትኾኑ ኢኹም። ንመበል 30 ዓመት ዓወት 20 ጉንበት ብሰላም ኣብጽሐኩም እናበልና ነዚ ዕለት ናብ ዘደለናልኩም ዜናታት ክንሰጋገር። ህዝቢ ትግራይ ን17 ዓመታት ዘካየዶ መሪር ብረታዊ ቃልሲ ኣብ ኣፍሪካ ዝዓበየ ሰራዊት ንዝነበሮን በቲ ሽዑ ተናሓናሒት ኣሜሪካን ልዕለ ሃያል ዓለምናን ብዝነበረት ሕብረት ሶቪየት ኣሎ ዝበሃል ኣፅዋር ንዝዓጠቐ ሰራዊት ደርጊ ብምድምሳስ ልክዕ ከምዛ ዕለት ቅድሚ 30 ዓመታት እዩ ብዓወት ተዛዚሙ። እዚ ንዓለም ዘስደመመ ኣሽሓት ደቂ ትግራይ ዝተሰውኡሉን 20 ጉንበት ሽሕን ብምድምሳስ ልክዕ ከምዛ ዕለት ቅድሚ 30 ዓመታት ናይ ድምፂ ወያነ ብዓወት ተዛዚሞም። እዚ ንዓለም ዘስደመመ ኣሽሓት ደቂ ትግራይ ዝተሰውኡሉን 20 ጉንበት 1983 ዓመተ ምህረት ዝተዛዘመ ወትሩ እናተኾልዐ ዝነብር ታሪካዊ ፍጻመ ኣመልኪቶም ገለ ወገናት ዝሃብዎ ርእይቶ ዘካተተ ጸብጻብ ከም ዝስዕብ ክቐርበልኩም እዩ። ጉንበት 20 ጅግንነታዊ ስርሒት ህዝቢ ትግራይ ብደረጃ ዓለም ዘረጋገጽናላ ታሪኻዊት ዕለት እያ። እናተኸበረትን እናተዘከረትን ክትነብር እያ ኢሎም ንወኪል ድምፂ ወያነ ትግራይ ርእይቶታቶም ዝሃቡ ነባራት ተጋደልቲ ዲያስፖራ ትግራይ። ነባር ተጋዳላይ ኣባዲ መንግስቱ ንወኪልና ኣብ ዝሃቦ ርእይቶ፣ ህዝቢ ትግራይ ካብቲ ዝነበሮ ብሄራዊ መፅቀጥትን ዕብለላን ነፃ ወፂኡ ካብ ብረታዊ ቃልሲ ናብ ልምዓታውን ከይዲ ምምኽኻር ዲሞክራስን ዝጀመርናላ ፈላሚት መዓልቲ እውን እያ ኢሎም። ሽሞም ቀይሮም ዝመፁ ተረፍ መረፍ ደርጋውያን ሕዚ እውን እቲ ዝመረፅዎ ቋንቋ እናዛረብና ብዓወት መስስ ከም እንብል ጅማሮታት ዓወታትና ምስክራትና እዮም ድሕሪ ምባል ትርጉም 20 ጉንበት እንትገልፁ፣ ትርጉም 20 ጉንበት ኩሉ ግዜ ኣብ ቃልሲ ህዝቢ ትግራይ፣ ኣብ ታሪክ ቃልሲ ህዝቢ ትግራይ ዓብዪ ቦታ እዩ ዘለዎ። ብሓፈሽኡ ከዓ ንህዝቢ ኢትዮጵያ ወየዳ ሕማም ሕርሲ ተረስዓ ኮይኑ እምበር ህዝብታት ኢትዮጵያ ኣብ ዝኸበደ ጭቆና እዮም ነይሮም ቃልሲ ህዝቢ ትግራይ ክካየድ ተሎ። እና ጉንበት 20 ብረታዊ ቃልሲ ህዝቢ ትግራይ ዝተዛዘመሉ መዓልቲ እዩ። እዚ ማለት ን17 ዓመታት ዘካየድናዮ ቃልሲ መስዋእቲ፣ እቲ ብረታዊ ቃልሲ ማለት እዩ፣ መዛዘሚ እዩ ጉንበት 20። ፀላእትና ኣብ ቅድሚ ዓለም፣ ኣብ ቅድሚ ህዝቢ ኢትዮጵያ ዲክታቶርያል ወይ ከዓ ወታደራዊ መንግስቲ ደርጊ ዝተሰዓረሉ መዓልቲ ስለ ዝኾነ፣ ንህዝቢ ትግራይ፣ ነቲ መዘና ዘይብሉ መስዋእቲ ዝኸፈለ ህዝቢ ዓብዪ ትርጉም ኣለዎ። ጉንበት 20 እንትነኽብር ነቲ ዝሓለፈ ጅግንነታዊ ስርሒታትና እናዘከርና ናብ ዓብዪ ዓቕምን ዕጥቅን ቀይርና ዕድመ ፀላእትና ንምሕፃር ንጥቀመሉ በዓል እዩ ድሕሪ ምባል ነባር ተጋዳላይ ሞገስ ተስፋይ ከምዚ ይብሉ። ኩሉ ግዜ ህዝብና ካብ ታሪኹ ዝፍለጥ እዩ። ጅግንነት ንምስራሕ ሓድሽ ነገር ኣይኮነን። ታሪኽ ቅያ ንምስራሕ ህዝብና ናይ መጀመርያ ኣይኮነን። ስለዚ እዞም ፀላእቲ ከዓ ፈተውን ፀሉን ይፈልጥዎ እዮም። እቲ ዓቕሊ ፅበት ዘይገብሮ ነገር የለን። ግን ከዓ ኩሉ ግዜ ኣብ ቅድመ ግንባር ካብ ትውልዲ ናብ ትውልዲ ዝመሓላለፍ ኩሉ ግዜ ብትግራይ ታሪኽ ዝግበር ስለ ዝኾነ ንሳቶም እውን ኣፀቢቖም ስለ ዝፈልጥዎ ዝገበሩ እንተገበሩ ጉንበት 20 ከስታውስ ከሎ ህዝብና ነቲ ዝኒኤ ዓፈና፣ ነቲ ዝኒኤ ውርደት፣ ውርደት ንዕኦም መሊስካ ኣብ ልዕሊ ውርደት ውርደት ንምሽኽኻን ወይ ድማ ንምሽፋን፣ ንዕኦም ንኸሸክሞም ዝገብሮ ዘሎ ቃልሲ ከይመስገንኩ ኣይሓልፍን። ንሕና ከዓ ኣብዚ ዘለና ነባራት ተጋደልቲ ኩሉ ግዜ ኣብቲ ዝድለ ኮነ ወላ ሕዚ ኮፍ ኢልና ኢልና ንገድፎ ኣይኮነን። እናስታወስናን እናዘከርናን ንዝቐድም ተጋድሎ ሕይልካ ንምኻድ ቃልና እንሕድሰሉ ዕለት ኢለ እየ ዝወስዶ። ብሕታዊ ሕጋዊ መንግስትታት ኦኬ፣ ኣኪድ ሰሚዕኩም ኢኹም እቲ ይረኣየኩም ደሎ ፀሓይ ስለ ዘሎ ሎማዓንቲ። ብስሚላ። አንቺ እሙ ሓትምም ትግርኛ ትችያለሽ ከሆንሽ ለምን እንደሆነ የሚከበረው እንዳለ 20 ጉንበት ማለት የህዝብ ትግራይ የትግሉ ያሸነፈበት በደርግ ጊዜ ማለት ነው። በጣም አስፈላጊ ጊዜ፣ አስፈላጊ ታሪክ ለሁሉም ትግራዋይ የሚያመለክት ነው። በአማርኛም ኢንሻአላህ ጊዜ ካገኘ እናረጋለን። አሁን ግን በትግርኛ ነው። ስለዚ እዚ መዓልቲ እዚ ኩላህና ከምቲ ኩላትና ንዝክሮ ዘለና ናይ ህዝቢ ትግራይ 17 ዓመት ተቃለሰሉ ዘሕለፈሉ ቃልሲ ኣነ ብጣዕሚ ኣብዚ ሎምቕነ ማለት እዩ። ኣብዚ 6 ወርሒ 7 ወርሒ ንሕናሲ ብጣዕሚ ብጭንቀትን ብንታእሽሙን መሊእናስ ኣነ እንታይ ኢለ ምስለኩም ከመይ ገይሮም እዮም 17 ዓመት ቃልሲ ክኢሎሞ ነይሮም ህዝቢ ትግራይ? 17 ዓመት ዝኣክል ሲ ለይትን ቀትርን ሲ እዚ ኩሉ ደቆም ኣፍሲሶም፣ እዚ ኩሉ ገንዘብ ማለት ኣነ እቲ ኣብቲ ቃልሲ ነይረ እንድየ ብንእሽተይ ከለኹ ማለት እዩ። ብ75 እዮም ጀሚሮሞ። ይምኪን ኣነ ጓል 3 4 ዓመት ወይ 5 ዓመት እየ ተኾንኩ ማለት እዩ። 46 ዓመት ኣኽቢርና ዝሓለፈ ማለት እዩ። ነዊሕ ቃልሲ እዩ። 17 ዓመት ሲ ብጣዕሚ ነዊሕ እዩ። ሕጂስ ከመይ ገይሮም እዮም እዚ ኩሉ ጸገም እሞ ከምዚ ናይ ሕጂ ዘሎ ክማን ቴክኖሎጂ ዘይብሉ ግዜ፣ ከምዚ ናይ ሕጂ ዘሎ ሓገዛት ዘይረኽብሉ፣ እዚ ኩሉ ኣብ በረኻ፣ እዚ ኩሉ ኣብ ውሽጢ ዝነበረ፣ እዚ ኩሉ ግፍዒ እንዳወረዶ ብጣዕሚ ሓያል ህዝቢ ከም ምዃኑ ህዝቢ ትግራይ ዘመላኽት ቃልሲ እዩ። ምክንያቱ ንሕና ብዛ ሰዓት እዚኣ እኳ ኣብዛ 7 እዚኣ ወርሒ ሲ ነሕልፋ ዘለና ጭንቀትን ሽግርን ሲ ረቢ እዩ ዝፈልጣ። ናይ ኩሉ ግዜ ተፈላለየ ቃልስን ተፈላለየ እንታይ ሽሙን እንዲ ግን እቲ ህዝብና ኩሉ ግዜ ብጣዕሚ ይፃወር ከም ምዃኑ፣ ክእለት ከም ዘለዎ፣ ትዕግስቲ ከም ዘለዎ ዘርእየካ ማለት እዩ። ስለዚ እዚ መዓልቲ እዚ ንትግራዋይ ዓቢ እዩ። ምናምን በሰርግ አልጨፍርም ይሉ። እወ፣ ይረኣይ ኣሎ። ኣላህን ፍሪ፣ ኣላህን ፍሪ ትብለኒ። እንታይ ክገብር እየ ክኒ ኣላህን ፍሪ ትብልኛለሽ? ምን አድርጌ፣ ምን አይቼ፣ ምን ሳደርግ አይሽን ነው? አይተሽን ነው እንደሱ የምትይ? አላቅም። ሁላችን አላህ እንፈራለን። ወይ ስማዕ ኣሎ ድምፂ ፅቡቅ ምሽ? እወ፣ ስለዚ ሲ እዚ ቃልሲ እዚ ድማ ብዓወት ተዘዚሙ። ናይ ደርጊ ቃልሲ ብጣዕሚ እዚ ኩሉ ሓይሊ ሒዙ ምስ ራሻ ማለት እዩ፣ ምስ ካልኦት ኮይኑ ንህዝቢ ትግራይ ክድብድብ እንከሎ፣ እዚ ኩሉ ናይ ሓውዜን፣ እዚ ኩሉ ብጥምየት፣ እዚ ኩሉ ክኸድዑኻ፣ ሰባት ክኸድዑና ማለት እዮም። ብሻዕብያ ይኹን ወላ ብገለ እዚኦም ከዳዓትን ካሕዳማትን ኣህዛባት ሕጂ ሓድሽ ኣይኮነን። ሽዑ ትሒዙ እዩ። ሽዑ ትሒዙ እዩ ጀሚሩ። ግን ህዝቢ ትግራይ ብጣዕሚ ለዋህ ስለ ዝኾነ ናይ ዝሓለፈ ረሲዑ ከም ብሓድሽ ስለ ሕውነት ኢሉ እዩ ስለ ዝኸይድ እምበረይ፣ ምዞም ኣህዛባት እዚኦም እንደገና ተመሊሱ ከማን ግልጽ ኢሉ ክሪኦም ኣይግባእን ነይሩ። ግን ከምኡ ዓይነት ሰብ ኣይኮነን። ሕጂ ግን ኣብ ሰዓት ዘለናዮ ግን እዚ ቃልሲ እዚ እንደገና ከም ብሓድሽ እሞ ብካልእ መልክዕ እሞ ብዝኸፍአ እሞ ብዝበርትዐ እዩ መፂኡ ዘሎ ሕጂ። ሕጂ ሽዑ እውን ንህዝቢ ትግራይ ምፅናት እዩ ዝቃለስ ነይሩ። ንህዝቢ ትግራይ ወላ ንህዝቢ ኤርትራ ንኩሉ ከጥፍእ እንድዩ ብል ነይሩ። ሕጂ ግን ተወሳኺ ኤርትራ ተወሲኻቶ፣ ካልኦት ተወሲኻቶ እዩ። ሽዑ እሱ እኳ መቓልስቶም ነይሮም ንበል ደሓነ። እቶም ተረገማት ሻዕብያ፣ እዞም ኣራዊት፣ እ? እንታይ ኢሉ? ኣይስማዕን ዘሎ? ኦኬ፣ ኣይስማዓኩምን ዘሎ? ኣይተመለሰለን። ኣሃ፣ ኣይትመልስለን። ኦኬ። ያ፣ ያ፣ ንዓይ ዲኺ ማለትኪ ወላ ይስማዕ ኣሎ ዶ? ይስማዓኩም ዘሎ? እስኪ ምልክት ሃቡኒ። ነቲ ኣጓል ዲኺ ኣይምልሰላን፣ እዋ ሓቂኺ። ንዓንቲ ኾንኪ ይስማዕ ኣሎ? እስኪ በዚ ኸ ዘይሪኦ። እወ ይስማዕ ኣሎ። እንታይ ክብለኩም ደሊ? እወ ይስማዕ ኣሎ። ኦኬ፣ ጽቡቕ። ስለዚ ኩሉ ግዜ ንሕና ኣብ ሰዓት እዚ ከዓኒ ህዝቢ ትግራይ ተበዲሉ ተዓሚጹ ስለ ዝኾነ፣ ረብል ዓለሚን ስጋብ ሕጂ ምስኡ ኮይኑስ ብሰለስተ መዓልቲ ከጥፍኡና ዝሓሰቡ፣ ህዝብና ከጥፍእዎ ዝሓሰቡ ትሪኡ ኣለኹም። ናይ ዓለም ምሉእ እንታይ እዩ ዝበሃል? ናይ ዓለም ምሉእ ፖለቲካ ወይ ድማ ዝዛረበሉ ዓለም ኣብ ኩሉ ሕብረተሰባት ትግራይን ህዝቢ ትግራይን ኮይኑ ይርከብ ኣሎ ማለት እዩ። እዚ ንባዕሉ ቀሊል ነገር ከይመስለኩም። ረቢ መወከል ስለ ዝሰርዐልና ኢና እምበር ሰብ ሓይሊ ስለ ዘለዎ ኣይኮነን። ምስኡ ግን እቲ ጻዕሪ ናይቲ ሰብ ዝገብሮ ከዓ ኣብቲ ረቢ ተወኪሉ ርኢኹሞ። ህዝቢ ትግራይ ኣማናይ ስለ ዝኾነ ኩሉ ኣስላማዩ ክርስትያኑ ክጸውም፣ ዱዓ ክገብር፣ ጸሎት ክገብር ይቐንዩ። ምክንያቱ ኣማናይ ህዝቢ እዩ። ኣብ እምነቱ፣ ኣብ ረቢ፣ ኣብ ፈጣሪኡ ብጣዕሚ ዝተኣማመን ህዝቢ ስለ ዝኾነ፣ ፈጣሪ ኣውዲቑ ኣየውድቐናን ኢሉ ዝኣምን ህዝቢ እዩ። ካብ ቀደሙ ጀሚሩ ማለት እዩ። ሕጂ እውን ርኢኹሞ። ናይተን ኣዴታት ብኽያትን ንብዓትን ኣብ መሬት ፈፈው እንዳበላ ዱዓ ዝገብርኦ ዝቐነያ ቀሊል ኣይኮነን። ረብል ዓለሚን እተበደለ ንዚ ኩሉ ሰብ ንኾነ እዩ ዝሰምዕ። ከምቲ ጸላእትና፣ ንዓና ጸላእትና ብኩሉ እዮም ጸላእትና ለብዘበን። ጸላእትና ወላ ሃይማኖተኛታት ኣስላሞም ክርስትያኖም ይኹኑ ከይተረፉ ጸላእትና እዮም ኮይኖም። እቶም ካልኦት ዓልየታት ሰምዖም ቀኒና፣ ጋሕ ይበሉ፣ ይሞቱ፣ ይጥፍኡ። ሕጂ እኳ ብሃይማኖት ደረጃ ይኹን ኣስላሞም ንዓና ኣይጠቕሙና፣ ወላ ክርስትያኖም ንዓና ኣይጠቕሙና። ንዓና ብተጋሩ ምዃንና ኩሉ ሰብ ይጥፋእ እዩ ዝብለና ዘሎ። ብተጋሩ ምዃንና ጥራይ እዩ እዚ ኩሉ ሽግር ዝመጽእ ዘሎ። ስለዚ ቃልሲ ክጅመር ከሎ ኩሉ ሰብ ጸኒዑ ስጋብ መጠረሽታ ይኸይድ፣ ኩሉ ሰብ ኣይኮነን ዝኽእሎ ማለት እዩ። እና ኣነ ብጣዕሚ እየ ተደኒቐ፣ ብጣዕሚ እየ ተደኒቐ። ሕጂ ገሊኡ ሰብ ይብለካ ጅሃድ፣ ጅሃድ፣ ጅሃድ ምሽ ይብሉ፣ ቃልሲ ማለት እዩ ጅሃድ። ካልእ ወላ ሓንቲ ነገር ትርጉም የብሉ። ጅሃድ ማለት ነቲ ንዓኻ ዝዕምፀካ ሰብ ወፂኻ ክትቃለሶ ከለኻ ኢኻ። እስልምና ከምኡ እዩ ዝብል። ሙሽ ንሰላማውያን ኣጥፍእ፣ ንኻልኦት ሃይማኖት ዘለዎም ክርስትያን ስለ ዝኾኑ ኣጥፍእ ዝብል እስልምና፣ ገሊኦም ወፂኦም ዝዛረብዎ ዘለዉ፣ እዚ እስልምና ኣይኮነን። እዚ ናይ ባዕላቶም ጽልኢት፣ ናይ ባዕላቶም ሕማቕ ውሽጦም፣ ናይ ባዕላቶም ስንፈት። እሞ ንዑ እዚኦም፣ እዞም ከምኡ ዝብሉ ሰባት ከዓ ንዑ ጅሃድ ውፁ ወላ ቃልሲ ውፁ ኢልኩሞም ኣይወፁን እዮም። ሓሰውቲ እዮም። ኣይወፁን እዮም። ጥራይ ሰብ ከጣቆሱ ተዘይኮይኖም ንባዕሎም ስጋብ ከምኡ ዓይነት ስረ ሓሞት የብሎምን ከምኡ ክገብሩ። ንሰብ ከተራምሱ፣ ንሓማምሱ ግን ይኽእሉ እዮም ብመልሓሶም። እምበር ናይ ብሓቂ ንዑ እስከ እሞ ኣርእዩና ንዑ ውፁ ተልካዮም ኣይወፁን እዮም። እዚኦም ሰብ ጠቕሚ፣ ሰብ ክፍኣት፣ ንዕኦም ጥራይ ክጥዕሞም ዝደልዩ፣ ካልእ ሰብ ክጥዕሞ ዘይደሊ እዚኣቶም ጥራይ እዮም። ብኩሉ ርእዩ ብሶሻል ሜድያ ሎሚ ቅነሲ ብእስልምናን ብክርስትናን ዝገብርዎ ዘለዉ ጻዕርታት ንትግራይ ንዓና ድማ እዮም ሳብጀክት ገይሮምና። እቶም ክርስትያን ነቶም ኣስላም ናሃቶም እንታይ ይብልዎም ርኢኹሞም? እዚኦም ህዝቢ ትግራይ ኣሕዋትና እንዳሃለዉ ንስኻትኩም ንዕኹም ኣሕሊፍኩም ሂብኩሞም ንፈለስጢን ትከላኸልዎም ኣለኹም። እቲኦም ኣስላም ከዓ ንሕና ፈለስጢን ናይ ሃይማኖት ኣሕዋትና እዮም፣ ካልእ ሰብ ግን ጋሕ ይበል ኢሉ። ጋሕ ረቢ የብሎም ንዓኣቶም። ጋሕ ነቲ ጋሕ ዝበለ ሰብሲ ንዕኡ ረቢ ጋሕ የብሎ። እቶም ኣስላም ከዓ እንደገና ረእይዎም ናይ ትግራይ ክርስትያን ንእስልምና ጽልኢት ኣለዎም ኢሎም ከዓ ከምኡ ገይሮም ከዓ ሰላም እዩ፣ ሰላም እዩ፣ ሰላም ይጥቀሙሉ ማለት እዩ። ኩሎም ሲ ንዓና ሳብጀክት ገይሮም ሲ ይጥቀሙና። ኩሎም ከዓ ይፈትውናን እዮም ክትፈልጡ ዘለኩም። ንትግራዋይ ክሓልፈሉ ዝደሊ ላምሓራይ፣ ላኤርትራዊ፣ ላስላማዮም ዋላ ክርስትያኖም ኩሎም ሓደ እዮም። ኩሎም ሓደ እዮም። ብውሽጢ ብናይ ኣምሓርኛ ኣነ ኣስላም ዝፅሕፉለይ ተትርእይዎም ካብ ጸላኢን ጸላኢ ዝኸፍኡ እዮም። ኣነ እስላመይቲ ምዃነይ ከማነይ እሳቶም ዝኣምኑሉ ይኮኑ። ኣነ ግን እመኑ ኣይእመኑ ግን ኣይግድስንን እዮም። እሳቶም ኣይኮኑን ንዓይ ሃይማኖት ሂቦምኒ። ወላ ኣስላሞም ኤርትራኖም፣ ወላ ኣስላሞም ኣምሓርኦም፣ ወላ ኩሎም ኣስላም። ምክንያቱ ንህዝብና ይጥፋእ ዝበለ ህዝቢ ምስ ፈለስጢን ግን በቃ ሮሖይ እንድያ፣ ፈለስጢን ከምዘይ እንድያ፣ ገለመለ ክዛረብ ክሰምዑ ሓሰውቲ። ኪዱ ንዑ እስከ ፈለስጢን ሓግዝዎም ተተባሂሎም እኳ ኣይወፁን እዮም። ንዑ ሳንቲም ኣውፁ ተባሂሎም እኳ ኣይወፁን እዮም። ኣይወፁን እዮም። እዚኦም ከምዚኦም ዓይነት ሰብ ከዓ ምንም ኣይሓልፈሎም። ምክንያቱ ብሓቂ ስለ ዘይቃለሱ፣ ንፍትሒ ስለ ዘይቃለሱ። ረብል ዓለሚን ንፍትሒ ዝቃለስ እዩ ዝፈቱ። ንማንም ከጥፍእ ንኽህልቕ ኢሉ ቃልሲ ዝበለ ኣብ እስልምና የለን፣ ፍጹም የለን። ስለዚ ንሕና እዚ ቃልሲ እዚ፣ ቃልሲ ትግራይ ብጣዕሚ እዩ ዘሕብነና፣ ብጣዕሚ እዩ ዘኹርዐና። ኣነ ብጣዕሚ እዩ ዘሕብነኒ። ንምንታይ? ጅግና ህዝቢ ስለ ዝኾነ፣ ኣይምብርከኽን ስለ ዝብል። ንምንታይ? ንገዛእቲ ንሕና ባራይ ኮናን ዝብል፣ ብነፃነቱ ዝኣምን ህዝቢ እዩ። ብነፃነቱ ስለ ዝኣምን ከዓ ረቢ ከዓ ይሕግዞ እዩ ኩሉ ግዜ። ከምቲ ኣብ ትግራይ እዚ ኩሉ እዋን ካብ ቀደም ጀሚሩ ጦርነት ዝሓለፈ ስጋብ ሕጂ ምህላውና ዝገርም እዩ። ንምንታይ? ክንደይ ግዜ እዮም ከጥፍኡና መፂኦም? ክንደይ ግዜ? ሕጂ ከዓ ወያነ ጠፊኣ፣ ህወሓት ጠፊኣ ተባሂሉ ክንደይ ሰብ ጨፊሩ፣ ክንደይ ሳዕሲዑ፣ ክንደይ ዘሊሉ፣ ክንደይ የለን፣ ኣይጠፍአትን፣ ኣይትጠፍእን ከማነ። ህወሓት፣ ወያነ ወይ ድማ TDF ናይ ትግራይ፣ TDF ናይ ትግራይ ተቃለስቲ፣ ሕጂ እኮ ህወሓት ጥራይ ኣይኮነትን። ንሕና ክንወፅእ ከለና ካብ መጀመርታ፣ ኣነ ክወፅእ ከለኹ ኢለኩም እየ። ኣነ ናይ ህወሓት ኣባል ኣይኮንኩ፣ ወላ ካድረ ኣይኮንኩ፣ ወላ ናይ ማንም ብድሕረይ የለን። ኣነ ናይ ህዝበይን ናይ ዓደይን ናይ መንነተይን ቃልሲ ስለ ዝኾነ እየ ኣነ ጠጠው ኢለ ስጋብ ሕጂ ጠጠው ኢለ ስጋብ መጠረሽታ ከዓ ጠጠው ክብል እየ። ስጋብ ህዝብና ኣብ ሰላም በፂሑ ዝፈልጥ ስጋብ ሽዑ ጠጠው ክብል እየ፣ ኣብ ጎኑ ኣለኹ። እንተኾነ ድማ ወያነ ድማ እዚ ቃልሲ እዚ ዘሕለፈት እያ። 17 ዓመት ብጅግንነት ደሞምን ዓፅሞምን ዝኸስከስሉ ቃልሲ እዩ። ብቐሊሉ ዝረኣይ ነገር ኣይኮነን። እዞም ፀላእቲ ወያነ ዝበሃሉ ጀላግድ እዮም፣ ኩሎም ጀላግድ እዮም። እመኑኒ፣ ጀላግድ እዮም፣ ሰብኡት ኣይኮኑን ኣስለን። ወያነ ማ ሰጥ ለበጥ ኣቢላ ሚእትን ገለን ሚልዮን ዝገዝአት ፓርቲ ንኩሎም ሓዊሳ ማለት እዩ፣ ንኩሎም ፌደራል ገይራ። ፓርላማ ርኢኹም ኢኹም፣ ፓርላማ ናይ በዓል መለስ እንታይ ፓርላማ ይመልስ ነይሩ? ዓለም ዘዛረበ ፓርላማ እዩ። ምሽ ከምዚ ናይ ሕጂ ርኢኹም ዶ? ሓደ ሕጂ ዝዛረብ ነይሩ ናይ ፓርላማ ተባሂሉ ድዩ ወላ እንታይ ኣይፈልጥን። ኣሜሪካስ ናህና ኢልዋ፣ ዲሲስ ናህና ኢሉ። ደሳለኝ ሳሒቖም ከዓ፣ ነዚ እንታይ መዓት እዩ? እንታይ ክንሰምዕ ኢና ሕጅስ? ንሕናስ ፖለቲከኛታት ዘይኮና ከማነይሲ ብመጠኑስ እንታይ ይበሃል፣ እንታይ ከም ዘይበሃልስ ትፈልጥ ኢኻ። ኣሜሪካሲ ንኣሜሪካ ንዕቆማሲ ኣሜሪካ ቀኒኣትልና እያ ኢሎም። እንታይ ዓይነት ሓንጎል ኣለዎም፣ እንታይ ዓይነት ሰባት እዮም ዝመርሑ ከም ዘለዉ እታ ሃገር ረኣይዎም። ትማሊ ትማሊ ህወሓት ትኺደልና ተጥፍኣልና ዝብሉ ዝነበሩ ሰባት ሕጂ ብኻ ትምለሰልና ይብሉ ኣለዉ። ብኻ ወያነ ትህሉ፣ ናይ ወያነ ሰላም ይብሉ ኣለዉ። ናይ ወያነ ስራሕ፣ ናይ ወያነ ጅግንነት፣ ናይ ወያነ 27 ዓመት ርኢኹሞ ሃገር ዘለምለሙ፣ ህዝቢ ዘንቅሑ፣ ምሽ ከምዚኦም ደናቁር ንደናቁር ተኣኻኺቦም። ደናቁር እዮም ካብ መራሒኦም ጀሚሩ። ንሱ ተኾነ ሓደ ዓቢ ደንቆሮ፣ እቶም ካልኦት ምስኡ ዘለዉ ከዓ ኩሎም ደናቁር እዮም። መቸም ምስ ንፉዕ ተኾንካ ትነፍዕ እንዲኻ። እቶም ኮፍ ኢሎም ዘለዉ ሕጂ ምስቶም ንፉዓት ኮፍ ኢሎም ከለዉ ሽዑ ንፉዓት ይመስሉ ነይሮም። ሕጂ ግን መን መራሒኦም ከም ዝነበረ፣ መን እዩ ንፉዓት ዘምስሎም ከም ዝነበረ እኮ ተራእዩ። ስለዚ ንሕና ህዝቢ ትግራይ ንሕበነሉ ኢና። ትግራዋይ ክሕበነሉ ዝግባእ እዩ። ንትግራይን ንህዝቢ ትግራይን ከካፍኡ ኢሎም ዝተስእዎ ፕሮፓጋንዳ፣ 27 ዓመት ዝሰርሕሉ ፕሮፓጋንዳ ንወያነ ንኸፅልኡ ሰብ ክፀልእ፣ ሕጂ ኩሉ ሓቂ ወፂኡ እዩ። ሓሳውን ሓቀኛን ተፈለጠሉ እዋን ኢና ዘለና። ፐርፌክት ድማ ኣይኮኑን ህወሓት። ከምዚ ሕጂ ክዘራረቡ ዝቐነዩ ሎሚ ቀነ እዚኦም ኣስላምን ክርስትያንን ኤርትራውያን ክበኣስሉ ዝቐኑ ብዚ ሶሻል ሜድያ እንታይ ኣምፂኡ፣ ሓደ እስላማይ እንታይ ወፂኡ ኢልዎም ሲ፣ ኣንስትኹም ሕማቕ ዝሰርሓ፣ ኣጓላት ናህና ኣስላም ግን ሕማቕ ኣይሰርሓን። ዓሻ ድዩ ለባም ኣይፈልጥን። ቀዳማይ ነገር እቲ ቁርኣን ንመን ከም ዝወረደ ዘይፈልጦ ኣስላማይ ዘይፈልጥ። ኣስላማይ ቁርኣን ዝመፀካ እኮ እስኻ መስተ ስለ ትሰቲ ትኽእል፣ ሙምኪን ሽርሙጥና ትገብር፣ ሙምኪን ትሰርቕ፣ ሙምኪን ትብድል፣ ሙምኪን ሰብ ትቐትል፣ ሙምኪን ኩሉ ነገር ስለ ትገብር እዩ ቁርኣን ወሪዱ ኢሉ እኳ እዚ ከይትገብር። እዚኣ ቁርኣን ኣብዚ ወሪዱ ዘሎ ኩሉ ይፍቀደካን ኣይፍቀደካን ዝብል ኣብዚ ቁርኣን ወሪዱ ዘሎ እስኻ ከምኡ ክትገብር ስለ ትኽእል ስለ ዝፈልጥ እዩ ረብል ዓለሚን። መላእክ ስለ ዘይኮንካ፣ መላኢካ ስለ ዘይኮንካ፣ ጽቡቕ ትገብር ሕማቕ ትገብር ትኽእል ኢኻ። ስለዚ ወሊድኩም ከይወዳእኩም ኣይትመክሑ ዝበሃል ምስል ኣሎ። እንኳን ዶ ንሃገር ወይ ድማ ንሓደ ብምሉኦም ሙስሊሚን ከምዚ ኣይገብሮምን ኢልካ ክትሓልፍሲ ንውላድካ ከማን ኣይትሓልፈሉን ኢኻ ኣብ ሰዓት እዚ፣ ወላ ካብ ቀደም ጀሚሩ። ኣዴታትና ከምኡ እየን ዝብላ ነይረን። ናይ ማንም ኣይትጻረፉ፣ ናይ ማንም ኣይተልዕሉ ሕማቕ፣ ወሊድኩም ከይወደእኩም። ምክንያቱ ወሊድካ ኣይትውድእን ኢኻ። ኣነ ወሊደ ደቀይ ኣለዋ፣ ድሕሪ ደቀይ ደቂ ደቀይ ኣለዉ፣ ድሕሪ ደቂ ደቀይ ደቆም ኣለዉ። ስለዚ ኣይትመካሕ እዩ ዝብል። ሕጂ ሲ ሓደ ምፂኡስ ከምኡ ኢሉ ምስ ተዛረቦ ንሱ ከዓ መን እዩ ሰልጠነ ድዩ ዋላ መን እዩ ምፂኡ ድማ ናይዘን ኩለን ሕማቕ ዝገብርኦ ኣስላም ከዓ ብቪድዮ ገይሩ ኮፍ ኣቢሉሉ። ኣብ ሰዓት እዚ ሲ እዚ ኩሉ ዓለም ሙሉእ ናይ ግዜ ገይ እዩ ኮይኑ ዘሎ። ኩሉ ሃገር ኣብ ዓዲ እስላም ዋላ ኣብ ዓዲ ክርስትያን ዋላ ኣብ ዓዲ ኩሉ ነቲ ፀገም ሲ ኩሉ ግሎባሊሴሪንግ እዮም ገይሮሞ፣ ዓለማዊ እዮም ገይሮሞ። እቲ ኢንተርኔት ኩሉ ሰብ ኣብዚኣ ከፊቱ ኩላ ነገር ክርእየላ ዝኽእል እዩ። ነስላማይ ንክርስትያን ኣይትብልን እያ። ስለዚ እስኻ መፂኻ ሲ ኣይተሓፍርን ከምኡ ኢልካ ክትምካሕ እሞ ጥዕሙለይ ኢልካ ከዓኒ ሓደ ደንቆሮ ኣስላማይ እዚ ከዓ ደንቆሮ ኣስላማይ እዩ። ምክንያቱ ኣስላማይ ኣይጋገይን እዩ ዝበለ ሕጊ የለን። መልኣኽ ኣይኮነን ኣስላማይ። ኣስላማይ ክሰርቕ ይኽእል፣ ኣስላማይ ክሰቲ ይኽእል፣ ኣስላማይ ክሽርሙጥ ይኽእል፣ ኣስላማይ ሕማቕ ክዛረብ ይኽእል፣ ኣስላማይ ፅቡቕ ክገብር ይኽእል፣ ኣስላማይ ክተሓባበር ይኽእል፣ ኣስላማይ ክሕግዝ ይኽእል። እዚ ከም ናይ ኩሉ ሰብ ፐርፌክት ኣስላማይ ዝበሃል ነገር የለን። ኣስላማይ ኩሉማ እቲ መፅሓፉ ተረዲእዎ ኣብ ፕራክቲክ ኣውዒልዎ ዝበለፀ ይኸውን። እዚ ቲዮሪ ስኢልካ ቲዮሪ ሒዝ ኣነ እስላማይ እየ ጭሕሚ ገይሩ ወይ ድማ ስለተሸፈነት እስላማይ እየ፣ ንሕና እንዲና፣ ንሕና እንዲና ጃህራ ስኢልካ፣ ስኢልካ ጃህራ ኣብ ዜሮ፣ ኣብ ዜሮ ተግባር ሲ ጃህራ እንታይ ኢልካ ክትጃህር? ተግባራትካ እኳ እዩ ከርኢ ዝግብኦ። እንታይ ድና ንብል ዘለና? ዝኾነ ሕወሓት ሽማ ኣኽፊኦማ፣ ወያነ ሽማ ኣኽፊኦማ፣ ኣብ ተግባራታ ግን ተራእዩ። ሕጂ እቶም ተግባራት ተረድኦም ምስ ከደት፣ ሕጂ ተግባራታ ዝተረድኦም ማለት እዩ። እቲ ጠቕሚ ምስ ተረድኦም ሕጂ ብኻ ጸኒሓትልና ይብሉ ኣለዉ። ምክንያቱ ኣለዋ ጠቕሚ፣ ኣለዋ ጉድኣት። ን100ን ገለን ሚልዮን ኣካይድካ ምክያድ ከዓኒ ቀሊል ነገር ኣይኮነ። ኣዲስ ኣበባ ሕጂ ረኣይዎ ወረ ዝመጽእ ዘሎ መዓት ኤርትራውያን ክንደይ ሕንፍሽፍሽ እዮም ዝፈጥሩ ዘለዉ። እዞም ሰረቕቲ፣ እዞም ለያቡ ኤርፖርት ኣትዮም ከማነይሲ መዓት ኣቑሑት ሻንጣታት ሰብ ሒዝዎ ዝኸይድ ዝመጽእ ዘሎ ብኻራ ተቐዲዱ እዩ ዝስረቆ ዘሎ ኢሎሞ። ኤርፖርት እሳቶም ስለ ዝመልእዎ ሌብነት በቃ ናቶም ስራሕ ኮይኑ ሃገር ይወሩ፣ ሰብ ይወሩ፣ ሰብ ይቐትሉ፣ ሰብ ይሓርዱ፣ ኣንስቲ ይደፍሩ፣ እንስሳ ይደፍሩ፣ እንታይ ዘይገብሩ። ስለዚ ብኸምዚ እንታይ እዮም ክገብሩ ቀንዮም? ንሕና መፃወቲኩም ኣይኮናን። ኣንቱም ኤርትራውያን ክርስትያን ዋላ ኣንቱም ኣስላም ናይ ትግራይ ህዝብን ናይ ትግራይ ቃልስን ንዓኻትኩም ኣጀንዳ ጌርኩም መፃወቲ ክትገብርዎ ኣይትኽእሉን ኢኹም። ንሕና ከዓ ዝሰምዐኩም ሰብ የለን፣ ኣይንሰምዐኩምን ኢና። ንሕና ካብ ኣስላም ተቐቢልና ንሰምዖ ነገር ንቕበሎ ነገር የብልና። እንድዒ ክርስትያን ከዓ ካብቶም ክርስትያን ከመኻትኩም ኤርትራውያን ንዓኻትኩም ካልእ ስእሊ ክርእይኹም ዝደልዩ ዘለዉ ከዓ ትሰምዕዎም ኢለ ኣነ ኣይኣምንን እየ። ግን ሓደ ሓደ ይሰኣንን እዩ ካብ ክልቲኡ፣ ካብቲ እስላማይ ካብቲ ክርስትያን። ወላ እቲ እስላማይ መዓት ኣሎ ባንዳታት ንኤርትራውያን ኣስላም ሰሚዖም ወያነ ቀታሊት ጸላኢት እስልምና እያ፣ ጸላኢት እስላም እያ፣ ንኤርትራውያን ኣጥፊኣቶም እንታይ ዶም እንታይ ዶ ዝብሉ ናይ ኢሳያስ ወንጀልን ናይ ኢሳያስ ሽግርን ዘይተዛረቡ ህዝቢ ሕጂ ትሪእዎ ዘለኹም ኣብ ርእሶም ሰቒሎሞ ዝኸዱ ዘለዉ ናይ ወያነ ክዛረቡ ዘይሓፍሩ። እንታይ ኢልካ? ኮሜንት ዘይረኣኽዎ ይሓይሽ። ኦኬ፣ ትምልስሉ ዲኺ ዘለኺ? ስለዚ ንሕና እዚ ቃልሲ እዚ ንዓና ብጣዕሚ ንሕበነሉ ቃልሲ እዩ፣ ዘኹርዐና ቃልሲ እዩ። ህዝቢ ትግራይ ጠጠው ከይበለ፣ ንድሕሪት ከይበለ፣ ኣብ ደገ ዝነበረን ኣብ ውሽጢ ዝነበረን ኣዴታትና፣ እናሓጎታትና ዝተኻፈላሉ ቃልሲ እያ። ኣነ ዓባየ፣ በዓል ኣደይ፣ ሓትነታተይ፣ ቤተሰበይ ሙሉእ ተኻፈልሉ ቃልሲ እዩ። ብሙሉእ ቤተሰብና፣ ኣሕዋተይ ብገንዘቦም ብጉልበቶም ስጋብ ሜዳ ይኸዱ ነይሮም፣ ብዙሕ ነገር ይገብሩ ነይሮም ማለት እዩ። እዚ ከዓ ስለተዓወትና ወየ ከምቲ ቅድሚ ሕጂ ዝበልናዮ እውን እቲ ሓርነት ተጋድሎ ሓርነት ትግራይ እንዲ ነይሩ፣ ንትግራይ ሓርነት ዝተሓሰበ ንዘይግብኦም ሰባት ሓርነት ኣውፂኦም ንዓና ናብዚ ሽግር እዚ ክንኣቱ በቂዕና ማለት እዩ። ብናይ መን ሽግር እዩ፣ ብናይ መን ጉድለት እዩ፣ ኩላትና ኣይጠፍኣናን እዩ። ናይ ኩሉ ፓርቲሲፔት ኣለዎ። ወላ እቲ ህዝቢ እውን ሕጂ ንሕወሓት ጥራይ በይና እውን ጌገኛ እያ ክንብል የብልና። ምክንያቱ እቲ ህዝቢ እውን ወፂኡ ክቃወም ይግብኦ ነይሩ። ህዝቢ ድሕር ዘይሰማምዖ ኮይኑ ክቃወም ይግብኦ ነይሩ። መን እዩ ዝብል ዘሎ? ቢግ ጁንታ? ቢግ ጁንታ፣ ጁንታን ፈረቓን። ጁንታ ምዃንና የኹርዐና እዩ ክነግረካ። ጁንታ ማለት ብኣኻትኩም ትግራዋይ ማለት እንድዩ ሓድሽ ትመፂኹምሉ ዘለኹም። ጁንታ ማለት እቲ ሕማቕ መንግስቲ ናይ ኢትዮጵያን ናይ ኤርትራን እዩ። ህዝቢ ትግራይ ሓውና እዩ። እስኻ ኤርትራዊ ኢኻ ንባዕልኻ ኣስለን። ንስኻ ኤርትራዊ ኢኻ። ቻው። ብናሕና ባንዴራ ገይሮም፣ ብናሕና ገለ ገይሮም ይፍትኑ ከምኡታት። ንሕና ኣይንዕሸወልኩም ኢና፣ ፈሊጥናኩም ኢና፣ ጸቢቕና ፈሊጥናኩም ኢና። ዝገርመኩም። ስለዚ ኣብዚ ቃልሲ እዚ፣ ካብዚ ቃልሲ እዚ እንታይ ኢና ኢንስፒሬሽን ክንወስደሉ ዝግብኣና፣ ክንመሃረሉ ዝግብኣና ብዙሕ ነገር ኣሎ። ኣብዚ ቃልሲ እዚ ማዕሮ 17 ዓመት ኣነ ብወገነይ ብጣዕሚ ክሓስቦ ከለኹ ሲ፣ ስጋብ ክንደይ ሓያላት እዮም ኢለ በቃ። 17 ዓመት ነዊሕ ግዜ እዩ። 17 ዓመት ተቓሊሶም ከኣ ንኽንደይ ሰብ ነጻ ኣውፂኦም ማለት እዩ። ወላ እኳ ንዓና ይጥዓመና ዘይብል ህዝቢ፣ ንዓና ጥዓመና ጥራይ ዘይብል ውድብ እንዲ ነይሩ፣ ደሓን ምስቶም ኣህዛባት ካልኦት ንሳቶም እውን ኤርትራውን ይውፁ ይፈለዩ። ምፍላዮም ከኣ ንዓና ሰላም እዩ ነይሩ። ወላ ሕጂ ኸማነይ ዘለኣለም ረብል ዓለሚን ካብኦም ይፍለየና። ካብ ኤርትራውያን ኣነ ወላሂ ከምኡ እየ ዝምነ። ይፍለየና ብገለ ገይሩ ረብል ዓለሚን ይፍለየና፣ ሰላም ገይራ ተዓድና ክትነብር እምበር ምዚኣቶም ሰላም የለን። ምክንያቱ ሓሳድ ጎረቤት ከቢድ እዩ። ተፈልዮም ሪኢኹም ሰላም ነቢራ ኢትዮጵያ፣ ሰላም ነቢራ ትግራይ፣ 30 ዓመት ዝኸውን ክንደይ መናእሰይ ኣፍሪና፣ ክንደይ ምሁራት ኣፍሪና፣ ክንደይ ምዕባለ ሪኢኹም ኢኹም። በዓል ኢትዮጵያ ከመይ ኢሉ ማዕቢሉ ብኢኮኖሚ ይኹን ገለ። ሕጂ ትሪእዎ ኣለኹም ኢኮኖሚ ክራይሲስ ኣትዩ። ዝኾነ በፂሑ ዝመፀ ሰብ ይብለኩም ኣሎ። ብጣዕሚ ክቡር ኮይኑ፣ ወላኡ ዘለውን ናብራ ብጣዕሚ ከቢሩና ይብል ኣሎ ህዝቢ። ሰብ እኮ ኬድና ክንሪኦ ከለና ኖርማል ሰራሕተኛ ዝገርመኩም ድውሉለይ ትኽእሉ ኢኹም ብመሰንጀር፣ በዚ ኣለኒ እዩ። ኖርማል ሰብ ዝገርመኩም ባንኪ ከይዱ 10,000 ይእቱ ናብ ባንኪ፣ 20,000 ይእቱ፣ 30,000 ይእቱ ትርኢ ኢኻ። ከም ቀደም ኣይኮነን። ብዙሕ ለውጢ እዩ መፂኡ ነይሩ። ሚድል ክላስ መፂኡ። ሰላም ነይሩ። ኣኸ ሰላም፣ 27 ዓመት ሰላም ነይሩ። ካብ ጫፍ ናብ ጫፍ ሰላም ይነብር ነይሩ። እዚ ካሕዳም ህዝቢ ንህልዎ ሕጂ ብዝኸድካዮ ምቕታል፣ ብዝኸድካዮ ምጭፍጫፍ፣ እዚ ድዩ ዝሓይሽ? እዚ ድዩ ዝበለፀ? ህዝቢ ዘየመስግን ህዝቢ፣ ካሕዳም ህዝቢ። ስለዚ ንዓናሲ እዚ ቃልሲ እዚ፣ ደውሉ በዚ መሰንጀር ትረኽቡን ትኽእሉ ኢኹም። ሕጂ ኣንቱም ኤርትራውያን ጸጉዕልና፣ ጸጉዕኩም ሓዙልና፣ በጃኹም ጸጉዕኩም ሓዙልና። ጸጉዕኩም ሓዙ፣ ቃልስኩም ናይ ባዕልኩም ግበሩ፣ ናይ ሃገርኩም ግበሩ። ምስቶም ኣሕዋትኩም፣ ምስቶም ህግደፍ ኮንኩም ስርሑ። ነፃነት ኣውፅዎ ዓድኹምን ህዝብኹምን። እቶም ተኣሲሮም ዘለዉ፣ ኣብ እስር ቤት ዘለዉ፣ ኣብ ኤርትራ 300 ገለን ዝኾኑ እስር ቤት ንዕኦም ነፃ ኣውፅዎም። መሳኪን ነፃነት ኢልኩም ካ ነፃነት ተኣሽም ትገብሩ። ስለዚ ንሕና እዚ ቃልሲ እዚ ንትግራይን ህዝቢ ትግራይን ዝሕብኖ ቃልሲ እዩ። ውሉድ ወለዶ ክመሃሮ ዘለዎ፣ ክፈልጦ ዘለዎ እንታይ ዓይነት ጀጋኑ ከም ምዃኑ እቶም ኣቦታትና፣ እቶም ኣሕዋትና ኩላቶም እቲ ምሽ ከምዚ ሕጂ ባንዳ ዝቃለስ ዝሃድም ዘሎን ባንዳ እንታይ ሽም ዝኸውን ዘሎን ንኸይቃለስ መሊኡ ዝወፅእ ዘሎ ብባሕሪ ገይሩ፣ ብመቐለ ገይሩ፣ ብኣዲስ ኣበባ ገይሩ ዝሃድም እውን መሊኡ ኣሎ እዩ። ሰነፍ ዘይሰብኡት። ስለዚ ኮፍ ኢልኩም ኣንቱም መናእሰይ እውን ልክዕ ከምቲ ብዙሓት ዝኣትዉ ዘለዉ ናብቲ ቃልሲ ዝኸዱ ዘለዉ ሕጂ እውን ኪዱ ተቃለሱ። ምክንያቱ መፍትሒኡ፣ ንነፃነትካ መፍትሒ ቃልሲ እዩ። እንድሕር ተቃሊስካ ኢኻ ትዕወት፣ እንድሕር ኣይንብርክኸን ኢልካ ኢኻ ትዕወት። እዚ ከዓ ናይ ህዝቢ ትግራይ ቃልሲ እዩ። ናይ ህዝቢ ትግራይ ኩሉ ግዜ ካብ ቀደም ጀሚሩ ህዝባዊ እዩ። ናይ ውድባት ኣይኮነን፣ ወላ ናይ ውልቀ ሰባት ኣይኮነን። ውልቀ ሰብ ኣይምልኽን እዩ። ህዝቢ ትግራይ ውልቀ ሰብ ይፈቱ እዩ። ምምክን ይፈቱ። ሕጂ ከም ዝትርእይዎ ሰብ ንጌታቸው ብጣዕሚ ይፈትዎ፣ ንደብረፅዮን ይብል ገለ ይፈትዎም እዩ እምበረይ ኣየምልኾምን እዩ። ክጋገዩ ከለዉ መዓልቲ ጌጋ ተሪኡ ዝዛረብ ህዝቢ እዩ። ወላ ቅድሚ ሕጂ እውን ይዛረብ ነይሩ እዩ፣ ዘይተዛረበ ኣይኮነን። ግን ተዛሪብካ እውን ሰማዓይ ክትረክብ ኣለካ እንድዩ። ሰምዖ ተሲኢኑ እዩ እምበረይ ይዛረብ እዩ፣ ሱቕ ኣይብልን እዩ። ምክንያቱ ደፋር ህዝቢ እዩ። ሪኢኹም ኢኹም ሕጂ ሲ ኣብ መቐለ ኮይኖም፣ ኣብ ኣዲስ ኣበባ ኮይኖም፣ እዚ ኩሉ እንታይ ሽሙ እንዳሃለወ፣ ጥይት ኣብ ልዕሊኦም እንዳሃለወ ጠጠው ኣይብሉ። ዝረኣዮም ርእይቶ ይዛረቡ፣ ዝመሰሎም ይዛረቡ። ብዙሓት ሲ ወላ ኣብ ሜድያ ወፂኦም ተዛሪቦም እዮም። ናይ ኸይርያ ጅግንነት ከማ ሪኢኹሞ ፈፂሙ ክሓልፍ ዘይግብኦ እዩ። ኸይርያ ከም ጓል ኣንስተይቲ ብዙሕ በደል እዩ ወሪድዋ ዘሎ፣ ትፈልጡ ኢኹም፣ ሕጂ ሰሚዕኹም ኢኹም። ብጣዕሚ ዝሕዝን እዩ። ግን ጀግና እያ። ካብ መጀመርታ ጀግና እያ። ብዙሓት ኣለዉ ብዛዕባ ኸይርያ ሕማቕን ፅቡቕን ዝዛረቡ። ብሕልፊ ኣስላመይቲ ምዃና፣ ኣስላመይቲ ምዃና ብዙሓት እቶም ኣስላም ዝጻረፉ ኣለዉ፣ ሓደ ሓደ ክርስትያን እውን ዝጻረፉ ኣለዉ፣ ናህናን ዘይናህናን ዝጻረፉ ኣለዉ እዮም። ስቕ ኢሎም ኣናዒቖም ማለት እዮም። ግን ትነዓቕ ሰበይቲ ኣይኮነትን። ክንዲ ኣሽሓት ሰብኡት እያ ኸይርያ ንባዕላ። ሓንቲ ጀግና ዋዕሮ እያ። ማንም ተቓላሳይ ጌጋ ክህልዎ ክእል እዩ፣ ጽቡቕ ክህልዎ ክእል እዩ። ኣብቲ ኣዋሳስንኡ ስጋብ ባንዳ ስጋብ ዘይኮነት ግን ንዓና ጀግናና እያ። ስጋብ ሕማቕ ንሪኤላ ንፈልጥ ንሰምዓላ ጀግና እያ። ኣብ እስር ቤት ኮይና ኣብ ፍርዲ ቤት ከይዳ ሓንቲ ጥይት እያ ንዓኣቶም ተኣኽሎም ነይሮም። ክቀትልዋ ይኽእሉ፣ ብዙሕ ነገር ክገብርዋ ይኽእሉ እዮም። ግን እዚ ኩሉ ከይፈረሐት ኣደ ቆልዑ እንዳሃለወት ንደቀይ ንገለ ከይበለት ኣነ ምስ ህዝበይ እንዳበደልኩምኒ፣ ህዝበይ እንዳበደልኩሞ፣ ኣሕዋተይ እንዳደፈርኩሞ፣ ደቀይ እንዳደፈርኩምን ኣነ ስቕ ኢለ ኣይሰምዕን ኢላ ኣብያ። ንዓይ ናብቶም ምስቶም ብፀተይ ውሰዱን ኢሎም ኢላ እያ ተዛሪባ። ብጣዕሚ ዓቢ ጅግንነት እዩ ተሰሪሑ። እዚ ጅግንነት እዚ ከማነ ብዙሓት ኣይኮኑን ተዛሪቦምሉ። ኣብቲ ኣክቲቪስተር ከማነይ ንሪኦም ኢና። ሌላን ጉሌላን ንገብር ከም ዘሎ ንርኢ ኣለና ኢና። ግን ንሕና ናይ ሓደ ሓደ ሰብ ኣይኮንና ንርኢ። ቀንዲ እቲ ኣብ ሜዳ ዘሎ፣ ቀንዲ እቲ ኣብ ዓዲ ዘሎ ስለ ዝኾነ ኣክቲቪስት ተዛሪቡ ይተዛረበ ትርጉም የብሉን። ፀሓይ የብለሉ መስለኒ። ያ፣ ኣሎ። ይረኣይ ዶ ኣሎ? ስለዚ ኣክቲቪስት ተዛሪቦም ኣይተዛረቡ ትርጉም የብሉን። ግን እቲ ሌላን ጉሌላን ምግባር ግን ሕጂ ንሪኦ ኣለና፣ ንሰምዖ ኣለና፣ ጽቡቕ ኣይኮነን። ምኽንያቱ እቶም ጸላእትና እውን ስለ ዝጥቀምሉ፣ ኣነ ነቲ ትግራዋይ ማዕዳ ክህቦ ዝደሊ ተጠንቀቑ። እወ፣ ምስ ኤርትራ ምዕራቕ ሃዳሚ ወለዶ ምፍጣር፣ ምስ ኤርትራ ምዕራቕ ሓሳዊ ወለዶ ምፍጣር እዩ። ናይ ብሓቂ ካብዚ ንላዕሊ ሲ እንታይ ክገብረካ እዚ ህዝቢ እዚ? ምስኣ ይኹን። እወ ኸይርያ፣ እወ ናይ ብሓቂ ፈጣሪ ምስኣ ይኹን። ሰብኡት ክገብርዎ ዘይክእሉ እዮም ንሳ ጌራቶ ዘላ። ጅግንነታ ብጣዕሚ ዘሐጉስን ዝሕብንን እዩ። ክንኮርዐላ እዩ ዝግባኣና። እሞ ኸዓ ወፅያ ቅድሚ ሕጂ ከምዚ ኢላ ወፅያስ ከምዚ ስለ ዝኾነት ኢሎም ዘውረዩላ። ጥንስቲ እያ ነይራ። ጥንስቲ እያ። ክትወልድ ኢላ እንተወፀት ነውሪ ኣይኮነን። ጓል ኣንስተይቲ እንድያ። እዚ ኸማን ጅግና ኮይና። ኩሉ ኣይኮነን ዝኽእሎ። ንሕና ንባዕልና ሲ ኣብዚ ኣብ ደገ ኮይንና ኸማነይ ክንደይ ሞራልና ይወድቕ ኣሎ። ዋላ ሓንቲ ምንም ዘይኮና ዝሰኣንናዮ ዘይብልና። ምኽንያቱ ክስምዓካ ይኽእል እዩ። ተስፋ ክትቆርጽ ትኽእል ኢኻ፣ ትሓዝን ትኽእል ኢኻ። እዚ ኩሉ ሰብ ዝቕተል፣ እዚ ኩሉ ሰብ ዝብደል ክትርኢ ከለኻ፣ እንድዒ ስምዒት ዘለዎ ቆርበቱ ረቂቕ ዝኾነ ይስምዖ እዩ። ክሓዝን ይኽእል እዩ። ሓደ ሓደ ግዜ ንባዕልኻ ኤነርጂ ክተምጽእ የድልየካ። ምኽንያቱ እቲ ኤነርጂ ናሃትካ ሙሉእ ሙሉእ ክተውፅኦ ከለኻ ብተፈላለየ ኣታክ ክመፀካ ከሎ፣ እቲ ቃልሲ ኣለዉ። ደቂ ተባዕትዮ ኮይኑ ከማን በቃ ይኣኽለና፣ እንታይ ደኣ ከምዚ ኢልና ተዛሪብና ሲ፣ ብዛዕባ ህወሓት ተዛሪብና ኢሎምስ ኩሎም ሆ ኢሎሞ ክገድፍዎ ደልዮም። ንምንታይ? ሰብ ከዓ ዲሞክራሲ ክነምህር እንድሕር ደሊና ናይ ምድምማፅ፣ ምስማዕን ምድምማፅን ክንክእል ኣለና። ስለዚ እንታይ ክኸውን ዘለዎ? ንሕና ነቲ ናህና ኣሕሊፍና ኣይንሃብ። ኣለህን ንፍራ ኡስታዛ፣ የቅያማ ዕለት ጥያቄ ኣሎ። እንታይ እዚኣ ውሪደሲ ኣንቱም ሰባት ረቢሾምን እኳ ኩላቶም እንዳኣበሉ። እዚኣ ውሪደሲ እዚኦም ናይ ወፃዓ፣ ኣበይ ኣሎ? ጽንሑ። ከውርደሞኒ። የግፍ ደጋፊዎች። እወ ሓቀይ እንደሞኒ። ውሸት አይደለም እኮ። እነዚህ የግፍ ደጋፊዎች እንዲሁም ይሄ ኡስታዝ ጀማል የሚባል ውሸታም ትናንት ሲተረጉም በአረብ ቅያማ ቀን እንዳለ አውቃለሁ በደንብ አርጌ። ቃላት እንደምጠየቅበት በደንብ አርጌ ነው የማውቀው። ለዛም በጣም እሰራለሁ። እንዲሁም እነዚህ ግን ውሸታሞች ናቸው፣ የስልጣን ሌቦች። አየናቸው እኮ። ያሲን ኑሩ ራሱ ጁንታ። እወ፣ ኔት ይኸይድ ኣሎ። ጁንታ እያለ ነበር አይደለም ያሲን ኑሩ? እንዴ፣ የእናንተ ኡስታዞች ናቸው እኮ፣ የእናንተ ሼኾች ናቸው። ሙፍቲ ከነሱ ጋር ነበር አይደለም? ይህ ልባቸው ደግፎ ጦርነት የደገፉ ሰዎች አይደሉም? የግፍ ደጋፊዎች በስነ ስርዓት። እንኳን እነሱ፣ እናንተ ራሱ፣ እናንተ ንስኻትኩም ከይተረፈ ደገፍቲ ኢኹም። ሙሽ ንሳቶም እዚኦም ኣርባዕተ ሓሙሽተ፣ ብምሉእ ህዝቢ ኢትዮጵያ ደጋፊ እዩ ነይሩ። ሓደ ሓደ ደስ ዘይበሎም ክህልዉ ይኽእሉ እዮም፣ ግን ህዝቢ ከም ህዝቢ ግን ርኢናዮ እኮ። ኣብ ናይ ፈለስጢን እኮ አየናችሁ እኮ። የፈለስጢን ጉዳይ ሲመጣ እኮ እናንተ ሁላችሁ ከፈለስጢን ጋር አለን አላችሁ። በራሳችሁ እኮ አላህ የከሸፋችሁ። ፈለስጢን ለእናንተ ምንድን ነው? እንዲሁም እነሱ አያውቃችሁም፣ አያስታውሱም። መኖራችሁ በዓለም ራሱ አያውቁም። ፈለስጢኖች ከእናንተ ድጋፍም አያስፈልጋቸውም። እነሱ ጎበዞች፣ ጀግኖች ናቸው። ለጉዳያቸው ሳይደክሙ በራሳቸው የሚታገሉ ናቸው። የእናንተ ድጋፍ ምን ያስፈልጋቸዋል? ስለዚህ የግፍ ደጋፊ እንደሆናችሁ በህዝብ ትግራይ እኮ አየናችሁ። እና ሀቅ ነው የተናገርኩ እኔ። ምንም የውሸት አይደለም። ሁለት ሰዎች ምናምን በእንትኑ ስላወረድኩት እንዲሁም በፌስቡክ እንደገና አወርደዋለሁ ልታዩት በደንብ አድርጋችሁ። ስለዚ ከምዚ እዩ ክብለኩም ደልየ። ንሕና ነቲ ቃልሲ ዘለናዮ ቃልሲ ጠጠው ከይነብል፣ ተስፋ ከይንቆርጽ፣ በዘለና ክእለት ኣብ ደገ ኮይነ ስለ ዘለኹ እየ ድምፂ ትሰምዑ ኣለኹም። ተስፋ ከይቆረፅና ኩሉ ፃዕርና ክንገብር ኣለና። ብዝተኸኣልናዮ ብገንዘብና፣ ብግዜና፣ ብዙሕ ስራሕ ይስራሕ ኣሎ እዩ። ብውሽጢ ውሽጢ ይስራሕ ኣሎ፣ ብደገ ይስራሕ ኣሎ። እዚኦም ሓሳዳት ፀላእትና ንኸይሰምዑ ኢልካ ብውሽጢ ውሽጢ ይስራሕ ኣሎ። ሕጂ ብጣዕሚ ኢና ነፊዕና። ካብ መጀመርታ ኣይኮነን ኣሎ። ብዙሓት ጉሩባት ፈጺሙ ሓደ ኤርትራዊ ዘይብሉ ጉሩብ ጀካ ተጋሩ ድማ ማንም ተጋሩ ከይመስለኩም ንሃገሮምን ንህዝቦምን ዝሓልዩ ተጋሩ፣ ዝሓሙ ተጋሩ። እዚኦም ውሽጢ ተመን ኮይኖም ውሽጢ ውሽጢ ዝሰርሑ፣ ንዓና ከባእሱ ብዙሕ ነገር ዝሰርሑ፣ ንዓቶም ሕጂ ኣብቲ ቃልሲ ዝእትዎም ሰብ የለን። ኣለዉ ምስኦም ተጸጊዖም ክሰርሑ ዝደልዩ ከዓ ይስርሑ። ኩሉ በብስርሑ ይኸይድ። ኣነ ንሳቶም ዘለዎ ቦታ ግን ኣይሰርሕን እየ። ፍጹም ንሳቶም ዘለዎ ቦታ ኣነ ኣይኣቱን እየ። ምክንያቱ ጸላኢኻ፣ ጽቡቕ ዘይምነየልካ ጸላኢ ክትኣምኖ የብልካን። ክትኣምኖ የብልካን። ኣነ ከምኡ እየ ዝኣምን። ኣነ ናተይ ኣቕዋም እዩ እዚ። ሰብ ይፍተዎ ኣይፍተዎ ናቱ ጉዳይ እዩ። ግድን ስለ ዘይደገፎ ሰብ ኢለ ኣይገድፎን እየ። እዚ ናተይ ርእይቶ እዩ፣ ርእየዮም እየ፣ ተዓዚበዮም እየ። ኣብዚ ነይሮም፣ ኣብዚ ምስ ናብ መለስ ግዜ ተቃወምቲ ኮይኖም ፈቐዶ ኣዲስ ኣበባ ክንደይ ዓመታት ዝመላለሱ ዝነበሩ፣ ሓደ ካብኣቶም ዝገርመኩም፣ እስከ ንዓ ኣብዚ ናተይ መደብሲ ብዙሕ ዓመታት ተቓሊስካ ኢኻ እሞ ተቃዋሚ ኮንካ፣ ንዓ ነጊረኩም ከማን ነይረ፣ ንዓ ኣብዚ ተዛረብ ኢለዮ። ኣይደለየን ክመጽእ። ዓጋመ ከይበሃል ፈሪሑ። ዓጋመ ከይበሃል ፈሪሑ ሲ ክመጽእ ኣይደለየን። እዚ ኩሉ ቅድሚ ሕጂ ናይ ጀብሃ ተቓለስቲ ወላ ተቃወምቲ ኮይኖም ምስ በዓል መለስ ኦፊስ ነይርዎም፣ ክንደይ ነገር ይግበረሎም ነይሮም። እስከ መጺኦም ሕጂ ንሳቶም ሲ፣ ንሕና ሲ ብመጠኑ ወያነ ሲ ንዓና፣ ኦኬ። ሃሎ? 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 ናብ ላይፍ ዲኹም ደዊልኩም? ናብ ላይፍ ዲኹም ደዊልኩም? እዋ ደዊልና፣ እንታይ ስራሕ ኣለኺ? ኣብ ላይቭ ኣለኹ። ናብ ላይቭ ክትዛረቡ ዲኹም ደዊልኩም? ኦኬ፣ ያ፣ ንናገር ንኽእል ኢና፣ ያ። እሺ፣ ተዛረቡ በሉ። ብናይ ጉንበት 20 እየ ዝዛረብ ዘለኹ፣ እቲ ጅግንነት ናይ ህዝቢ ትግራይ፣ ምስኡ ከዓ ናይ ኸይርያ እውን ኣልዒለ ነይረ። ጀግና ዋዕሮ ምዃና፣ እሞ እቲ ቃልስና ከዓ ክቕጽል ከም ዘለዎ፣ ተስፋ ከይቆረጽና፣ ሓደ ሓደ ግዜ ክስምዓና ይኽእል እዩ፣ ከምኡ ዓይነታት ኖርማል እዩ። እንደገና ትምልስ ኢልና ከዓ ከምኡታት ኢና ንብል ዘለና። እሞ ርእይቶ ተልኩም ብዛዕባ እዚ፣ ጸላእትና ከዓ መንጎ ከይንእቱ እየ ዝብል ዘለኹ። እወ፣ ጉንበት 20 ንዓና ታሪክና ቅያና እዩ። ናይ ጀጋኑ ወለድና ለሃውና ታሪክ እዩ። ጉንበት 20 ኩሉ ብሔር ብሔረሰብ ነፃ ዝወፀሉ፣ ጭቁን ልትሕረጀሉ ስለዝኾነ፣ ኩሉ ሰብ ናይ ኩሉ ናይ ትግራዋይ ታሪክ ስለዝኾነ ብጣዕሚ ንሕበነሉ፣ ብጣዕሚ ደስ ዝብለና ግዜ እዩ። ኩሉ ግዜ ናብ ዕሌና ቀደም እውን ኣብዕልና እውን ንቕፅል ኢና። ኸይርያ ደሞ ናይ ዓብዱልበሽር ክድውለሉ። ኣሞራ ዝበሃል ጅግና ነይሩ ተጋዳላይ። እና ኣብ ኢድ ፀላኢ ኮይኑ ዝፈተነሉ ሰዓት፣ ጉንበት 20 የስታውሰና እዩ። ጀጋኑ ጀጋኑ ኩሉ ግዜ ይወፅኦም ኢሉ ብቅርሲ ማሊ ሓደ ቆልዓ ሓደ ሓውና ትግራዋይ እወ። ዘለና ትናገረ ነርና ስለ ኸይርያ። ኸይርያ ማለት ጅግና እያ። ንኣታ እግሪ ንክተል ኢና ንደሊ። ኣብ ፀላኢ ኮይና ደቃ ናሳቀየ ኩላ ጅግና በፂሓ። ኣነ ንዓኺ እስኪ ንምንታይ ኢኺ መፂኺ? እስኺ እኮ ንዓና ትምስክርና ኢኺ መፂኺ ኢሎማ። ኣነ ንዓኹም ዝምስክረልኩም ኣይኮነ። ክምስክር ዶ ኢልኩምኒ? እወ ክምስክር እየ ኢለ መፂአ። እንድሕር ኣይምስክር ኢለኩም ኮይነ ኣይታምፅኡኒ ነይርኩም ናብዚ ቦታ እዚ። ስለዚ ኣነ ዝምስክሮ ንጭቁን ህዝቢ፣ ዝቕተል ዘሎ፣ ዝሕረድ ዘሎ፣ ዝድፈር ዘሎ ደቀይ ክንደይ ናሳቑና ዘለዉ ንዓኹም ግፍዐኛ መንግስትኩም ክፈርስ እየ መፂአ እምበር ጎብለል፣ ጎብለል፣ ሚዩት ግበሮ ድምፂ ናትካ። ናተይ መንግስቲ ብጣዕሚ ሓፈረ። እስኹም ሲ ንዓና ኣይትፈርዱልናይ፣ ንዓኹም ዝፈርደልኩም ሰብ ክመፀልኩም ኣለዎ። እስኻትኩም ኣብ ፍርዲ ቤት ትቕመጡ የብልኩም እዩ። እስኻትኩም ትኽክለኛ ፈረድቲ ኣይኮንኩምን፣ ሓሰውቲ ኢኹም። ምስ ንመፀ ኢኹም ታሸርጊዱ። ብጣዕሚ እያ ተናጊራ። ንምንታይ ኣነ ሙማት ማለት ኢላ ህዝቢ ካብ ህዝቢ ትግራይ ኣይበለፅኩን። ናይ ልኩም እየ ኢሞ ትድውሉ ዘለኹም። ኦኬ። እና ብጣዕሚ ጅግና እያ። ኣብቲ ፍርዲ ቤት ልትናገረቶ ህይወት ላስእን እምበይ ህይወት ላንብር ኣይኮነን። እሳ ክትምስክር ንዕኦም ኣይኮነ ዝመፀቶ፣ ክትምስክር ንኣጋረይ ደቅና ደፊርኩም ሓሪድኩም ኣብ ደገ ኣብ በረኻ ጀብርኩሞ ደቅና። እስኻትኩም ግፍዐኛታትኩም፣ ግፍዐኛ መንግስትኹም ቀደም እውን ተናጊረ እየ፣ ኸዚ እውን ክናገር እየ፣ ክቕፅል እየ። ምስ ህዝበይ እየ ደው ልብል እምበይ ምሳኹም ኣበይ ይፈልጥኹም? ኣበይ ይፈልጠኩም? ምፈለጥኩምና ኢትዮጵያውያን ምኾንና እኮ ከምዚ ትገብሩና ነይርኩም። ስለዚ ኣነ እውን ክቃለስ እየ፣ ኣብ እስር ቤት ኮይነ እውን ክቃለስ እየ። ናብ እስር ቤት ከውርድኒ ህዝቢ ምሳይ ኮይንኻ ኣብ ጎነይ ደወል ኢላ ንትግራዋይ ተናጊራ እያ። ንምንታይ ኣብ ፀልማት እየ ለለኹ፣ ኣብ ለይፈልጦ ሩም እየ ለለኹ። ገፀይ ዓፊኖም እዮም ላእትዩኒ፣ ገፀይ ዓፊኖም እዮም ላውፅኡኒ። ኣብ ምንታይ ቦታ ከም ለለና ኣይፈልጥን። ምስ ሰለስተ ደቀይ እየ ለለኹ ኢላ። ቤተሰበይ ኣበይ ከም ለለኹ ኣይፈልጡኒ። እና እዚኣ ዋዕሮ ጅግና እያ። እዚኣ ኣብ ኢድ ፀላኢ ኮይና ናቶም ታሪክ ንባዕሎም ነጊራቶም እያ። ያ፣ ብጣዕሚ። ምስ ኸይርያ ዝወዳደር ኣብ በረኻ ለሎ the same thing እዩ ዝሰርሕ ለሎ። ህይወቱ ናበይ? እሳ እውን ኣብ ፀላኢ ኮይና ዝስራሕ ነገራት እያ ትሰርሕ ለላ እምበይ እዚኣ ጎበዝ ጅግና ተጋዳሊት እያ። እዚኣ ትቕፅል እያ፣ ኣብ ልብና ትነብር እያ። ህይወት ከምዚ ገይራ ኣይትኾነ ትቕፅል። ህይወት ንሞት ኢና፣ ንነብር ኢና፣ ንውለድ ኢና፣ ንፍጠር ኢና፣ ግን ትመውት ኢኻ መጨረሻ። ትክክል። ከይርያ ብህይወት ተሃልያ ዋዕሮና እያ፣ ጅግናና እያ። ብህይወት እንድሕር ዘየላ ደሞ ኣብ ልብና ኩሉ ግዜ ነባሪት እያ። ከይርያ ብጣዕሚ ናትና ሓበን እያ፣ ናትና ሓቦ እያ፣ ናትና ጅግና እያ። ኩሉ ግዜ ኣይንርስዓይ። ኣንስቲ ብጣዕሚ ጎበዛት ኢና፣ ጥንካሬ ኣለና። እዚ በዓል በፅሕ ዘሎ ኣብ ማንም ሰበይቲ ክበፅሕ ተኽኢሉ ኣብ ናቶም ኣንስቲ፣ ኣብ ናቶም ኣንስቲ፣ ኣብ ንኣብይ ኣሕመድ ሰበይቲ ምበፅሐ ነይሩ፣ ክንደይ ዓለማት ክንጫጨዩ ነይሮም እዮም። ንምንታይ? በቃ ናይ ሓሻይ ግዜ ኢና ለለና። ኣብ ኢትዮጵያ ዝተመስረተ ሕገ መንግስቲ እዩ ዘሎ ኣብ ኢትዮጵያ ውስጥ። እዚኦም ሌባታት፣ የነቀዘ ስንዴ እንጂ ምን ይቀረናል ከአሜሪካ? ፖለቲካ እኳ ዘይፈልጡ እኮ እዮም ኣብ መንግስቲ። ኣይኽእሉን እዮም እዚኣቶም፣ ኣይፈልጡን እዮም። ኣይፈልጡን እዮም እዚኣቶም ናይ ፖለቲካ ስራሕ መስለኒ። ኣሕማማት ምንም ፖለቲካ ዘይፈልጡ። ኣነ ብለይ ቪዛ ኢሉ፣ ብለይ ቪዛ ዓድዋ ክኸይድ እየ፣ ናይ ኬንያ ሞያሌ ክኸይድ እየ ብለይ ቪዛ። ይሄ ኣስመላሽ ኣቢሳ ነው ምናምን ዝበሃል ሰብኣይ ብጣዕሚ ዓሻሹ። እንደገና ደመቀ መኮነን ክትክት ኢሉ ይስሕቅ ኣሎ። እዚኦም ኣብ ሓዊ፣ ሓዊ ንኣተይ ሰይጣን ልስሕቅ እኮ እዮም ዝመስሉ። ሓዊ ተቐሪቡ ኣሎ ይስሕቁ። ኣይተረድኦምን። እስከ ንጎብለል ከ እስከ ሃብዮ ዕድል እሞ ካልኦት እውን ፅበዩ ስለ ዘለዉ ተዛረብ። ብጣዕሚ የመስግን ኡስታዝ ንዝሃብክና ዕድል፣ ንኣበባ እውን ንዘቕረበቶ ሓሳብ ብጣዕሚ የመስግና። ኣነ ዝገርመን ነገር ግን ሓደ ነገር ኣሎ። እዞም ዓዲ እዚኦም ንዓና ኣብ ዘይምጥንና እንዳኣተው መከራ የብሉና ኣለዉ። ምክንያቱም ከምቲ ንሳቶም ውራጃት ዝኾኑ ውራጅ ክንከውን እዮም ዝሰርሑና ዘለዉ። ምክንያቱ እዞም ዓዲ እዚኦም ወይ እዞም ሰባት እዚኦም ንድንቁርና 100 ዓመት ይመርሕዋ እዮም። ንስልጣኔ 3000 ዓመት ይመርሕዋ እዮም። ናይ ስልጣኔ ድንቁርና ማለት እዩ። ንሰይጣን 3 ዓመት ይመርሕዎ እዮም። ምዕዋይ እዮም ንሰይጣን። 3 ዓመት እዮም ይመርሕዎ ንሰይጣን። ምክንያቱ ምዕዋይ እዮም። ሕጂ እዞም ዓዲ እዚኦም፣ እዞም ሰባት እዚኦም ንሕና ከምቲ ንሳቶም ዝወረድዎ ክንወርድ ብዙሕ ግዜ ፅዒሮም ኣውሪዶምና እውን፣ ወሪዶም ኣውሪዶምና ኣለዉ። እቲ ሕማቅ ቃል ክንዛረብ ኣውሪዶምና ኣለዉ። ናብቲ እንታይ ክንገብር? እኩይ ናይ እኩያን መንደር ኣቲና ኣለና ማለት እዩ። ብኣቶም ምክንያት ማለት እዩ። ሕጂ እዞም ሰባት እዚኦም ብናይ ጉንበት 20፣ ጉንበት 20 ክኽበር ዝግብኦ ኣይተኸብረን። እዋ፣ እዚ እኮ እንታይ ድዩ ይመስለካ? ደይ ናይ ሕፍረት፣ ከመይ ገይሮም ከኽብርዎ? ዘይታሪኹ ይፈልጥ እንዲ ታሪኽ ናይ መን ከም ምዃኑ። እወ፣ ደሓር፣ ተዘየኽበርዎ ንሕና ክነኽብሮ ኢና። ምክንያቱ፣ ዘየኽብርሉ ምክንያት ናይ ባዕሎም ምክንያት ስለ ዘለዎ፣ ምክንያቱ ንዓና እኮ ጽማዕ እንዶ ዘይምኽባሮም ብጣዕሚ ጽቡቕ እዩ። መቑረጺ ዝኾነና። ኣኽቢሮሞ ተዝኾኑ ምናልባት እቲ ህዝቢ ትግራይ ወላ እቲ ውድብ እውን ተስፋ ምገበረ ነይሩ ይኸውን። ኣኽቢሮሞ ናይ ቃልሲ ናይ ሉሲ ሰፍ ምበለሎም ነይሩ ይኸውን። ላኪን፣ እቲ ናይ ህዝቢ ትግራይ ደምን ቃልስን ዋጋ ከም ዘይቆጽርዎ ዘይምኽባሮም ዘርእየካ ብጣዕሚ ጽቡቕ እዩ። የምህረካ እዩ። ግን እስታዝ፣ ኣብዚ ሓደ ነገር ለይምኽባሮም ኣነ ደስ ኢሉኒ። ንምንታይ ናቶም ታሪክ ኣይኮነ። መንግስቱ ሃይለማርያም እኮ እዩ ከዚ ዝገዝኣ ዘሎ ኢትዮጵያ። ከመይ ገይሩ መንግስቱ ሃይለማርያም ልትባረረሉ ሰዓት ዘኽብር? ኣይክእልን እዩ። ሎማዓንቲ ንሓሰኽዎ እየ ነይረ። ባዕሉ ኣብይ ኣሕመድ እኮ መንግስቱ ሃይለማርያም ናይ መንግስቱ ሕጊ ልኽተል ሰብ እዩ። እወ፣ እሞ እሱ እኮ እዩ። መንግስቱ ልገደደ። ወዲ ወዲ እኳ እዩ እዚ፣ ወላ ናይ ባዕሉ ዘርኢ እዩ፣ በቃ፣ እሱ ስለ ዝኾነስ። ብኸመይ ሒሳብ ኢለ ክብረሉና? ንሕና ርኢኺ፣ እሱ ናይ ኣቦታት ይገብር ኣሎ፣ ንሕና ከዓ ናይ ኣቦታትና ንገብር ኣለና። ንሕና ንቃወም፣ ንሱ ከዓ ከጥፍአና መፂኡ። ተወዲኣ፣ እታ ታሪክ እሳ ትድገም ዘላ መሊሳ። ያ። እወ፣ ምኽንያቱ ጸልማትን ቀትርን ሓቢረን ክኸዳ ይኽእላ። ምኽንያቱ ኣይክእልን። ጸልማት ናይ ባዕላ ስራሕ ትሰርሕ፣ ቀትሪ ናይ ባዕላ ስራሕ ትሰርሕ። ምኽንያቱ ጸልማትን ቀትርን ብሓቢረን ክጽመዳ ስለ ዘይክእላ። ያ። ስለዚ ኩሉ ግዜ፣ ነንበይንተን እየን ዝነብራ፣ ዓለመን ነንበይንተን ስለ ዝኾና ማለት እዩ። እቲ ሓደ ፍልልዩ ክነግረኩም። ብዛዕባ ኸይርያ ሓደ ሓሳብ ኣለኒ ኣነ ክዛረቦ። እሺ፣ ተዛረብ እሞ፣ ኦኬ። ኸይርያ፣ ብቐረባ ርሕቀት ይፈልጣ እየ። ያ። ኸይርያ ጠንካራ ናይ ደቂ ኣንስትዮ መራያ ዝኾነት ሰብ እያ። ኸይርያ ማለት ብፖለቲካዊ ብቕዓታ፣ ብስብእነታ፣ ብጓል ኣንስትነታ ካብተን ኣለዋ ዝበሃላ ዋዕሮታት ሓንቲ እያ። ማንም ዝመስከረላ እዩ። ዝሕባእ ዝሸፋፈን ኣይኮነን። ያ። እሞ ኸዓ ኣብ ጸጋምን የማን ኣብ ጸልማት ኣትያ ክትምስክር ኢሎም 100% ተኣማሚኖምላ፣ ነቲ ማእኸላይ ዳኛ ኢዳና ዓይናን ኣትኲራ ነቲ ሓሳዊ ናይካ መንግስቲ ደኣ ክምስክረሉ ኣብ ልዕሊ ህዝበይን ኣብ ኣሕዋተይን ኣብ ደቂ ኣንስትዮ ኣሕዋተይን ኣብ ደቀይን ዘውዓሎ በደል ደኣ ክምስክር እምበር ኣብ መሓዙተይ ኣብ ብጾተይ ክምስክር ኣይመጻኹን ኢላ ማይ ምስ ኣሕኮተቶም እዮም ተበሳጮም፣ ጨጉሮም ክነውጹ ዘምሰዩ ማለት እዩ። እዛ ሰብ እዚኣ እንዲያውም ምስ ናይ መን የመሳስለኒ? እዛ ሰብ እዚኣ እኮ ቅድሚ 3 ዓመት 2 ዓመት እኮ፣ ኣይከይድን ጠንጠነኒ ኣነ ስልጣነይ ሒዘ ኢላ ከፍ ምባል እኮ ኣይኣብያን እኮ። ዋ፣ ከምቶም ካልኦት ኮፍ ኢሎም ዘለዎ ትኽእል ነይራ እዎ ኮፍ ክትብል። እወ። ስለ ዘንገብገባ እያ ገዲፋቶ ከይዳ እምበር ትኽክል። ገዛ ነይርዋ፣ ፈልጦ እየ እቲ ገዛ፣ እንዲያውም ቀረባ ገዛ ይፈልጦ እየ። ገዛ ነይርዋ፣ ዓጀብቲ ነይሮማ፣ ተንኮላሲሳ ምንባር ኣይኣብያን ነይሩ። ከምቲ ማንኛው ትግራዋይ ስማዕ እንዶ፣ ምስታ በዓል ሙፋራሕ እያ እኮ ብሓደ እየን ነይረን። ክትጸንሕ ትኽእል ነይራ እዎ፣ ምስኣ እንዳንጨብጨበት ክትጸንሕ ትኽእል ነይራ። ያ። ክነግረክ እየ። ስለዚ ዝተንኮላሰሰ ገዛ ነይርዋ፣ ጠንጠነን ኢላ ንባዕላ ቀዲማ ንሱ ክማል ኣብያን ንህዝበይ እናተበደለ እምቢ ኢላ ከይዳ። ያ። ናታና ናይ ስሑል ገሰሰ ዝመሳሰል ታሪክ ኣለዎ። ኣነ ክሪኦ ከለኹ ያ። ስሑል ገሰሰ እኮ ናይ ሃይለ ስላሴ ናይ ፓርላማ ኣባል እናሃለወ መኪና ነይርዎ፣ ገዛ ነይርዎ፣ ግን ህዝበይ እናተጎደ፣ ህዝበይ እናተጨፍጨፈ፣ ግን ናተይ ገዛ ምንባር፣ ናተይ፣ ጽቡቕ ኑሮ ምንባር፣ ካብ በይነይ ምንባር ካልእ ፋይዳ የብሉን። መጨረሻ ህዝበይ ምስ ተወልደ ምስ መን ክነብር? ኣብ መን እዩ ክርእየኒ? ኣብ ዘይ ዓዱ ከይዱ ዝሃብተመና፣ ኣብ ዘይዳሱ ከይዱ ዛዕስዐን ሓደ እዩ ኩሉ። ምክንያቱ ትኽክል። ኣድናቂ የብሉን። ያ። ኣብ ዘይ ዓዱ ከይዱ ሃብታም ዝኾነ ማንም ሃብታም ኢሉ ዘድንቆ ሰብ የለን። ወዲ ገለ ኢሉ ምክንያት ስለ ዘይጽውዖ። ያ። ኣብ ዘይተዓደምካሉ ዳስ ከድካ ክትስዕስዕ ከለኻ እውን እንታይ እዩ ኸዚ ኸ መን እዩ ካበይ ዝመጸ እዩ እዚኡ? ውሕጅ ዘምጾ ድባ ኢኻ ክትበሃል ብስሩ እውን ኣብኡ ክትንከባለል ከለኻ። ያ። እዚኸን ካበይ ዝመጸ ኢኻ ክትበሃል ዘድንቐካ የለን። ያ ጎረቤት ዘመድ ስለ ዘይብሉን ማለት እዩ። ስለዚ ናይ ስሑል ገሰሰና ናይ ኬርያ ተመሳሳሊ ባህሪ፣ ዝመስል ነገር ኣለዎ ዝብሎ ምክንያት እንታይ እዩ? ንሱ እውን ንህዝቡ ኢሉ ካብታ ናይ ፓርላማ ኣባል ወፂኡ ንበረኻ ኣትዩ። እዚኣ እውን ንህዝበይ ኢላ መጀመርያ ምስ ውድባ ከይዳ፣ እቲ ዝግበር ገይራ፣ እቲ ዝግባኣ ፈፂማ። ትኽክል። እዛ ሰብ እዚኣ ተፈጥራዊ ሒዝዋ፣ ወሊዳ፣ ጠኒሳ፣ ሓሪሳ። እንዲያውም ስብእና ስለ ዘይብሎም እምበር፣ ስብእና ስለ ዘይብሎም እምበር፣ እዛ ሰብ እዚኣ እንድሕር ሕጊ ዘኽብሩ ኮይኖም፣ ሕጊ ዘኽብሩ እንተኾይኖም፣ እዛ ሰብ እዚኣ ምስ ወለደት ኣብ ገዛ ሓላው ገይሮም እስካብ ትጥንክር፣ እቲ ተፈጥራዊ፣ እቲ ብእግዚኣብሔር ክሕግጋት ክጠሓስ ዘይግብኦ ታሪክ እዮም ጥሒሶም እዞም ሰባት እዮም። ያ። ስለዚ ይኹን ጥሒሶም ኣሎ ደሓን፣ እቲ ሰብኣውነት ዝበሃል ኣብኦም የለን። ከምቲ ሓንቲ ዝበልክዎ ንሰይጣን 3 ዓመት ይመርሕዎ እዮም። ምዕዋይ እዮም ንሰይጣን። እዞም ሰባት እዚኦም ምዕዋይ ሰይጣን ስለ ዝኾኑ ካብዚኦም ዝጽበ ነገር የለን። ምክንያቱም እዞም ሰባት እዚኦም መን እዮም፣ ኣበይ መጺኦም፣ ካበይ መጺኦም ኩላትና ንፋለጥና ንፈልጦም ኢና። ያ። ስለዚ ሓደ ሓደ ሰባት ደሞ፣ ኣመል ድዩ ውቃቤ ድዩ እንታይ ከም ዝኾኑ ኣይርደን ዘሎ። እዚ ዕርቂ ዶ ምስ ኤርትራውያን ዶ ምናምን ትሰምዕ እንተኾንካ ዓጽሮ ሞት። ደንቆሮ ኣዳምጠና። ኤሪትራ እኮ ፈሪሳ እያ። ተኾይንኩም ንስኻትኩም ስለ ኤሪትራ ኢና ውግእ ይድሕር። ኣይነውግዕን፣ ኣይነውግዕን፣ ኣይነውግዕን። ሓንቲ ግዜ ዕድል ሃብኒ። ግደፍዮ፣ ርእይቶ ይዛረብ። ከስምረሎም ስለ ትደሊ እየ። እሺ። ኣንታ ትደናቆር ዘለኻ ማእኸል ኣቲኻ ሓደ እግርኻ ኣስመራ ሓደ እግርኻ መቐለ ረጊፅካ ናብቲ ምኻድ ኣብዩካ ስረ ገፊሑካ ዘሎ ስሬኻ ፅበብ። ስረ ገፊሑካ ወለቕለቕ ኢሉካ ዘሎ ስሬኻ ፅበብ። ምክንያቱም እዚ እዩ እቲ ሓለኽለኽለኽ እናበለ መንገዲ ዝኸለካ ዘሎ። ፀሊም መጋረጃ ተኸዲንካ ኣይትሓምሰና። ምክንያቱም ወይ ናብዚኣ እቶ ወይ ናብታ ናይ መንደፈራ መንደርካ እቶ። ምክንያቱም በጊዕ ዝደፍር፣ ደርሆ ዝደፍር፣ ምስ እንስሳ ዝድቅስ ሰብ ኣይንዕረቕ፣ ፅባሕ ይዕረቕ፣ ሎሚ ይዕረቕ። ምክንያቱም ከማና ክልተ እግሪ ኣለዎም፣ ክልተ ዓይኒ ኣለዎም፣ ክልተ ኣፍንጫ ኣለዎም፣ ክልተ ዓይኒ ኣለዎም። ምክንያቱ ሰብ እዮም ዝመስሉ ከም ምምሳል፣ ግን ሰብ ግን ኣይኮኑን። ሰብ ኣይኮኑን። ምክንያቱ እዚኦም ከምቶም ናይ ኣብዚ ከባቢ ዘለዉ ንሰይጣን 3 ዓመት ዝመርሕዎ ንሶም እውን ናታቶም ፓርቲ እዮም፣ ናታቶም ፓርቲ ክፋል እዮም። ደንቢያ እዮም፣ ካብ ደንቢያ ዝኸዱ እዮም ናብኡ ከይዶም እኒኦ። ኣብ ደንቢያ ንሓማሴን ከም ዝበለቶ ስማዕ እንዶ፣ ኣብ ናይ ዓወትና መዓልቲ ንዕኦም ብዙሕ ግዜ ኣይንህቦምን ኢና። በቃ። ኣይኮነን ዶ ክንዕረቕ፣ ኣይኮነን ዶ ክንዕረቕ፣ ብደንበ እውን ክንነኻኽእ ኣይንኽእልን። በዚ በለ በዚ በለ ግን ባሕሪ ነጋሽ ኣብ ኢድና፣ ወደብና ኣብ ኢድና፣ ፅባሕ ይኹን ሎሚ ባሕሪ ነጋሽ ዝበሃል ድሕሪ ሕጂ ባሕሪ ነጋሽ ማለት ናይ ኣልነጃሽ፣ ናይ ንጉስ ኣልነጃሽ መሸጋገሪ ዝነበረ፣ ምስ የመን ምስ ካልኦት ሃገራት ዝሸጋገሩ ዝነበረ ድልድይ ባሕሪ። ስማዕ እንዶ፣ ስማዕ እንዶ። ክሰምዕ ኣለዎ። ካብዛ ሎማዓንቲ እዚኣ ጀሚርካ ለውሰኻ ይውፃልካ። ተሰናበታ፣ ተሰናበታ። ንሕና ደምና እስካብ ምፍሳሱ ለይቃረየ ዝግበአና ካብ ኢትዮጵያ እስከ ኣለዋ ምላሽ ካብ ትግራይ እስከ ኣዶሊስ እንድሕር ከደ ትግራዋይ ስብኣይ ኣይኮናን፣ ሽሮና ክርእይዋ እዮም ብቁም ነገር ወላሂ ልዓዚም። ፅንሒ እሞ ከረድኦም በሊ። ስምዒ እሞ ክልተ ርእይቶ ከም ኣበባ። ተሓሪዱ ብኤሪትራ ኢድ ለይተባሃለ ኣብ ለይውራዩ ኣትዩ ኣብ ትግራይ ኣትዩ ድስትሮይ ዝገበራ ኣስመራ ትበሃል ድስትሮይ ትኸውን ይውል ብዝሰፈርካዮ ክትስፈር ኢኻ። ያ። ቆሻሻ። ስለዚ እንታይ ክብል ደልየ መጨረሻ ሕጂ እውን ከስምረላ ዝደሊ፣ ኣንቱም ክልተ እግርኹም ረጊፅኩም ባላ እግሪ ኮንኩም ዘለኹም ፀጋም የማን ሓለኽለኽ ትብሉ ዘለኹም እግርኹም ሰብስቡ። በቃ። እግርኹም ሰብስቡ፣ መንነትኩም ነፅሩ፣ መንገድኹም ነፅሩ። እቲ ዝዕውነኩም ዘሎ መንገዲ እውን ንምፍላይ ዝኣበኩም ተሃልዩ ናይ ሳይኮሎጂ ሽግር ካብ እንተሃልዩኩም ሳይኮሎጂ ዘብል ኣቕርቡ። ናይ ሕማም ፀገም ተሃልዩኩም ናብ ዶክተር ኪዱ። ናይ ማንነት ፀገም ተሃልዩኩም ማንነትኩም ፈሊኹም ወይ ብኤርትራውነት ወይ ብትግራውነት ዝብል መስመር ሒዝኩም ኪዱ። ኣለዚያ ግን ክልተ እግሪ ኣለኒ ኢልካ ናብ ክልተ ቆም ኣይውፃእን። ምክንያቱ ሓደ እግርኻ ናብቲ ሓደ እግርኻ ናብቲ ሓደ ቆም ኣሳጊርካ ናብቲ ሓደ እግርኻ ድማ ናብቲ ሓደ ቆም ክትከደሉ ኣይትኽእልን ኢኻ። ምክንያቱ ብክልተ እግርኻ ኢኻ ትኸይድ፣ ብክልተ ኢድካ ኢኻ ትመጣጠር። ስለዚ እዚኡ ፍለዩልና። ስለ መድሃኒኣለም ብኣላህ ንልምነኩም፣ ብእግዚኣብሔር ንልምነኩም፣ ኣይትቕነውና፣ ኣይትጉተቱና፣ ብድሕሪትና። ኣይ፣ ኣነ በርበርመኒ እዚኦም ኣላህ የብሎም እዩ። መድሃኒኣለም ኣይፈልጡ ሸያጢን እዮም። እስኻ ኣዑዙ ቢላህ ሚነ ሸይጣን ረጂም ወይ በስመ ኣብ ኢኻ ከተባርሮም። እዚኦም ሸያጢን። ስለዚ ኣብ ልዕሊ ከይርያ ዝዕቀሩ ዘለዉ ሰባት ደሞ ክንድቲ ናታ መጀመርያ ክንድቲ ናታ ረብዒ መጀመርያ ስራሕ ኣዳሜ ኣንትም ወላሂ። ክብረ ነብሲ ኣለና ኢልኩም ትጉረን ዘለኹም ሰብኡት ብደውኩም ትሸኑ ዘለኹም ከም ነብርሃም ዝበለ ከም ነብርሃም በላይ ብደው ዝሞተ ሬሳ ካብኡ ክልተ ኢድ እያ ትበልፅ ኣዳሜ። ትፈልጦ ዘለካ ኣንታ ብከፈር ተጎታቲ፣ ብከፈር ተጎታቲ እዚ ፍለጦ። ካብ ኣብርሃም በላይ ክልተ ኢድ ትበልፅ ጅግና ሰበይቲ እያ። መንነታ ሂባ እያ። ኣብ ናይ ሰዓረ ቀብሪ እውን ሪኢኹማ ኢኹም። ኣብ ናይ ሰዓረ ቀብሪ እውን ሪኢኹማ ኢኹም። ከመይ ጌራ ከም ዘሕፈረቶም፣ ከመይ ጌራ ከም ብጣዕሚ። ኧረ፣ ስማዕ እንዶ፣ ስማዕ እንዶ፣ እቲ ናይ ትግራዋይ ስነ ልቦና ዘይተረድኦም ዘሎ ሲ፣ እቲ ጅግና ጅግና እዩ ኩሉ ግዜ ብዘይግድስ ሃይማኖቱ። እቲ ባንዳ ከዓ ባንዳ እዩ ብዘይግድስ ሃይማኖቱ። ሓደ እዩ በቃ። ባንዳ ኣስላማይ ኣሎ፣ ባንዳ ክርስትያን ኣሎ፣ ጅግና ክርስትያን ኣሎ፣ ጅግና ኣስላማይ ኣሎ። ይውሓድ ይብዛሕ እቲ ህዝቢ እቲ ስነ ልቦንኡ ሓደ ስለ ዝኾነ፣ እቲ ካብ ቀደም ዝነበረ ናይ ባንዳ ወይ ድማ ናይቶም ሕማቕ ዝሰርሑ ከዓ ኣብ ታሪክ ዘበላሸዉ ከዓ ኩሉ ግዜ ከም ብልሽዋት ኮይኖም እዮም ዝዝከሩ። ሕጂ እውን ኣለውና እዮም። ሕጂ እውን መሊኦም ቁፅሪ ዘይብሎም እምበሺ ሎሚ እምበኣር ብጣዕሚ ብዙሓት እዮም ዘለዉ። ቅድሚ ሕጂ ብዙሓት ኣይነበሩን። ንምንታይ? ናይ ብሓቂ እቲ ኩሉ እቲ ህዝቢ ብምሉኡ ይቃለስ እዩ ነይሩ። ሕጂ ግን ሰብ ፀጊቡ በቃ ገንዘብ ለሚዱ፣ ንስልጣን፣ ንጠቕሚ፣ ንደቂ ኣንስትዮ፣ ንደቂ ተባዕትዮ፣ ንገለ ስቕ ኢልካ ዝግዛእ ኮይኑ በቃ ናይ መንፈሱ ሲ ናይ ሰይጣናዊ መንፈስ እዩ ኮይኑ ዘሎ ብሰዓት እዚ፣ እቲ ወዲ ሰብ ማለት እዩ ዝበዝሕ። ዝዕሸቑ ባንዳ ማለት እኮ ብናይ ጸሓሪት ደርሆ ስጋ ዘይብላ እታ ናይ ጸሓሪት በቃ። ሓመድ ዝጽሕረላ ናይ ጸሓሪት ደርሆ ባእያም ዝዕሸቑ ባንዳ ማለት። ኤግዛክት። ባንዳ ደሞ ሽሞም እዩ ብዙሕ መስሉ ዝርእየና እምበር እቲ ጅግና እዩ ዝበዝሕ። እቲ ጅግንነት ጅግና እዩ ዝበዝሕ፣ እወ። እቶም ባንዳ ግን ቁጽሮም ንሽታ እናሃለዉ ብዙሓት ይመስሉና። ንሰቶም ደሞ ናብ 40 30 ዝበሃሉ ተለቒመን ኣትየን ኣለዋ። ጋና ደሞ ክልቀማ እየን። ይለቐሙ፣ እሳቶም ይለቐሙ ኩሎም። ጸላእትና ዘረኛታት ኮይኖም ዘርዮም ንህዝብና ነዶኦም ንሓፍቶም ነቦኦም እንዳቐተሉ ደም እንዳስተተዩ ዝውዕሉ ዘለዉ ብብርጭቆ ዝጉንጨቱ ዘለዉ ጽባሕ ንግሆ ደቂ ደቆም ክኸፍልዋ እዮም። ክንሰፍረን ኢና ከምታ ዝሰፈርዋ ምስ ደምቢያ ወይ ደሞ ምስ ሓማሴን ዝገበርዋ በደል ኣብ ልዕሊ ኣደታት ትግራይ ክንሰፍራ ኢና። ብኹልና ኢና ክንሰፍራ። እዚኣ ማንም ማንም ዝምሕር ትግራዋይ የለን። እቶም ባንዳታት ቁጽሮም ብዙሓት ይመስሉና እምበር ቁሩብ እዮም። ንሳቶም ንእሽተይ እዮም። እወ፣ ስሞ ውሕዳት እዮም ኣለዉ። ግን ንኣብነት ሕጂ ወያነ ኣይንድግፍን ኢሎም፣ ወያነ ኣይንድግፍን ኢሎም፣ ኣይንቃለስን ዝበሉ፣ ስምዓኒ፣ ኣይንቃለስን ኢሎም ህዝቦምን፣ ሃገሮምን፣ ቤተሰቦምን ኣዴታቶምን ኣሕሊፎም ዝሃቡ ዝወፁ፣ እዚኣቶም ንባዕሎም ከማነይ ጽባሕ ንግሆ መጺኦም መሰል ኣለና ኢሎም ክሓቱ ከይንሰምዕ፣ ኣይንሰምዕን ኢና። ዝሰምዖም ኣይረኽቡን እዮም ከማነይ። ምኽንያቱ ኣብቲ ጽንኩር ኩነታት ጠጠው ዘይበለ በብጎረቤት ዘሎ እኮ መን እዩ ባንዳ መን እዩ ጥዑይ እኮ ፈልዩ ይፈልጥ እዩ እኮ። በቃ። ስለዚ እዚዩ ጸገም የብሉን። ንዓና ባዕልና ባዕልና ስለ ዘለና ከከባቢና በብከባቢና መን እዩ ወዲ መን እዩ ንሱ ነንባዕልና ምፍላይ ኣይኣብየናን፣ ጸገም የብሉን። ንሕና ሓንትና ሓንቲ እቶም ክልተ ልቢ ዘለዉ እየ ሕጂ ኣርጊጸ ክዛረብ ዝኽእል። እቶም ክልተ ልቢ ዘለዉ ብናይ ኤርትራ ሙዚቃ ን27 ዓመት ዚዝ እናበልና ከም ንህቢ ብናይ ሰባውያን ፍቕሪ ወዲቕና ኣብዚ ደንበርበርበርበር ኣቲና ዘለና ናይ ሓደ ሓደ ናይ ፖለቲካዊ ኣካይዳ ስሕተት እውን ስለ ዝነበሮ እዩ። ስለዚ ድሕሪ ሕጂ ደሞ እዚ ስሕተታት እዚዩ ኣሪምና ከም ሓደ ህዝቢ ከም ሓደ ናይ ሓደ ስልጡን ህዝቢ ተናቢብና ጸጋምን የማን ርኢና ኣስላምናን ክርስትያናን ከም ሓደ ሰብ ተናቢብና ሃይማኖት ከም ዘለዎ ኮይኑ እቲ ትግራዋይነትና ግን ብላዕላይ ገመድ ኮይኑ ዝኣስር ኮይኑ ዋና ዓምዲ ኮይኑ ንሱ ብኡ ተኣሳሲርና ክንከዳ እዩ ዘለና እምበር ድሕሪ ሕጂ ናይ ትግራይ ንስኻ እስላማይ ንስኻ ክርስትያናይ ዝብል ሓደ ክህሉ የብሉን። እቶም ከምኡ እናበሉ ዝሕምሱና ዘለዉ ይፍለጡ እዮም። ምክንያቱም ኣብ መዓንጣና ኣትዮም፣ ኣብ መዓንጣና ኣትዮም፣ ኣብዚ ናይ ሓሞትና መዓንጣና፣ ኣብዚ ናይ መመሓላላፊ ቱቦ ኣትዮም፣ ብናይና ፕሮፋይል እንዳኣተዉ፣ ብናይና ሽም ቦታ እንዳሰየሙ ዝሕምስዋ ዘለዉ እዞም ኤርትራውያን ዝበሃሉ ሰባት እዮም። ኣብኡ ገዝኦም ይሓዙልና። ሓደ ኤሪትራዊ ሲ እንታይ ኢሉ ጠይቑኒ መስልካ? ኣሕና መን ዲና ዝብል ደራፊ እናደረፍኩ ምስኡ ማለት እዩ። ኣሕና መን ዲና ተጋሩ ኢና ዝብል። እስኺ ካብ መኖም ኢኺ? ትግራዋይ ሲ ክርስትያን ኢሉኒ። እቶም ክርስትያን እውን ወለደይ፣ እቶም ሙስሊማት ወለደይ፣ እቶም ጴንጤታት ወለደይ። It doesn't matter። ተጋሩስ ካብ ዝኾኑ ናተይ ዘርኢ፣ ናተይ ማንነት፣ ናተይ ታሪክ እዩ፣ ናተይ ቅርሲ እዩ። እቲ ሃይማኖታት ብምሉኡ as a ሙስሊም ትግራይ፣ as a ክርስትያን ትግራዋይ ናትና ታሪክ እዩ። እቲ መስጊድ ናትኩም ናትና፣ እቲ ቤተክርስትያን ናትኩም ናትና። ናይ ማንም ካብ ትግራዋይ ወፃኢ ለሎ ህዝቢ ኣይኮነን። እዚ ታሪክ ቅርስና ናይ መጀመርያ ሰባት ኣንሕና፣ ናይ መጀመርያ ሃይማኖት ዝመፀና ኣንሕና፣ ካባኹም ንላዕሊ ማለት እዩ። ኤሪትራውያን ትብሉ ድቃሉን ጣልያን ዝገዝአኩም ናይ ጣልያን ትራፊ እስኻትኩም ሉጣት፣ ሉጣት እኮ ኢኹም። ሙስሊም ኮይንኩም ሉጥ ሉጥ ኮኑ እኮ ኢኹም። እስኻትኩም ኣስተግፊሩላህ። ምስ ትግራዋይ ስምዒ። ጽፉፍ ዘርኢ ማንነት ዘለዎ ምስኡ ክትውክሉ ኣይትኽእሉ። ኣብ ማእኸል ንኣተኹም ጠውለቕ ጠውለቕ ትብልዎ ነገር ኣለኹም ህዝባዊ ግንባር ኢላ ካብዚ ሓንቲ ኣትያ። እወ። ዝኾነ ኮይኑ ብጣዕሚ እየ ዘመስግነኩም። ዕድል ክህብ ንኻልእ ብኢሞ ዝደወለ ኣሎ እሞ ዕድል ሃብኒ ዝብል ዘሎ። እንደገና ሸዊት ብጣዕሚ ጽቡቕ፣ ብጣዕሚ ጽቡቕ ኡስታዝ፣ ብጣዕሚ ቀኒልና። ግን በዚ ኣጋጣሚ ኡስታዝ ግን ሓንቲ ነገር ግን ክነግረክ ዝብል ኣብ ኮመንት ስለ ዝጸሓፉ ንሰቶም ስለ ዝለፍለፉ ንስኺ ዋላ ሓንቲ ፊል ትገብርዮ ነገር ኖ፣ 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 የለን። ኖ፣ ኖ። ንስኺ ንቕድሚት ጥራሕ፣ ንቕድሚት ጥራሕ። እቲ ኮመንት ዝበሎ ኩሉ ግዜ ትሑት እዩ ኢለክ ኣለኹ። ኩሉ ግዜ ብድሕሪት መፂኡ ዝጎትተካ ንድሕሪት። ነዞም ጎተቲ እንድሓር ኣብ 20 ዓመትና መፂኡ ይጉትትና። ስማዕ እንዶ። ኣብ 10 ዓመት መፂኦም ይጉትትና። እንታይ ማለት ስምዑ ክነግረኩም ስለ ኡስታዝ ሰዓድ፣ she's very educated person። ብጣዕሚ ልትምሃረት፣ ብሃይማኖታ ብኩሉ ነገር ልትምሃረት፣ ኩሉ ነገር እርግፍ ኣቢላ ሓዲጋ ደቀይ ይሕረዱ ኣለውኒ፣ ደቀይ ይድፈር ኣለዋኒ ኢላ ኣብ መድረኽ ወፂኣ ምሳኹም ናይ ኬርያ ለመሳስላ ኡስታዝ ሰዓድ ክንደይ ነገር ትፀርፍዋ ኢኹም። ክንደይ ኣብ ኮመንት እስላም ኮይንኹም ናይ እስልም ስም ሒዝኩም፣ ናይ ትግራይ ፍላግ ሒዝኩም፣ እንደገና ናይ ኤሪትራ ፍላግ ሒዝኩም እተቕላ፣ እተቕላ፣ ረቢ ፍርሒ ትብለኹማ። እስኻትኩም ያ ኣኺ ረቢ ፍርሑ። ወላሂ። እስኻትኩም ንፀተር ተፍስሱ ኣለኹም ረቢ ፍርሑ። ኣነ ደኣ ስምዒ እንዶ ኣበባ፣ ካብ መጀመርታ እኮ ኢለ፣ ኣነ ሕጂ ኣብ ጅሃድ እየ ዘለኹ፣ ኣብ ቃልሲ እየ ዘለኹ። ህዝበይ ስጋብ ኣብ ጽቡቕ ስጋብ በጺሑ ዝሰምዕ፣ ኣነ በቃ ልበይ፣ ቀልበይ፣ ኩሉ ሓንጎለይ ዕረፍቲ የብለይን። ኣስለን ካልእ ህይወት የብለይን። በቃ ኣብኡ ሓሳብ ስለ ዘለኹ፣ ኖ፣ ኖ፣ ስምዒ እንዶ፣ እሶም እምበር ረቢ ዘይፈርሑ፣ ስምዒ እንዶ፣ ጋሕ ይበል ህዝቢ ትግራይ ኢሎም፣ ኣስላም ንሳቶም ጋሕ ይበል ህዝቢ ትግራይ ኢሎም ዝዛረቡ ኣፍ ኣውፂኦም ኣስላም እኮ እዮም። ተርእዮ ለለኺ ትሕትና፣ ተርእዮ ለለኺ እናፀረፍኩ እኮ ዌልካም ኢልኺ መድረኽ ትብለኽዮም ናይ ልቦም ክናገሩ። ፀሪፎም ክወፁ እኮ ኣነ ምኾንኩ ጃልያ ስለ ዝኾንኩ ክዓፅዮም እየ ነይረ። ንምንታይ? ኣይ፣ ሕጂ እኳ ሎሚ እኳ ኣይድውሉን እዮም፣ ገዲፎሞ እዮም። ሎሚ እኳ ገዲፎሞ እዮም፣ ኣይድውሉን እዮም፣ ደሓን እዮም። እንታይ ክብለኪ ደልየ? እሱማ ኣይክልክሎምን እየ። ኖ፣ ኖ፣ ዝደወለ ክዛረብ ይኽእል እዩ፣ ደሓን ጸገም የብሉን። ግን ያ፣ ካባኺ ንታሕቲ እዮም፣ ካባኺ ንላዕሊ ኮይኖም ኣይኮነ፣ ጭንቅላቶም ኣይሰርሒ። እዚኦም ፒዞታት ተራ እንታይ ድዩ መስለኪ? እቲ እስልምና ኣይተረድኦምን እምበር፣ ኣነ ካብቲ እስልምና ዳዕዋ እውን ኣይወጻኹን። ንምንታይ? እስልምና ቲዮሪ ጥራይ ኣይኮነን፣ ቃል ኣይኮነን፣ ፕራክቲክ እዩ። ኣብ ሰዓት እዚ ኣብ ፕራክቲክ ዝረኣየሉ ኩነታት ስለ ዝኾነ፣ በቲ እስልምና ዝብሎ እንታይ እዩ? አንድ ነገር ልንገርሽ፣ በአማርኛ ልናገር ነው። ስለ እነ ኡስታዝ ያሲን ኑሩና ስለ ኡስታዝ አቡበክር አሁን አንድነት ያስፈልገናል። አሁን አንድነት፣ እነዚህ የማይረቡ ሬሳዎች፣ በእነዚህ ከሆነ ሃይማኖታችን ይፈታተናሉ። የኢትዮጵያ ክርስቲያን፣ የኢትዮጵያ ሙስሊም ለትግራይ ህዝብ አይወክልም። የእናንተ ሃይማኖት ሌላ ነው። እንታይ ድዩ መስለኪ? ንሕናሲ፣ ንሕና ኢና ቀንዲ እስልምና ዝመጸና ባና ስለ ዝኾነ፣ ንሕና ንዕኦም ከም ኣስላም ኣሕዋት፣ ኣሕዋት እንዲኻ ዝብሎ የለን፣ ግን ኣብ ተግባር እዩ። ስኢልካ ብመልሓስ ኣይኮነን። ደሓር ከኣ ረብል ዓለሚን እንታይ ኢሉ? እቶም ኢማነኛታት፣ እቶም ኣመንቲ እዮም ኣሕዋት ኢሉ። እቶም ኣስላም ኣይኮነን ኢሉ። ኣስላም ኣይበለን። ኣስላም ኣሕዋት ኣይበለን። ኢነመል ሙእሚኑነ ኢኽዋ እዩ ዝበለ። ኢነመል ሙስሊሙነ ኢኽዋ ኣይበለን። ስለዚ ንሕና ኣስላም፣ እሶም ኣስላም ስለ ዝኾንና፣ የኛ ታሪክ ነው። ነጋሺ በእንደዚህ ሰዓት ሂጅራ በሊዖምሉ፣ ናይ ነጋሺ ደኣ በሊዖምሉ፣ ክንደይ ታሪክ ሰሪሖምሉ፣ ክንደይ ተጠቒሞምሉ እዮም። ካሊእ ተሪፉ እኮ ክነግረክ እንዶ፣ ኣቤ፣ ክነግረክ እንዶ፣ ካሊእ ተሪፉ እኮ በስብሶ በድህነት የእኛ ባለስልጣኖች ትግሬዎቹ ራሱ አለማወቅ ዲን ስለሌላቸው የሃይማኖት የክርስቲያን የላቸው የእስልምና የላቸው ማንም ወንበዴ ሲጠቀምበት 30 ዓመት የትግራይ ህዝብ እዋ፣ ስምዒ እንዶ ክነግረኪ ኣበባ፣ ክነግረኪ ኣበባ። እንዳይመስላቸው እኛ አንድ ነን። ኣበባ። ሃይማኖቱ አንድ ነው። ክርስቲያንም ኣበባ፣ ስምዒ። ያ። ክርስቲያኑ አዲስ አበባ ቢሆን ችግር የለውም፣ እስልምናውም አዲስ አበባ ቢሆን ችግር የለውም ተብሎ የትግራይ ህዝብ ሲጨቆን ሲራብ፣ የትግራይ ህዝብ በአሁኑ ሰዓት እኮ መልቲ ሚሊዮነር የሚሆንበት ነበረ። ለምን? ታሪኩ የራሱ ነው፣ የራሱ ነው። የአህመድ ነጋሽ የሚመጣው ፈተን ለማንም ክርስቲያን ሳይል ሙስሊም ሳይል ለትግራይ ህዝብ መሆን ይችል ነበረ። ለትግራይ ህዝብ ሆኖ እኳ ለሌላ ይተርፍ ነበረ። አዲስ አበባ ያሉ ሙስሊሞች ምን አይነት መኪና ነው የሚነዱት? በሸሪዓ ፍርድ ቤት ያሉት ምን አይነት ቤት ነው የሚኖሩት ያሉ? ከህዝብ የወረሱት ቤት ላይ እኮ ነው የሚኖሩት። እኔ እኮ አውቃቸዋለሁ። ጥቁር መኪና መስታወቱ ሰው የማያሳይ እኮ ነው የሚነዱት። የሙስሊም ኃላፊዎች ነን የሚሉ፣ የክርስቲያን ኃላፊዎች ነን የሚሉ። ዋይ የትግራይ ቄስ ግን ተውና መኪና ተውና ፈረስ በእግሩ መሄጃ እንኳን ጫማ አይገዛለትም። የትግራይ ቄስ የትግራይ ሙስሊም ተሰቃይቶ የኖረ ማህበረሰብ ነው። አላህ ደግሞ ፈራህ ሊያወጣው ነው። በዛሬ ቀን እንደዚህ ብላችሁ ደረታችሁ ይዛችሁ ለአብይ አሕመድ ደግፋችሁ የትግራይ ህዝብ እንዲጨረስ ያደረጋችሁት እኛ አፍክፍ ብለን እንድንተዋችሁ ከእኛ ጋር እንዳልሆናችሁ እኛ ሙስሊም በዓለም ላይ የሚያመሳስለኝ ከሆነ እኔ የሚያስገድል ከሆነ ከሱ ጋር አልቆምም። ከክርስቲያን ወንድሜ አገሬ ያለው ትግራይ ምድር ያለው የቆመው ህዝብ ላይ ነው የምቆመው። እዳዘን ማለት ፈጣሪ አላህ ስብሓነሁ ወተዓላ ከተቀበለ ይቀበለዋል የኔ ሃይማኖት፣ ካልሆነ ደግሞ ለአላህ ዱዓ አደርጋለሁ እንዲቀበለኝ እንጂ እናንተ በቁማችሁ ዐዛብ የገባችሁ ናችሁ። ውሸታሞች ሁላ ዘረኞች፣ ዘረኝነት ጥንብ ነው ስትሉን ነበረ። አሁን ግን አማራነታችሁ አስመሰከራችሁት። የትግራይ ህዝብ አጨፈጨፋችሁት በዘረኝነት፣ በዘር አጨፈጨፋችሁን። የትኛው እስልምና ነው? አላህ ለእናንተ ሲቀጣችሁ ወላሂ አልዓዚም አፉ ማንላችሁ። የዚህ ሁላ ህፃን ልጅ የዚህ ሁላ ሴት የተደፈረችው በእጃችሁ ደም አለ። ያ ኡመተል ሙስሊም ኢትዮጵያ ያላችሁ ስምዒ ኣበባ። ሕራይ፣ ሕራይ። እሺ። በኣምሓርኛ ክንገብር ከለና በኣምሓርኛ ክትኣትዉ ኢንሻኣላ። እወ፣ እሺ፣ ሕራይ። እሺ፣ እሺ። እሺ፣ ኣብሽሩ፣ ኣብሽሩ። ሕራይ፣ እሺ፣ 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 ማዓ ሰላማ። ኦኬ። ኦኬ። ንኢሞ ዝደወልኩም ክበኩም ዕድል እሞ ንኢ። ይርዳእኒ እዩ ሰብ ኣብ ስምዒት ስለ ዘሎ። ኦኬ፣ ኢሞ ቤሎ እሞ ኣብ ዘሎ ሓውና ክድውለሉ። መወዲ እዩ መዕፀዊ ክንገብር። ሃሎ። ኣሎ። ኣይዋ፣ ሰላም ዓለይኩም። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኬፍ? ከመይ ቀኒዮም? ኣልሓምዱሊላህ። ነበር ተጋዳላይ። ከመይ? እወ፣ ኣብዚ ናብ ላይፍ ትከታተለና ኣለኻ ምሽ? ይስማዕ ኣሎ? እወ፣ ይስማዕ ኣሎ። ኢተኻ ናብ ላይቭ ኣለና። እወ፣ ቀጽል። ሕራይ። እሺ። ብመጀመርያ እስከ እንኳዕ ናብ ጉንበት 20 ኣብፅሐና እሞ። እወ። ብምኽንያት ጉንበት 20 እንድዩ እቲ ትዛረብዮ ዘለኺ። እወ። እቲ ጠቕላይ ሚኒስትር ዝበሃሉ ክሳዕ ሕጂ ናይ ጉንበት 20 ዝበሃል መግለፂ ኣየውፀን እዩ። እወ። ቅድም እኳ ስኢሉ ሽንጥፍ ሽንጥፍ ኣቢልዋ ከይድ ነይሩ። እወ። ሎሚ ግን ጠቕላላ እዮም ክሒዶምና። እዚ ክሕደት ድማ ፅቡቅ እዩ። ሙሉእ ንሙሉእ ምኽሓድ። እወ። ኣፀቢቕና ክንፈልጦም ገይሩና ኣሎ። ግን ኣነ ብዋና ክዛረበሉ ዝደለኹ፣ ኣብቶም፣ ብፍላይ እዚ ናይ ኤርትራውያን ሙስሊሚን ወላ ተጋሩ እውን ህወሓት ኣንፃር ኢስላም እያ ዝብል ኣዘራርባታት ኣሎ እዩ። እወ። ብፍላይ ድማ ከም መርኣያ ገይሮም ዘምፅኦ ንጀብሃ ከምዚ ገይራ ወቂዓታ ምስ ህዝባዊ ግንባር ኮይና ገለ መለ። እወ። ኣብዚ ኣነ ቁሩብ መብርሂ ክህበሉ እየ ደልየ። ፅቡቅ፣ ደስ ይብለኒ። ልክዕ እዩ። ጀብሃ ምስ ህወሓት ካብ መጀመርያ ረኽቢ ነይርዋ እዩ። ይኹን እምበር ድምፅኺ ይክሕት ኣሎ ናትኪ። ይሰማዓካ ኣለኹ። እወ፣ ይስማዕ ኣሎ። ኖ፣ ኖ፣ ፅቡቅ ይስማዕ ኣሎ። ቀፅል። ይስማዕ ኣለኻ። እወ፣ ይኹን እምበር፣ ጀብሃ ደሓር ምስ ግንባር ገድሊ ዝበሃል ብምትሕውዋስ እወ። ህወሓት፣ በቃ ኣሎ፣ ያኒ፣ ባዕላ ንኽትቆፃፀራ ንህወሓት ብናታቶም ትእዛዝ ንክኸይድ፣ ያኒ፣ ህይወት ዘለዋ ውድብ ንኸይትኸውን ትፅዕር ስለ ዝነበረት፣ ህወሓት ድማ ንስኹም ውድብ ኢኹም፣ ንሕና ውድብ ኢና፣ ነናይ ባዕልና ውዳበ ኣለና፣ ነናይ ባዕልና ፕሮግራም ኣለና፣ ግን ሓባቢርና ንሰርሕ ኢና እወ። ስለ ዝበልዎም ነዚ ክቕበሉ ይከኣሉን። ብጠቕላላ ተኣዛዚ ውድብ ይደልዩ ስለ ዝነበሩ ንግንባር ገድሊ እዮም ዝድግፉ ነይሮም። መጨረሽኡ ግን ያው ግንባር ምስ ጠፍአት፣ ጀብሃ ኣንጻር ህወሓት ምኻድ ጀሚራ። መርሓባ። ክሰርሑ ጀሚሮም። ኦኬ። እወ። ኣንጻር ህወሓት ክሰርሑ ጀሚሮም። ሽክራን። ሕጂ፣ እዛ ግንባር ገድሊ ምስ ጠፍአት፣ ማዕለሽ፣ ሰብ ኣቲን ብመንጎ። ደሓን፣ ኣብሽር። ግንባር ገድሊ ምስ ጠፍአት፣ ጠቕላላ በቃ ጀብሃ ኣንጻር ህወሓት ተንቀሳቒሳ፣ ብጠቕላላ ማለት እዩ። እወ። ሕጂ ጀብሃ ኣስላም ስለ ዝኾኑ ኣይኮኑን ተወቂዖም። ብመጀመርያ እውን ሓቢርና ንስራሕ ተባሂሎም እዮም። እወ። ኮይኑ ግን ጀብሃ ብናይ ባዕሎም ምንቅስቃስ፣ ወላ እቲ ውድብ እውን ባዕሉ በኪዒ እዩ ነይሩ ውሽጡ። እወ። እቲ ቀንዲ ዘፍረሶ ናይ ባዕሉ ብክዐ፣ ናይ ባዕሉ ብስባሰ እዩ። ዘይምስምምዖም፣ ነንሕድሕዶም ዘይምስምምዖም። ነይሩ። ኣብ ሰራዊቱ ሕማቕ ኩነታት ተፈጢሩ እዩ። ኮይኑ ግን ኣብቲ መጨረሻ ጠፊእና ንጥፋእ ኢሎም ምስ ህወሓት ተገታቲሮም ባዕሎም ብዝወልዕዎ ኲናት እዩ። ያ። ከመይ እዩ እቲ ኣወላልዓ ናይቲ ኲናት? መዋፍር እናመፁ ሕከሙ ዝፀንሑ ተጋደልቲ ቀቲሎም ይኸዱ፣ ወሪሮም ይኸዱ። ክሳዕ ክንድዚ ምንቅስቃሳት ይገብሩ ነይሮም። ብትዕግስቲ ይሕለፍ ነይሩ ኩሉ። ደሓር ግን መጨረሽኡ ምስ ኢሃፓ ብምውጋን ኣብ ገማሎ ዝበሃል ቦታ ምስኦም ተሓባቢሮም መፅኦም ናይ ሸራሮ ከባቢ ማለት እዩ። ውግእ ከፊቶም ጀብሃ እዮም ሒዞም መፅኦም ኣትዮም ውግእ ከፊቶም። ኣብኡ ተሳዒሮም ምስ ከዱ እንደገና ኣብ በዓል መጉእ ወልቃይት ኩሉ እዚ ናይ ጀብሃ ምስ ኢሃፓ ዝተገብረ ውግእ ናይ ጀብሃ ሓገዝን ሰራዊትን ነይርዎ። ስለዚ ኣብዚ ምስ ተሳዕሩ ኩሉ ሻዕ እናተኽተኹ ስታይ ምስ ኣበሉ ኩሉ ሻዕ ዝትኽትኾካ በቃ ናይ መጨረሻ ስጉምቲ ክትወስደሉ ትግደድ ናይ ምክልኻል ስጉምቲ። ከምኡ ስለ ዝኾነ እዩ ተወቂዑ። ብእስልምና ዘተሓሕዝ ምስዚ ፍፁም የብሉን። እዚኣ ኤርትራውያን ከም ሓንቲ ብፍላይ እቶም ጀበርቲ ብፍላይ እቶም ጀበርቲ እወ። ጀብሃ ምውቃዕ ብዙሕ ግዜ እዩ ዘካትዓና። እቲ ካልኣይ ነጥቢ ዘምፅኦ ሓታ ኣብ ኢትዮጵያ ክልላት ክፍጠራ ከለዋ ንክዳኸም ምእንቲ ተስላማይ ነንበይኑ ክልል ሂቦሞ ኢሎም ዝዛረቡ ኣካላት እውን ነይሮም እዮም። እዚ ድንቁርና እዩ። እዚ ስእልካ ከም ድንቁርና ኢልካ ቅምጦ በቃ። ዝኣመሰሉ ነገራት ብጣዕሚ ክስታዮም እስላማይን ክርስትያናን ሓንቲ ዝብፅሐሉ ግዜ እዩ ዘሎ። ኩላትና ንጭፍጨፍ ኣለና። ኩላትና ኣብ ሓንቲ መስመር ደው ንብለላ እዋን እያ። ካልኣይ ድማ ተወሳኺ ምስኣ ኢሎም ዝፅውዕዎም ሰባት ንስኻ ተጋዳላይ እንዲኻ ነርካ ክትውስኸላ ዝደሊ ሎምቕነ ብውሽጢ ገይሮም ሓደ ፅሒፉለይ ነይሩ ከማነ ወላ ብዓረብኛ ወላ እንታይ ሽሙ እንታይ ኣሎ ሓንቲ መስጊድ ኣብ ምንታይ እያ ዝፈረሰት ኣይፈልጥን። በቃ ኩሎም እዮም ሰይዶምለይ ዝገርመካ ኩሎም እታ መስጊድ ንሳሲ ብውሽጢ እታ ቪድዮ ሲ ሓንቲ እያ እሳ ድማ ሓንቲ እያ ሓንቲ ኮፒ እያ። ኣሎ ትሰምዓኒ ኣለኻ? ኣሎ እወ ትስማዕ ኣለኻ? ትሰምዓኒ ኣለኻ? ኣነ ሰምዓካ ኣለኹ። ትስማዕ ኣለኻ? ፅቡቕ ትሰምዓኒ ኣለኻ? ኦኬ፣ ካልኣይ እስኪ ክድውለልካ እምበር ኣነ ሰምዓካ ኣለኹ ብደንቢ። እስኪ ዓፂ ክድውል ሓንሳእ ሓንሳእ እዚ ኔትወርክ። ዝተጋዳላይ ዝነበረ እዩ። ኦኬ፣ ናቱ ኔትወርክ እዩ ደኣ ኣብዩ ተጋዳላይ እንዲ ነይሩ፣ ብዙሕ ታሪክ ይፈልጥ እዩ። ሕጂ እታ ናይ መስጊድ ዝፈረሰት ኢሎም ሲ ኣሎ ኣለኻ ዶ? ኣነ እኮ ይሰምዓካ ነይረ። ትሰምዓኒ ኣለኻ ሕጂ? ኦኬ፣ እዋ ኢለካ ሲ ሓንቲ ላ መስጊድ ፈሪሳ ዝነበረት ኢሎም ሲ ኩሎም ኤርትራውያን ብውሽጢ ይሰዱለይ ይብለካ። ብቐዳማይ ሓደ ሰዲዱለይስ ብዓረብኛ ገይሩ እዩ ከማን ፅሒፉለይ። ንስኺ ወያነ ትከላኸልላ ዘለኺ ኣንጻር ኣስላም እነህለ እዚ መስጊድ እዚ ኣፍሪሶሞ ዝነበሩ ገለ ኢሉ ሓሳዊ ኢለዮ። ሓሳዊ ኪድ ንስኻ ናይ ኢሳያስ ኣፍርሳ ኣውርድ ተደሊኻ ንቐደም ተኣተወካ ናይ ትግራይ እንታይ ይምልከተካ ንዓኻ? እንድዒ ወ ናይ ዱራ ኣላ ድያ ወ ናይ ዱራ እያ መስለኒ ወ ዝገርመካ ተፈሪሳ እወ በቃ ሕጂ ንዓኣሲ ከም ዶኩመንት ገይሮም እዮም በቃ ትትሪኦ እንዳተቐባበሉ እወ እንታይ ኢሉ ፅሒፍለ ይመስለካ? ብሎክ ገይሩ ንባዕሉ እምበረ ባዕሉ ፅሒፉ ሲ እንደገና ብሎክ ገይሩ ብላዕሊ ኮይኑ ብሎክ ገይሩ ግን ምስ መለስኩሉ ማለት እዩ። እንቶም ሓሰውቲ ኪዱ ካልእ ሓሶት እዚ ደኣ ሓድሽ ሓሶት ኣይኮነን። ሰሚዕናዮስ ፈሊጥናሉስ ተዛሪብናሉስ ሕጂ እንታይ ኢኻ ክትውስኽ ደሊኻ ኢለዮ። ኪድ ናሃትካ ኩነታት ንቐደም እቶም ተኣሲሮም ዘለዉ ሸኻት ናትካ ንቐደም ንዖም ኣውፃዮም ኪድ ሓቂ እንድሕር ኣለካ ኮይኑ እቶም ተኣሲሮም ትሕቲ መሬት ዘለዉ ምስ ኣቦይ ሙሳ ዝተኣሰሩ ከማን ክንደይ ቆልዑት ኣለዉ ስጋብ ሎሚ ሽዑ ኣትዮም ስጋብ ሎሚ ዘይወፁ ንዖም ከውፅዎም ዘይከኣሉ ሲ ንዓና መፂኦም ይዋራዘዩልና። ንሕና ናይ ባዕልና ሽግር ባዕልና ንፈትሖ ናብ ማንም ዝምልከቶ ኣይኮነን። እወ ኣልሙሂም እሞ እሱ እንዲ ሕጂ እቲ ቀንዲ ሽግር እዚኦም ብምትሓዝ ልክዕ እዩ። ሙእሚኒን ኩሎም ኣሕዋት እዮም። እወ ኣሕዋት እዮም። ወላ ሓንቲ ዘብል እኮ የብልና። ናብቲ ቃዒዳ ኣፈላላይ የብልና ንሕና። ግን ንምንታይ ደኣ እዩ ረቢ ኸኣ በቢ ሽዑብና ገይሩ ነናይ ዓድና ሂቡና ዘሎ? እወ፣ ራእይ ሓንሳእ እዚኣ ቪድዮ እዚኣ ምስ ሰዲዶምለይ እዚኣ በቃ እዛ ናይ ትሪኣ ኣለኻ እዚኣ ምስ ናይ ቴድሮስ፣ ዶክተር ቴድሮስ ከኣ ገይሮም ኣቐሚጦሞ። ኣብዚ ቪድዮ የርእዮም ኣለኹ እዚኣ። እወ፣ እዚኣ ቪድዮ ምስ ናይ በዓል መለስ ገይሮም ምስ በዓል ገለመለ ኣምፂኦማ ማለት እዮም። ድሕሪኡ ብዓረብኛ ገይሩ እዩ ፅሒፍለይ። الحمد لله نحن حر من عدو الإسلام ወያነ ኢሉ እኳ። التحية لشعب ትግራይ وشعب المسلمين። ኣብዚ እነሀለ ከምዚ ገይሩ ፅሒፍለይ ማለት። ድሓር ኢለዮ፣ ኢሉኒ ንሕናሲ መጀመርታ እምበረይ እንታይ ኢሉ ፅሒፍለይሲ፣ እዚ ምስ ሰደደለይ ሓሳዊ ባንዳ ኢለ ፅሒፈሉ። الله يهديك ኢሉኒ። ኪድ ንኤርትራውያን ባርዮኦም ኩን ኢለ ፅሒፈሉ ማለት እዩ። الحق مر ኢሉኒ፣ ሓቅስ መሪር እዩ። الحمد لله نحن حر من عدو الإسلام ወያነ፣ التحية لشعب ትግራይ። እዚ ኸዓ ርኢኻ ኩሎም ኤርትራውያን ኣስላም ዝኣምኑሉ እዮም ክነግረካ። ዳርጋ ኩሎም ክብል ከለኹ ሓደ ሓደ ይሰኣኖም እንድዮም። ኢሳያስ ከ ሰዲቅ ኢስላም እዩ ኮይኑ? እወ፣ ኢሳያስ ደኣ ኣቡበከር ስዲቅ እንድዮም ገይሮሞ ዘለዉ። ዑመር ብን ልኸጣብ ንዕኦም ሰሓባ እዩ፣ ሰሓባ እዩ ኢሳያስ። ሕጂ ኢሉኒ፣ الحق مر፣ ሓቂ ስለ ዝኾነስ መሪሩኪ ኢሉኒ። ዋላ ሓቂ ዋላ ይሕዘኑኒ ኢለ፣ ንስኹም ጸላእትና ኢኹም። ሓሳዊ ክስቲን ከዛብ ኢለዮ። ንስኻትኩም ንህዝቢ ትግራይ ጸላእቲ ስለ ዝኾንኩም፣ ዕምርኩም ፈቲኹምና ኣይትፈልጡ፣ ዋላ ኣይትፈትዉና ንመጻእ እውን። ንስኻትኩም ጎረቤት ጥራይ ኢኹም፣ ሕማቕ ጎረቤት ኢሉ። ሕጂ ኢሉኒ ምርጫ የብልናን ጎረቤት ስለ ዝኾና። እወ፣ እንታይ ደኣ ዓዲ ኣልዒልካ ክትከይድ ኣይትኽእልን ኢኻ። ስለዚ እስኺ ስለ ዘይተረደእኪ ናይ ፖለቲካ እምበር ወያነ ከምዚኦም። ሕጂስ ኩሉ ግዜስ እዚኣ ዘረብኦም ክነግረካ። ካልእ ኩሎም ድማ ሓደ ዓይነት እዩ ደርፎም፣ ሓደ ዓይነት ዘረብኦም። ሓደ ዓይነት እዩ ዘረብኦም። ኩላቶምሲ ብናይ ጀብሃ እንድዩ? እወ። ብናይ ጀብሃ እንድያ እታ ከምኣ ተብሎም። ላኪን ጀብሃ ባዕሉ እዩ ቆስቂስዎ እቲ ውግእ። እወ፣ ወረገይ እሞ፣ ወረገይ፣ ንሱ ናይ ጀብሃ ግደፎ ሓሊፉሲ፣ ንሳቶምሲ 30 ዓመት ዘቐመጦም ሰብኣይ እነሀለ ኣብ ባርነት ኣቐሚጥዎም ንዕኡ ዘይተቃወሙሲ፣ ዝበዝሕ ህይወቶም ዝዛረብሉን ፖለቲኮም ዝዛረብሉን ላይቫቶም ዝዛረብ ብጀካ ወያነ ካሊእ የለን። ርኢኻዮ፣ ወያነ ሞታ ኢሎም ከማነይ ዝተሓጎስዎ ሕጂ እኮ ሕርር እዮም ኢሎም። ወያነ ሞተትን ርኢኻ፣ ወያነ ኣላ፣ ስብእነቶም ኣርእዮሞም፣ ጅግነቶም ኣርእዮሞም፣ ሓፊሮም ኣብ ዝኣትውዎ ይጠፊእዎም። እንታይ እዮም እሞ ክብሉ? እንታይ እዮም ክብሉ ሕጂ? ሕጂስ ኣትሊስት በቲ ናይ ህዝቢ ትግራይ ጅግንነት ከማን ምርዳእ እኳ እዩ። እወ። እዚ ህዝቢ ትግራይ ህዝቢ ኤርትራ ኣይኮነን። ኣይኮነን። ህዝቢ ትግራይ ህዝቢ ኤርትራ ኣይኮነን። ያ። ስኢሉ ብቐሊሉ በቃ ዝሃምቕ እቲ ቃልሲ። ከምኡ ዝበሃል ነገር የለን። እዚ ናይ ህዝቢ እዩ። ኣተሓሳስባ ክሓፅቡ እንዲዮም መፅዮም። ተተሓስባ ግን ብቐሊሉ ኣይሕፀብን እዩ። ያ። ወያንነት ትግራውነት እዩ። ካልእ ወላ ሓንቲ ወሳ የብሉን። ህዝባዊ ወያነ ሓርነት ትግራይ ማለት እውን ኣይኮነን። ወያንነት ትግራዋይነት እዩ በቃ። በቃ ተቃላሳይ ማለት እዩ እኮ። ወያነ ማለት እኮ ተቃላሳይ ማለት እዩ። ሓራናይ ማለት እዩ። በቃ ተቃላሳይ ማለት። ያ። ሓራናይ ጽንዓት እዩ። ያ። ካልእ ትርጉም የብሉን። ስለዚ እዚ መርኣያ እዚ ናብ ዝኸዶ የብሉን። ሕጂ እውን ኣብዚ ዝሓድሽ ወለዶ ብሓድሽ እዩ ዝሓድሹ ተላዒሉ ዘሎ። እቲ ናይ ቀደም ወለዶ የስደምም ነይሩ። እወ፣ ሕጂ ድማ ዝያዳ ብጣዕሚ ዘበናዊ ገይሩ ይሰርሖ ኣሎ ነቲ ታሪኽ። ደሓር ብዙሓት ኣስላም እንታይ ይብሉ መስለካ ዓብዱ? ንሕና፣ እቲ ንሰብሲ ንወያነ ባርያ ዝኾነ እዩ ዝመስሎም። ብዙሓት፣ ኣይተሓዘለይ ደናቁር ክብሎም፣ ደናቁር፣ ፓርቲ ምዃና ዝኾነ ወያነ ማለት ፐርፌክት ይኮነትን ወይ ድማ ህወሓት እታ ፓርቲ ንባዕላ እታ TPLF ሲ ዋላ እዞም ናይ ዓለም ክመራምሮ ከሉስ ኣብ 30 ዓመት ሲ TPLF እንታይ ገይሮም፣ እንታይ ኣበርኪቶም፣ እንታይ ሰሪሖም፣ እንታይ ጽቡቕ ነይርዎም፣ እንታይ ሕማቕ ነይሩ፣ ኩሉ ሳይዶም ከምኡ እዩ። ኣብ ዝኾነ ዓዲ ሕማቕን ጽቡቕን ሳይድ ኣለዎ ማለት እዩ። ሕጂ ንሕና ከዓ ከም ፓርቲ፣ ከም ፓርቲ፣ እዚ ትማሊ ዝሰማዕዎ ሓደ ግሩፕ ማንታ ኢሉ፣ እወ። ወያነ እንተኢልካዮም እዚ ሰለላሁ ዐለይሂ ወሰለም ይብሉኻ ኢሉ። ሓሳዊ ኮይኑ፣ ሓሳዊ። ኣባላት ወያነ። ሓሳዊ። እዚኦም ሙናፊቂን ከዛቢን ንሳቶም ንባዕሎም ሓሰውቲ። ማንም ከምኡ ዝብል የለን። እንታይ መጺእዎ እዩ ሰለላሁ ዐለይሂ ወሰለም ዝብል? ንስኻ እውን ትግዝኦም ኣለኻ ማለት ድዩ ነቲ ትኣምኖ ፓርቲ? ማለት እዩ። እንታይ ብልጽግና ከዓ ዝገርመካ እኮ ናይ ጴንጤ ሃይማኖት እዩ። ኣብ ጉግል ኣቲኹም ኣንብብዎ። ብልጽግና ትርጉም ማለት ናይ ጴንጤ ሃይማኖት እዩ። ወላሂ ኣነ ገሪሙኒ ምስ ኣንበብክዎ ኣትየ። ስምዒ እስከ። ሙፈሪያትማ ምስኦም ደኒናሲ ወላሂ ሓፊርና ኢና ንሕና። ሙፈሪያት ካምል እታ ናይ ሰላም ሚኒስተር ትበሃል ደኒና ከምዚ ጸሎት ዝገብርዎ ኣብቲ ቤተ መንግስቲ ውሽጢ። ገይራ፣ እወ። እዚኦም ብካልእ ተራእዩ። ናታስ ከዓ ቤተ መንግስቲ ቤተ ክርስቲያን እዮም ገይሮሞ። በቃ ናይ ጴንጠ ሃይማኖት። ደረጃ ክልኩል እዩ። እወ፣ ከምቲ ግቡእ ዓንቶ ኣነ ሕጂ ርኢ ነይረሲ፣ ኣብ ምንታይ እየ ርኢ ነይረ ክሊፕ ሰዲዶሞ ሲ፣ ማለት እንድሕር ንኣብነት ሓደ መንግስቲ ብመንግስቲ ተኮይኑ፣ ንኩሉ ዘመልክት ስራሕ እዩ ክገብር ዘለዎ። ብውልቀ ሰባት ዝገብርዎ ግን በብሃይማኖቱ ክመጽእ ይኽእል እዩ። ክትብሎ ይትኽእልን ኢኻ። ሕጂ ካብቶም፣ መጸለይ መዓዝ ኮይኑ ዝዳ? ያ። መጸለይ ኢኻ ቤተ ክርስቲያን ኣለካ ትኸይድ። ኤግዛክት። ግን ትሰርሐሉ እዩ ከፊልካያ ዘለኻ። ናይ ስራሕ ቦታ እዩ። ኣይ፣ ሕጊ ዘየለ ኮይኑ ዓዲ። ረመዳን የለን እምበር። እሱ ረመዳን ናይ ኢፍጣር ተገበረሎም፣ ንፖለቲኩ ኢሉ ሲ ሓቂ መሲልዎም ይንበረይ። ሓቂ መሲልዎም ይንበረይ። ኣንተ እሱ እኮ እቲ ቀንዲ ዘዛርበና ነው ወላሂ። እዚ ንኸምስል ኢሉ ዝገብሮ፣ ንኸምስል ኢሉ ዝገብሮ፣ ተራይ ሪፎርም ናይ መጅሊስ ደው ኣቢልዎ እኒአ ሕጂ። ነቲ ሓደ ይኣስር፣ ነቲ ሓደ የባርር፣ ነቲ ሓደ ይኽስታይ ይገብር። ያ፣ ኤግዛክት። እዘን ናይ ብሓቂ ሪፎርም ዝደሊ ኮይኑ፣ ኣብቲ መጅሊስ ምትዕራይ ምተገብረ ነይሩ። ወላ እቶም ኡስታዝ ኢና ዝብሉ እውን፣ እወ። በቃ ካብቲ ናቱ ዘረባ ኣይወፁን ዘለዉ፣ ኣብ ስልጣን እዮም ዘለዉ ኩሎም። ኩሎም ኣብ ስልጣን እዮም፣ እወ፣ ናይ ስልጣን ሰባት እዮም። ኣብ ስልጣን እዮም ኣትዮም። ተራእዮም እንድዮም። ስለዚ ቃልሶም ናይ ስልጣን ምዃኑ እያ ትርዳእ እምበር፣ ናይ ዲን እንተዝኸውን ነዚኣ ንምትዕራይ ንዖም ጸጊሞም ኣይኮነን። ትኽክል፣ ትኽክል። መጅሊስ ንምትዕራይ ወላ ሓንቲ ዝጽግሞም ኣይኮነን። ያ። ናይ ብሓቂ እስላማዊ ስራሕ ንምስራሕ እንድሕር ተደልዩ። ደሓር ከዓ ንዓናሲ ካብኡ ንላዕሊ ያሲን ኑሩ እኮ እንኳን ደስ አላችሁ መከላከያችን በቃ ኣብ ትግራይ ተዓዊቱ ኢሉ ጽሒፉ እዩ። ከም ስርዓት እሱ ደጊፍዎስ ጁንታ ኢሉ፣ ጁንታ ኢሉ ወረገይ ተዛሪቡ፣ እሱማ ግደፎ። እንድዕያ፣ እንታይ እሞ ፈይጥናሎም ኢልካና ኢኻ? እንታይ እዮም ክገብሩ ካብዚ ንላዕሊ ኣይፈለጥናን። ሓደ ክከራኸር እዮም ዝምፅኡ። በቃ ይቕረ ኢሎም እምበር እዚኦም እሲ ከምቲ ዝተሳቐይዎ ከምቲ ዘበልዎ ሕራይ ብእስልምና እንድሕር ይቕረ ኢሎም ኮይኖም ነቲ እስላማይ ዘሎ ኣብኡ ግደፎ፣ እቲ እስላማይ ብጠቕላላ ከም ሕብረተሰብ ከም ሰብኣዊ ዓይኒ ንሪኡ ሲ እቲ ዝሳቐ ዘሎ እቲ ብኬሚካል ዝቃፀል ዘሎ ሕብረተሰብ ንስኻ ክትዛረበሉ ኣይትኽእልን። ኧረ ጨካናት እዮም በጃኻ ኢለካ እዚኣ እዚኣቶም በጃኻ ኢለካ እስልምና ወሪድዎ እስልምና ኣፅሪፎሞ እንኳን ዶ ግደፎሞ ነይ። ንሕና ናይ ባዕልና ጉድለታት እውን ነይሩና። ሳሕ፣ ሙስሊሚን ትግራይ ንባዕልና ንመሰልና እውን ኣይተቓለስናን። ኣብ ውሽጢ ኮይንና እቲ ክንገብሮ ዝግበአና ነገር ኣይገበርናን። እንደልዮም ነገራት ብግቡእ ሓቲትና ወጢርና ኣይሓዝናን ንመንግስቲ። እዚ ናህና ጉድለት እዩ። ካብ ሕጂ ንደሓር ከምኡ ንገብር። ዓዲ ግን እንድሕር ሃልያ ኢና ነዚ ክንገብሮ ንኽእል። ጸላእትና ኣባሪርና ኢና ክንገብሮ ንኽእል። ሕጂ ናይ ቃልሲ እዋን እዩ። ሕጂ፣ ካብ ዝገርም ነገር ናይ ፍልስጤም ዘልዓልክያ ብጣዕሚ እያ ገሪማትኒ ንዓይ እውን። እወ። ፍልስጤም እኮ ኣስላምን ክርስትያንን እኮ እዮም። እንድዕያ። ኣበይ እሞ ፈሊጦሞ? ዘይፈለጡ ናይ ኣስላምን ናይ የሁድን መሲልዎም። ክርስትያን ኣብኡ ዝቕመጡ ኣለዉ ከም ስርዓት። ፍልስጤም ንባዕሎም የሁድ እውን ኣለዎም። ኣለዎም። የሁድ እውን ኣለዎም። ክርስትያን ኣለዎም። የሁዳውያን ፈለስጢናውያን ኣለዉ። ወኒ ኣለዉ ወኒ። ኣበይ እሞ ሰብ ዘይፈለጠ? ኣይዋ። ረእይ ሕጂ እዚ ብሽም እስልምና እንዲ ተባሂሉለይ፣ ንሕና ተጋሩ ድማ ሙስሊምን ክርስትያንን ኢና። ኤግዛክት፣ ንሕና ከምኡ እዩ። ንቐርቦም ወላ ፍልስጤም? ኣይ፣ ርኢናሎም፣ ርኢናሎም። ስቕ ኢልካ እዩ ምልቕላቕ እምበር እንታይ ሓቂ መሲሉካ? ንዑ ውፁ ኺዱ ሓግዝዎም ተቓለሱ ተዝበሃሉ ሓደ ካብኣቶም ኣይወፅን እዩ። ኣልዕል ኣቢልካ እዩ ስቕ ኢልካ። ርኢናዮም ግን ንዓና ግን ጽቡቕ ትምህርቲ እዩ ኮይኑና። ያ። ኣነ ውሕል ኣለኹ ሕጂ፣ ኸላስ እታ ጉንበት 20 ያ። ኣብ መቐለና ኣብ ውሽጢ ዘላ ኮይኖም ኣኽቢሮሞ እዮም። ርችት ዶ ሪኦ ነርኪ? እወ፣ ኣኽቢሮሞ፣ ብጣዕሚ ደስ ዝብል። ኣንታ ጅግና ህዝቢ እዩ። እወ፣ እዚ ኣብ ትሕቲ ጸላኢ ኮይኖም ኣብኡ ከለኹ ድማ፣ ከይዘከርክዎ ዘይሓልፍ ናይ እዛ ዋዕሮ ሓፍትና። ናይ ኸይርያ? እወ። እቲ ዘሕዝን ከምቲ ዝበልክዮ፣ ኣክቲቪስታት ተጋሩ፣ እወ። ኣሕፊሮምና እዮም ኣብዚ። ኣይተዛረቡን ብዛዕባ እወኒ፣ ኣይተዛረቡን። ኣነ ተዓዚበዮም እየ። ኣይተዛረቡሉን፣ ኣየዋዕውዕዎን። እዚ ናይ ባዕሉ ክስታይ ኣለዎ፣ ላኪን ንሕና ንዕኦም ኣይኮንናን ንርኢ። ያ። ዓድና ስለ ዝኾነ እዩ። ተብ ዓዲ ዘሎ ህዝቢ እዩ ዘግድሰና እምበር ርኢናዮም ኢና። ኣፈላላይ ከም ዝገበሩ ተዓዚብናዮም ኢና። ጸገም የብሉን። እዚ ዓብዪ ትዕዝብቲ ዝድርቢ፣ ወላ ገሊኦም እውን ኣስላም ይኹኑ ክርስትያን ብሕማቕ ተዛረብሎም እዮም። እወ፣ ተዛሪቦም ሰሚዕናዮም፣ ሰሚዕናዮም። ደሓር ከ እንታይ ይመስለካ ሕጂ ክንጥንቀቕ ዘለና? እቶም ኣብ መንጎ ኮይኖም ንዓና መሲሎም ስለ ዝቐርቡ ዘለዉ ኣሕሊፍና ከይንህብ ስለ ዝደለና ኢና እምበር ብዙሕ ነገር ይበሃል እዩ ነይሩ። ግን ንሕና ኣብዛ ሰዓት እዚኣ ምእንቲ ሃገርና ምእንቲ ህዝብና ብዙሕ ነገር ክንፅመም ኢና፣ ፀገም የብሉን። ኣብ ዝበሃለሉ ሰዓት ግን ክንዛረብ ኢና። ሕጂ እቲ ክፍለጥ ዘለዎ ግን ወላ ክርስትያን ይኹን ሙስሊም እንታይ እዩ፣ በቃ ባንዳ ምዃን ማለት ዘርኢ ኣይፈልን እዩ፣ ወላ ሃይማኖት ኣይፈልን እዩ። ወረገይ ገሊኦም ኣክቲቪስት ሲ ደሓነይ እሳ ጥራይ መዓስ ኮይና ሙስሊሚን ባንዳ ክኾኑ ከለዉ ንነቕፎም ከምኦም። እንታይ እሳ ጥራይ መዓስ ኮይና ጅግና ካልኦት ኣለዉ እንዲዮም ኢሎም ከማን ተዛረቡ ኣክቲቪስት ኣለዉ። ዝገርመካ ግን ደሓን እዩ፣ ፀገም የብሉን። እወ፣ እሞ ነቶም ዜጋ ንሶም እውን እኮ ናቶም ቦትኦም ኢና ንቦም ንሕና። ግን እዛ ሰብ እዚኣ ኣብ ውሽጢ ፀላኢ ኮይና እያ እዚ ኩሉ ትገብር ዘላ። ኣረ ብዙሕ ዓቢ ነገር እያ ገይራ። ኣሕሊፋ ሂባቶም ተትኸውን ነይሩ። እቲ ዝዓበየ ተዛረበቶ ዘረባማ ጥራሕ እሱ ይኮነን። ክምስክር እንድሕር ኮይነሲ ኣብቲ ዝጭፍጭፍ ዘሎ መንግስትኻ፣ ንህዝበይ ዝቐትሎ ዘሎ፣ ደቀይ ዝቐትል ዘሎ፣ ወለደይ ዝቐትል ዘሎ፣ ኣሕዋተይ ዝቐትል ዘሎ ንዑ እየ። ንሱ ናብዚ እስር ቤት ምስ ኣተወ ሽዑ እያ ምስክር ኮይነ ዝመፅእ ኢላቶ። ያ፣ ደሓር ከኣ ኣብ ገዛ ዓፅዮም ንበይና ቤተሰባ ከይፈለጡ ኣበይ ዘላሲ እንታይ ፀገማት ከም ዝወርዳሲ ማንም ሰብ ክግምት ዝኽእል እዩ ዝገርመካ። ልክዕ ከምተን ንሳ ግን ካብተን ካልኦት ኣዴታትናን ኣሕዋትናን ኣይትበልፅን። ክንደይ ተደፈራን ክንደይ ተቆረፃን ክንደይ ያዊት ዝበፅሐ ህዝባ ዝበፅሐ በፂሕዋ ኣሎ እዛ ሰብ እዚኣ። ህዝባ ይፈልጠላ፣ ፈላጢያ ይፈልጠላ። እቲ ናታ ሓቂ ዘይፈለጠ ግን ንሕና ከም ታሪኽ ሒዝናዮ ኣለና፣ ፀገም የብሉን። እና ብጣዕሚ እየ ዘመስግነካ ክቡር ሓወይ። ወላ ሚድያ ሃውስ እውን ከምቲ ዝግባእ የቃልሕዎን ኢለ ዝኣምን ኣነ። ኣበይ ሜድያ ሃውስ ኣይተዛረብሉ፣ ወላ ሓደ ኣይተዛረብሉ። ዋ፣ ናይ ካልእ ተዝኾን ናይ መዓት ኤርትራውያን ስማዕ እንዶ፣ ሜድያ ሃውስ ናይ በዓል ኤርትራውያን ጥራይ 10 ግዜ እንዳምፁ ናህቶም ይዛረቡልና። ንባዕሎም ፍርቆም ኤርትራ ስለ ዝኾኑ ገለ ስለ ዝኾኑ። ንሕና ከም ሚድያና ኢልና ላዕልን ታሕትን ንብል ኣለና። ሚድያና ኢልና እቲ ዝድለ መዋፅኦ ንገብር ላዕልን ታሕትን ይበሃል ኣሎ። ስለዚ ማዕረ ክርእዩና ክኽእሉ ኣለዎም። ደሓን፣ ሚድያ ሃውስ ኣብዚ መዳይ እዚ ይንቀሳቐስ ኣሎ። ያ፣ ነብፅሐሎም ኢና እቶም ሰብ ሜድያ ናይ ሜድያ ሃውስ ናይ ትግራይ፣ ትግራይ ሜድያ ሃውስ ክነብፅሐሎም ኢና። ተሰምዑ ፅቡቕ ተዘየለ ግን፣ ካብ ኩሉ ንላዕሊ ካልእ ክጠቕሳ ዝደሊ ኩሎም ስውኣት እናምፅኡ ከለዉ እብራሂም ወዲ ዓብደጀሊል፣ እወ። ምስኦም እዩ ተሰዊኡ ኣብዚ ሕጂ። እወ። ሕጂ እዩ ተሰዊኡ። እወ። ንዕኦም ከምፅዎ ከለዉ ንሱ ናበይ ይኸይድ? ኣየምፅዎን። ኣየምፅዎን እዮም፣ ኣየቕርብዎን እዮም ጠቕላላ። ስለዚ እንድሕር ከምዚ ዓይነት ክስታይ ሃልዩ ኮይኑ፣ ዋ፣ ተሰላማይ እውን ካልእ ስምዒታት እናፈጠረ ክኸይድ ናይ ግድን እዩ ዝኸውን። ክዕረ ክኽእል ኣለዎ ዝታት። ኩሉ ሻዕ ስውኣት ኢልካ ተምፅእ ከለኻ እቲ ምስኦም ዝተሰውአ ሰብ እውን ይመፅእ። ኤግዛክት። ኣስላማይ ብምዃኑ እንድሕር ዝግለል ኮይኑ፣ ኮነ ኢሎም ይገብርዎ እንድሕር ኣልዮም፣ ኮነ ኢሎም ድዮም ወላ ናይ እንታይ ድዩ መስለካ፣ ኣብ መንጎ ጸላእትን ሓሰድትን ርጉማትን ዘየለዉ ማለት ኣይኮነን፣ ኣለዉ እዮም። የለውን ማለት ኣይኮነን። ግን ንሕና ናይ መብዛሕቲ ህዝቢ ትግራይ ስለ ንርኢ ደኣ እምበር ዘየለዉ ማለት ኣይኮነን። ልክዕ ከምቲ እስላማይ ጸላኢ ዘሎ ኣብ መንጎ ኮይኑ ሕማቕ ጻረፍን ዘብልን ዝነበረ፣ ሕጂ ከምኡ ኣብኣቶም ከዓ ኣሎ እዩ። ከምኡ ዘየለ ማለት ኣይኮነን። ግን ድሕሪ ሕጂ ስማዕ እንዶ፣ ናይ ማንም ወፅዓ ኣለዉ፣ ኣለዉ፣ ኣለዉ። በዓል ሜድያ ሃውስ ናይ ኣጋእዝያን ተዛሪብናሉ እንዲና። እዚ ዝፈንፈነ፣ እዚ ፍንፉን ዝኾነ ኣተሓሳስባ ናይ ኩሉ ሻዕ ጸዋሪ ክትኮን ኣይትኽእልን ኢኻ። ጠብዓን ኩሉ ግዜ ክትጸወር ኖ፣ ኖ፣ ኣይትኽእልን ኢኻ። እንታይ ድዩ መስለካ? ኖ፣ ኖ፣ ኩሉ ግዜ ኣይኮንካን ትጻወሮ። ኣሎ ሓደ መዓልቲ ክመጽእ ዝግንፈለሉ ኣሎ እዩ። እታ ሃገር ንኹላህና ሓንቲ እያ ትብጽሓና፣ ብሓደ እዩ ክረኣይ ዘሎ። ተቋሪጹካ መስለኒ። ኦኬ፣ ንኻልእ ሰብ እምበኣር ክህብ። ኣብዚ ዓንተቦ ደውልለይ ኢልካኒ፣ ግን ክመጸለይ ኣይከኣልክን። ቁጽሪ ናሃትካ መን ኢኻ? ኣይመጸለይን ቁጽርኻ። በዚ ውሽጢ መሰንጀር ተትድውለለይ ጽቡቕ ነይሩ። ኦኬ። ሓደ መጠረሽታ ክህብ እሞ ክንውድእ። ብዙሕ ነገር ንዕዘብ ኣለና። ጸገም የብሉን፣ ክሓልፍ እዩ ኩሉ። ሕማም ናይ ኤርትራውያን ግን ክሓልፈና ኣይንደልን ኢና። ሃሎ፣ ሃሎ። ሃሎ። ሰላም፣ ሰላም ሚካኤል፣ ከመይ ኣለኻ? ሰላም ዶ? ደሓን፣ ሶሪ፣ ኣልሓምዱሊላህ። ጠፊና። ኣብሽር። እወ። ኣየ፣ ኩሉ ሰላም ድዩ? ደሓን እዩ። ከመይ? ኣይ፣ ጽቡቅ። ትሰምዒ ኣለኺ? እወ፣ ይሰምዓካ ኣለኹ። ኦኬ፣ እንታይ መዛላት ኣርእስቲ ቁሩብ ኣብ ስራሕ እንደ ኮይነ ራእኳ እንታ ኣርእስቲ እሞ ኣብ ኣርእስቲ ቁሩብ ኣይ፣ ናይ ጉንበት 20 እዩ ንዛረብ ዘለና። እወ። ቃልሲ ትግራይ ተዓወተሉ ማለት እዩ፣ ናይ ቦይና ንዛረብ ዘለና። ኦኬ፣ ካልእ ስልኪ ኣትዩ ተቋሪጻ። ያ፣ ሃሎ። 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 መስመር ኣትዩ እሞ። ኦኬ። ካልእ ቁጽሪ እዩ ነይሩ። ሃሎ፣ ካልእ መስመር ስለ ዝኣተወት። እወ፣ እወ፣ ኣትያ ካልእ ቁጽሪ፣ እወ። ኦኬ፣ ኣይ። ኤኒወይ፣ ደሓን መጀመርያ እንኳዕ ናብ በዓል ናጽነት ኣብጽሓኩም። ሕጂ ኸኣ ካብዚ ወሪዱ ዘሎ ኸኣ መዋጽእቲ ፈጢሩ ኸኣ ኣሜን፣ ኣሜን። ብሰላም ትመርሕሉ ሃገር የምጻልኩም። ኣሜን፣ ኣሜን፣ ኣሜን። ኣብኡ እንድሕር ኮይኑ፣ እንታይ መዓልቲ ይሕጸር ይንዋሕ፣ ብመንነትኩም ከም ትቃለሱ እኳ ኣይንጠራጠርን ኢና፣ ከም ትዕወቱ። እዚ ያ። ቀንዲ ማለት እዩ። ንሱ ኸኣ ናይ ግድን እዩ። ሕጂ ኮነ ናይ ኣቦታትኩም ዝነበርኩም ከም ቀደም ያ። ከማን ሓጺሩ ሲ ብሴፍን ብጎራን ተዋሪኹም ሃገርኩም ዘድሓንኩም ኢኹም ናይ ትግራይ። ኤኒወይ። ያ። እቲ ኣብ መንጎ ሕብረተሰብ ከባእሱ ሓደ ሓደ ሕጂ እውን እኳ ደጊመልኪ ነይረ። ያ። ኤርትራውያን ኣለዉ፣ ሓቂ ዘረባ። ኣብ መንጎ ኣትዮም ነቲ ሕብረተሰብ ሓዊ ከእትውሉ ብናይ ሃይማኖት ገሮም፣ ብናይ ገለ ገሮም ክፈላለዩ ዝፍትኑ እውን ኣለዉ ብዙሓት እዚኦም። ኣብ ገምጋመቲኹም ዕድል ክትህቦም ከም ዘይብልኩም ኣብዚኣ ቁሩብ ሪኢቶ ክህበኩም ይደሊ ማለት እዩ። ምኽንያቱ እዚ ኣብ ናህናስ ብዙሕ ኣጫማሊቖም እዮም ኣብዚ ግዜ እዚ ማለት እዩ። ብጣዕሚ፣ ብጣዕሚ። ሕጂ ኣብዚ ግን ካብቲን፣ ኣነ ካብቲ ኣይብል፣ ካብቲ ኣይብል፣ ኩሉ ኣብ ኩሉ እዩ ዘሎ እቲ ኮምፒውተር ናይ ምጭምላቕ ነገር። ያ። ሕጂ ሲ ንሓደ ሕብረተሰብ ካብ ከምኡ ጌርካ ከተመጨማልቖ ኸኣ ጽቡቕ ኣይኮነን፣ ሓቂ ዘረባ። ብሓደ ዝዓበ ሕብረተሰብ ሲ፣ ኣብ መንጎ ኣቲኻ ከምዚ እዩ፣ ከምዚ ቀታላይ ነይሩ፣ ከምዚ መራሒ እዚኦም፣ ከምዚኦም ነይሮም፣ ገለ እንዳበልካ ሲ ፖለቲካ ኩሉ ግዜ ንፖለቲካ ኢልካ ክትጥቀም ኢልካ ነቲ ሕብረተሰብ ግን ሓዊ ከተትወሉ ይብልካ፣ ሓቂ ዘረባ። ያ። ሕጂ ነዚ ቁሩብ ኣብኡ እቶም ምሁራት ትበሃሉ ከለኹም ክትጥንቀቑሉን ክትዛረቡሉን ኣለኩም። ኣብኡ ቀንዲ ገለገለ ካብ ኣምጺኦም፣ ካብቲን ኣምጺኦም ስኢሎም ሎሚ ምንቅርሽ ክሰምዕ እዩ ዘለኹም ዘለኹም ከልዮም እየ። ያ። ኣጆኹም በርትዑ፣ ህወሓት እናበርትዐ እዩ ዝኸይድ እምበር እናዝሓተለ ኣይከይድን እዩ። ያ። ብዛዕባ ናይ ከርያ ኻኒ ከም ዝሪኦ ዘለና ኻኒ ንሳ እውን ብዙሕ ሓያል ጽቡቕ ዘረባ ተዛሪባ ርኢና ኣብ ዌብሳይትካ ንሳ ኻን ደሓን መዋጽእቲ ይፍጠረላ ከም ዝበለቶ ኻ ተባዕ ተቓላሲት። እወ። ኣጆኹም። ኣብዚ ንላዕሊ እንደ ነገር የለን። የቐንየለይ ዝሓወይ። ካብ መጀመርታ ምሳይ ኢኻ ነርካ። ካብ መጀመርታ ክጅመር ከሎ ኩሉ ግዜ ሞራል ምስ ሃብካ ኢኻ። ብጣዕሚ እየ ዘመስግነካ። ካብቶም ውሑዳት ኤርትራውያን። ቁሩብ ኣብዚኣ ርእይቶ ዝህበላ ግን ነቲ ሕብረተሰብ ሓዊ ክእትዉ ኣለዉ፣ ብዙሓት ኣለዉ፣ ናይ ብሓቂ። ተሰሚዖም ኣይሰምዑን እዮም። ናይ ብሓቂ ኣለዉ። ሕጂ ነቲ ሕብረተሰብ ግን፣ ነቲ ኣብ ማውታ ሕብረተሰብ ናጽነትካ ዝእውጅ ዝጽዕር ዘሎ ውጹዕ ሰብ ከብድኻ እዩ ዝበልዓካ ኩሉ ግዜ፣ ውጹዕ ሰብ። ከመይ ደኣ ወደይ፣ ውጹዕ ዘይበልዐካ ደኣ እንታይ እሞ ክበልዓካ? እንታይ ደኣ ሰብኣውነት ኣየብለካን እዩ እምበረይ። ሰብ ዝበሃልሲ በቃ ተበደለ፣ ተወጽዐ ክትርኢ ከለኻ፣ ክትሓዝን ከለኻ ኢኻ እምበር፣ እንታይ ደኣ ሰብ የብለካ ወደይ? እንታይ ኣሎ እስኪ ካልእ ሰብ ዘብለካ? ንሱ ሰብ፣ ንሱ ናይ ዝበልካ ትርጉም የብሉን። ውጹዕ ሰብ ግን ዓቕሚ እንተኢልካ ትሕግዞ፣ ዓቕሚ እንተኢልካ በታ ዝኽእለካ ክተብሎ ከለኻ ግን ዋላ ካብ ፈጣሪ ኢኻ ትረኽቦ እዚ። ኤግዛክት፣ እወ፣ እሱ እዩ እቲ ቀንዲ። ሕብረተሰብ ንሕና እውን ከምኡ እዩ እቲ፣ ግን ኣብ ናህና እኳ ብዙሕ ተጨማሊቑ ኣሎ ሓቂ ዘረባ ብጣዕሚ፣ ኣብዚ ብጣዕሚ ኣነ ንሓዋሩ እንታይ እዩ ዝኸውን፣ ከምኡ እየ ተሓስበኒ ሓደ ሓደ ግዜ። ያ። ኣምሓራ ኸኣ ርኢኺ ንሓንሳብ ገለ ብሉ፣ ንሓንሳብ ንተሓወስ ብሉ፣ ንዞም ህና ተደምር ኣሎ ብሉ፣ ንሓንሳብ ናብ ኣሕመር ኮይኑ ገምጢሎም ኣለዉ። ለብዘበን፣ ክንደይ ፍርሽርሽ እዩ ዘሎ፣ በቃ ክንደይ ፍርስርስ። ስቕ ኢልካ ምግልላጽ እንዲ ዘሎ። ኣነ ግን ኣብዚኣስ ቁሩብ ኣንዊሕልካ ደኣ እምበር፣ ኣብ ኣሕመድ ምስ መንግስቱን ክትረኣዮም ከለኻ፣ መንግስቱ ንዓና ክጥቅጠና ነይሩ እንዲ። እወ። መንግስቱ ግን ሃገሩ ግን ትግራይ ትኹን ዋላ ዓዲ ኣምሓራ ትኹን ገለ ትኹን ሃገሩ ኢትዮጵያ ሓንቲ ኢትዮጵያ እዩ ዝብል ነይሩ። ኣሕሊፉ እዚ ግን ኣይህብ ነይሩ። ናይ ዝኾነ ወታደር ኣብ ዓዲ ኢትዮጵያ ኣይህብን ነይሩ። እወ። ናይ ኣቢ ኣሕመድ ገይዱ ዘሎ ኮኒ ወተሃደር ናይ ኤርትራ ዲኻ፣ ወተሃደር ናይ ገለ ዲኻ፣ ብገለ ጌርካ ነቲ ህዝቢ ምጽናት እዩ ክመጽእ ዘሎ። እወ፣ እዚ ብጣዕሚ እንታይ ሽሙ ፍልይ ዝበለ እዩ፣ ሰብኣይ እዚ። ናይዚ ኣመራርሓ እዚ፣ ኣደኖ፣ ቴክሳስ እንዲኹም ግበር ኢልዎ ዝኾን፣ ናይዚ ኣመራርሓስ ብጣዕሚ ኣደኖ፣ ብጣዕሚ መንግስቱ ጨፊቑና እንዲ፣ ግን ናይዚ ግን ንመሬት ዓዲ እኮ ብናይ ካልእ፣ ብናይ ደገ ሓይሊ እቲኻ ዝጭፍለቕ ዘሎ። እንታይ ድዩ መስለካ እቲ ፕላኑ በቃ እሱ እዩ። ትግራይ እንድሕር ኣንበርኪኸ ኩሉ ሰብ ክንብርከኽ እዩ ስለ ዝሓሰበ፣ ግን እቲ እሳተ ጎመራ ናይ ትግራይ ከም ዘይጠፍእ ኣይተረድኦን። ካብ ናይ መንግስቱ ኣቦኡ ኣይተማሃረን። በቃ ኣነ ዝበለጽኩ፣ ኣነ ስማርት እየ፣ ኣነ ፈላጥ እየ፣ እቲ ናቱ ትምክሕቲ ዶ ርኢኻዮ? ትማሊ ይሕሱ፣ ሎሚ ይሕሱ፣ ጽባሕ ይሕሱ፣ ኣብ መዓልቲ 20 ግዜ፣ 30 ግዜ ይሕሱ። ሓሳዊ ንሓሳዊ እሞ እንታይ ኢኻ ክትብሎ? እወ፣ ፍጹም ተራእይዋ። ውልቀ ሰብ ስቕ ኢሉ ከማን ክሕሱ ከማን ዘጽላእካ፣ እንኳን ዶ ከምዚ መራሒ ተባሂሉ፣ ኣሎ። መልክዕ ድማ ኣለዎ። እቲ ምስ በሎ፣ እቲ ትግራይ ተቋፂና ክብል ከሎ፣ ኣብ ሕብረተሰብ ዘይውፅዕ ኮኒ፣ ንሕብረተሰብ ጽቡቅ እንተዝቕበል፣ ጽቡቅ ገሩ እንተዘጋፍዑ ገለ መለ እኮ ህዝቢ እኮ ምስኡ እኮ ምኾነ ነይሩ። ከመይ ደኣ? ከመይ ደኣ? ኩሉ ግዜ ፖለቲካ ኣብ ዓለም እኮ ምስ ሕብረተሰብ እንተኾንካ እኮ እቲ ሰብ ክፈትወካ እዩ። ግን ህዝቢ ትግራይ ስማዕ እንዶ፣ ህዝቢ ትግራይ መዓስ ተዓዚብዎ መስለካ? መንገዲ ምስ ዓጸወ፣ 3 ዓመት ትግራይ እኮ ኣብ ናይ ኣንበጣ፣ ህዝቢ ትግራይ ብምሉኡ፣ ኣዴታት ትግራይ ብምሉአን፣ ንጦርነት ከም ዘልዐለለን ማንም ከይነገረን ይፈልጣ ነይረን እየን ክነግረካ። ፈልጢኦም ነይሮም። ግን ምሸለካ ማዕረ ከምኡ ብናይ ኣምሓራይ ወታደር እምበር ብኤርትራ ይእትወልና ኢሎም ኣይተጸበይዎን። ከፊኡና፣ እወ፣ እዚ ከፊእዎ ዘሎ እሱ እዩ። እዚኦም ኣሕዋትና ኢሉ ስለ ዘቐመጦም። ኤርትራውያን ድጋፍና፣ ንሕና ናቶም ደጀን እንዳተባሃለ፣ ንሶም ናህና ደጀን እንዳተባሃለ፣ ሓሶት ኢንፎርሜሽን ርኢኻ፣ ከምኡ ተጸበዮ፣ ዝኸድዐ ብወገን ኤርትራ ስለ ተኸድዐ እዩ እምበር፣ ንናይ ኣምሓራ ወታደር ቀደም ስዒሮሞምስ ቀደም ኣበጺሖሞ ምሃለው ነይሮም። ግን ብናተይ ዝበልካዮ ብውሽጥኻ ዝኣመንካዮ ክኸድዐካ ከሎ እሱ እዩ እቲ ጸገም መጺኡ። ግን ደሓን እዩ። ምስዚ ኩሉ ግን፣ እንሀለን 7 ወርሕና እኳ ንኸይድ ኣለና። ጠጠው ኢሎም፣ ዓቕሞምን ሓይሎምን ንዓለም ኣርእዮሞም። ወላ እቶም ዓበይቲ ሓይልታት ከማነይ፣ ጦርነት ጠጠው ኣብሉ ክበሃሉ እንከለዉ እኮ ርኢኻ ሓይሊ ከም ዘለዎምን ከም ዝኣመኑሎም እዩ ዘርእየካ። ብዙሕ ነገር በቃ፣ ብዙሕ ነገር እዩ፣ ለውጢ ገይሩ። እቶም ሓሰውቲ ኢኹም፣ ሓሰውቲ እዩ ኣይኣተውን፣ ስጋብ ሕጂ ስቲል ኣይኣተውን፣ ወታደር ኤርትራ ዝብሉ ኤርትራውያን ኣለዉ፣ ዝገርመካ። ኣነ ካብቲ ዝገርመኒ። ስጋ ባዕሉ ዳ ኣመኑሎም፣ ንሱ እንዳ ባዕሎም ኣሚኖም፣ ዋላ ባዕልና ንሕጂ ክንደይ ርኢና፣ ንሱ ኣትዮም ባዕሎም ከኣሚኖም ግን ኣነ እንታይ ኢለዮም መስለካ? ዋላ እቶም ሬሳ ደቆም ኣምጺኻ ኣብ ቅድሚኦም ተረኣኻዮም ሓሶት እዮም ክብሉኻ። ኣይኣምኑኻን እዮም። በቃ ክኣምን ዘይደለየ ኣይኣምንን እዩ። ጻዕዳ ተልካዮ ጸሊም ዝብለካ ተኾይኑ ከምኡ እዩ በቃ። ሓደ ግን ኤርትራውያን ኣለዉ፣ ሓደ ሲልካ ፈላጣት ወይ ሳቡት እዮም፣ ፈጥፈጥ ንሕብረተሰብ ፈጥፈጥ ኣቢልካ ሲ ሳቡት ክትብሎ ኮኒ። ንመን እዮም ፈጥፈጥ ኣቢሎም እሞ? ንሲቪል? ንደቂ ኣንስትዮ ምድፋር? ንደቂ ኣንስትዮ ምድፋር? ንቆልዑት እግሪ ምቑራጽ? እዚ ስብእነት ዘይኮነ? ከምዚኦም ጀላግድ ረቢ የርእየና ንወደይ። ናይ ኤርትራ ወታደርሲ ከምኣቶም ጀላግድን ሕማቕን ኣብ ዓለም ኣይተራእየን። ምኽንያቱ እቶም ኣብ ወታደር ኣብ ዝኣተዉ እነህለዉ የጥፍእዎም ኣለዉ፣ ጎቦ ትግራይ ይመስክረሎም፣ ተወዲኦም እዮም። እቶም ኣብ ህዝቢ ዓንጻ ዓንጸ ንህወሓት ስለ ዘይከኣልዎም፣ ነቶም TDF ደኣ፣ ናይ ትግራይ ተኸላኸልቲ፣ ህወሓት ጥራይ ኣይኮኑን። ኣብ TDF ኩሉ እዩ ዘሎ። ዋላ ጌታቸው እውን ኢሉ እዩ። ኣብኡ ህወሓት ዘይድግፍ ኣሎ፣ ኣባል ናይ ህወሓት ዘይኮነ ኣሎ። ኩሎም ተቓለስቲ ናይ ህዝቢ ትግራይ ተቓላሳይ መጺኡ ዝቃለስ ዘሎ እዩ ኢሉ። ስለዚ፣ መጺኦም ርኢኻ ኢኹም። ስብእነቶም ኣርእዮሞም እዮም፣ ግን ኣብ ዓንጻ ዓንጻ ንማዕጾ ኣብ ህዝቢ እዮም ዘርእይዎ ዘለዉ። እዚ ኸኣ ስብእነት ኣይበሃልን እዩ። ከምዚ ሕማቕ ኣብ ዓለም ወታደር ሕማቕ ከም ናይ ኤርትራ ወታደር ኣይተራእየን ክነግረካ። ኣይተራእየን። የቐንየለይ፣ ክቡር ሓወይ። ኤኒወይ፣ በቃ፣ እሺ። ኣጆኹም ኣይትሕመቑ። ከምታ ዝበልኩኹም ንሳ ቁሩብ ኣባል ዝቖጽላቶም ምሁራት ገለ መለ ክትጸቕጥሉ ኣለኩም። ያ። በቃ ኩሉ ግዜ ኸኣ ፈጣሪ ምሳኹም ይኹን። ኣጆኹም ረቢ በቃ ኩሉ ግዜስ ምስ ውጽዕ እዩ። ውጽዕ እወ፣ ሰብሲ፣ ምስ ውጽዕ እዩ። ውጽዕ ሰብሲ፣ ንውጽዕ ሰብሲ ኣብ ዓለም ኩሉ ግዜ ንውጽዕ ሰብሲ ክትሕግዞ ኣጆኻ ትብሎ ኣለካ፣ ንውጽዕ ክትሕግዞ ኣለካ እምበር፣ ያ። ንውጽዕሲ ቀተለይ ዶ ቆስላ ክትብሎ የብልካን። ኤኒወይ፣ ፈጣሪ ይሓግዝኩም። የቐንየለይ፣ ሓራይ ዝሓወይ። እሺ፣ የቐንየለይ። እሺ፣ እሺ። መብራህቱ፣ ማይክል እምበረይ ደዊልካ፣ ኣበይ ደኣ ነርካ ስጋብ ሎሚ ጠፊእኻ? በል ንዓ እቶ ናይዞም ዝርብሹ ዘለዉ ኣሕዋትካ ክነግረካ። ማይክል ኣለኻ ዲኻ ደኣ? ጠፊእኻ። ኣለና፣ ኣለና፣ ጠፊእና ዶ? እንታይ ደኣ ሓቢሎምኻ ድዮም ሕጂ ጠፊኡ በቃ ኣብ መስመሮም እትዮም እዮም ኢለካ፣ ይሓምየካ ቀንየ ምስ ነብሰይ። እወ፣ ኣጋጣሚ ሎሚ ዶ ኣብ ዝጥዕም ግዜ ክድውልና። መጀመርያ እኮ ከምዚ ምስ ትጾም ገለ መለ፣ ከምኡታት ሓቅኻ። ኢለ እየ፣ እዚ ራብሻ ዝግበር ዘሎ ካብ ፖለቲካ ነውጻእ ኢልና። ኣነስ ክድውለልካ ወረ እንታይ እዩ እዚ ራብሻ ዝግበር ዘሎ ክብለካ እንዳበልኩ፣ መቸም ኩሉ ግዜ ረበሽቲ እንዲኹም፣ ናይ ሎሚ ቅነ ድማ እዛ እስላም ክርስትያን ድማ ቀኒኹምላ። ሆ፣ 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 ቀኒ ኣብዛ ፌስቡክ። ኣነ ሱቕ ኢለ ክዕዘብ ቀንየ። እወ፣ እወ፣ ቀንያ ዶ እዚኣ ናይ ንፋስኩም ኣይልከየና፣ ንፋስኩም ኣይልከየና። ኣይረዲ፣ ኣይረዲ ከ? እወ። እንታይ ይበሃል ከይኑ? እሺ፣ እንታይ ትብለና እሞ? ኣብዝሓኩም ክብል ኢለ ደዊለ። የቐንየልና፣ የቐንየልና። 20 ጉንበት ዲኻ? እወ። ህወሓት ተዓወተትሉ፣ ህዝቢ ትግራይ ተዓወተሉ ቃልሲ እነሀለካ። ሕጂ ከዓኒ ይኽበር ኣሎ፣ ህዝቢ ትግራይ ይኽበር ኣሎ። ዓወቱ ዘረጋገጸሉ፣ ንኻልእ ነጻነት ዘምጽኣሉ መዓልቲ ኮይኑ፣ ኣብ ቃልሲ ከዓ እንደገና እነሀለ ርኢኻ ዝገርመካ። እንደገና ድሕሪ እዚ ኩሉ ዓመታትስ እንደገና ሓድሽ ቃልሲ። ያ። ናይ ብሓቂ፣ ናይ ብሓቂ፣ ንስኻትኩም እንኳዕ ፈጠረልኩም። ንሕና ከዓኒ፣ እቲ ናይ ሕልና ዝበሃል ነገር ኣሎ። ናይ ሕልና ደጋፊ እቲ ዝግፎ ስኻ ክዕወት፣ ይትረፍ ብህዝቢ ወላ በጣም ዘይንፈልጦም እዚኦም ኣለዉ ኣክተራት ከይተረፉ ክዕወቱ ኢኻ። ደጋፊ ተኾንካስ ክዕወት ከሎ ደስ እዩ ዝብለካ። ያ፣ ናይ ብሓቂ። ኣይትረፍ ዶ እቲ ናትካ መሓዛኻ ወይ ሓውኻ ዝኾነ። እወ። ከቢድ እዩ ገጢምኩም ነይሩ ናይ ብሓቂ። ማለት እቲ ሓደ ሓደ ግዜ ኣጆኹም ገለ መለ ክንብል ከለና፣ እወ። እቲ ተስፋ ኣብቲ ረብሻ ብትን ብትን መፂኩም ነበረ፣ ምስቲ ቃንዛ፣ እወ። ምስቲ ሓዘን ናይ ህዝቢኹም፣ ናይ ስድራኹም፣ ንምፅንናዕ ደኣ እምበር 100% ኬድና ኣይኮንናን ከማን። ግን፣ ናይ ብሓቂ መሰስ ኢሉ ወፂኡ ዳርጋ፣ ዓንዲ ሕቑኡ ተደላዲሉስ ሎሚ ዳርጋ ጥርዓናት ኣብዚሖም ከማን እቶም ፀላእቱ ተበቲኑ መይቱ ክላበተሉ ዝውዕሉ ዝነበሩ ማለት እዩ። እወ፣ ኣቢ በትኖም ንዖም። ናይ ብሓቂ እንኳዕ ኣብዚ ብፅሓፍኩም ዳርጋ፣ ሕጂ እወ። ናይቲ ህዝብና እዩ ዘሕዝነካ። ናይቲ ዝሞተ፣ ናይቲ ተሰደደ፣ ናይ ተቆረፀ፣ ናይዚ ሕጂ ዝቕተል ዘሎ፣ ናይቲ ህዝቢ የሕዝነካ እምበር፣ እቲ ወታደር ደኣ ኣርእዩ ጅግንነቱን ሓይሉን ኣርእዩ ትሪኦ ኣለኻ። ማዕሮ ተደራደሩ ተባሂሎም ተረዲእካ፣ ህወሓት ኣላ ድያ ደኣ ዱቄት ኮይና፣ ሕሩጭ ኮይና ዝብል ዝነበረ፣ ኣሕፊርዎ ርኢኻ ንምድርዳር ከማነይ፣ ክቕበል ኣይደለየን ሰብኣይ። እሱ ጥራይ ዘይኮነ ድማ ርኢኻ እዞም ካልኦት ኣብዚ ኮይኖም፣ ይዝከረኒ ብሕልፊ እዚኦም፣ ፌስቡክ፣ ሬሳ ህወሓት ካብ ሽሕን ገለን ስጋብ 2021 ኢሎም ፅሒፎም ዝገብሩ ዝነበሩ ተራእዮም ንዚኣቶም ኣነ ሕጂ። ኣየኖት እዮም? እዞም ኣብ ፌስቡክ ኮይኖም በቃ ህወሓት ተቐቢራ ዶ ተደፊና ዶ ዝብሉ ዝነበሩ። ኣሃ። እወ፣ ናይ ብሓቂ፣ ይገርመካ እዩ። እንታይ እዩ እቲ ፀገም ሲልኪ ስታዘይ? እዚ ናብ ዝገብሮ ነገር ኣሎ። ንሱዳን ተዋጊና ነርና እና ቅድሚ ሕጂ። ኤርትራ ማለት እዩ። እወ። እወ፣ ዝኾነ ዕንወት ዓድታት ገለ ፈፂማ እንድያ። ኣቃፂለ ዓድታት ኣመል ኣለዋ ናይ ሻዕብያ ዓድታት ምቅፃል። እወ። ምክንያቱ እዚ እቲ ኤርትራ፣ ሻዕብያ ሳልሳይ ወራር ዝብልዎ ግን ድማ እንዳ ወያነ ዝብልዎ ባዕሎም ዝወረርዎ። ሽዑ ምስ ሃደም ናብ ሱዳን ዝኣተና ነርና እዞም በቲ ባርካ ገለ ንቕመጥ። እወ። ምስ ኣተና እቲኦም ሱዳናውያን ተቐበልቲ ጋሽ እዮም ንኩሉ ተቐቢሎምና። ሕጂ ፅላል ፀሓይ ብርቱዕ ነይሩ። ፅላል ተሳኢኑ። እወ። ፀሓይ ሱዳን ካብ ብርቱዕ እዩ። እንታይ እሞ ክንገብር? ፅላል ከይንቕበለኩም ሲ ንስኹም ትሪኦ ኣለኹም እዚ ኣቃፂልዎ ዘሎ ዓድታት ስመ ንስኹም የዕንዎ ኢሎምና። ምስ ጀበሮም ኮይኑ የዕንዎ። እወ። ተረዲኽኒ? ሕጂስ ኣበይ ክቀበለኩም? ዒድ ምድሪ ብደብዳብ ኣይገድፍ፣ ብገለ ይገድፍ። ዕንዎ ዝገለ ኢሎምና ማለት እዩ። ሕጂ እንታይ እዩ? እቲ ሕጂ እቲ ኣብ ናይ ትግራይ ኣብቲ ህዝቢ ግን፣ ኣብቲ ደቂ ኣንስትዮ ሬፕ ምግባር፣ ኣብቲ ምቕታል ንጹሃን ግን ብዙሕ ኣነ ዝዝክሮ የብለይን። ምናልባት እንድዒ፣ ኣይበሉን እዮም ብሓፂሩ ንሳቶም ሱዳናውያን ዘዕልሉኒ። እቲ ኣጓዱ ግን ተቓፂሉ ጸኒሑ እንዳበለ መዓት ተረዲኽኒ? ያ። ክልተ ዓድታት፣ ሓንቲ ገርገፍ ሓፊር ትበሃል። ኣብ ውላያ ሸሪቕን ዝርከባ ክልተ፣ ሓንቲ ከዓኒ፣ ላፋ ትበሃል፣ ሰብያ ትበሃል፣ ገጠራት ከሰላ እያ። እወ። 13 ሰጊርኪ ኢኺ ትረኽብያ። ድሕሪኡስ በዓል ከሰላ እየን ዘለዋ። ሕጂ እዚአን ብዓይነይ ርእየና ንክልተ ግዜ ብኡ ስለ ዝበጻሕኩ። እቲ ምቅጻል ኣመሉ እዩ ሻዕብያ ኩሉ ግዜ። ምስቲ ናይ ጀንጎር ናይ ጅኑብ ቃልሲ ምስ ተዓዊቱ ሕጂ ኣብቲ ናይ ትግራይ ኣብቲ ደግሞ እቲ ምዕናው እኮ ኣመሉ ዝኾነ ኣብቲ ደቂ ኣንስትዮ ጾታዊ ዓመፅ 20 ሰብ፣ 20 ሰብ ክነብሩ እዩ። ህፃውንቲ ምቕታል። በቃ እዚ ምስ ህዝቢ እምበር ምስ ተኣሽሙ ይነብራ። ሕጂ እቶም ገለገለ ኣለዉ ምስ ፅልኢ ናይ ተጋሩ ዘለዎም ኤርትራ፣ ስርዓት ከትሕዝ እዩ። ዋ። ዲሞክራሲ ዘይብሉ ንባዕሉስ ሰራዊትና ምስ ኣተወስ شر البلية ما يضحك። እዚ ሕጂ ባጫ ይበሃል፣ እዚ እንታይ ዝበሃል፣ እዚ ላግፂ ተረዲእኽኒ? ትርጀጋ እዩ እውን እዩ። ንዕቐት እኳ እዩ። እንታይ ድዩ መስለካ፣ ኣብቲ ህዝብና ንዕቐት ስለ ዘለዎ፣ እንተሞተ ዋላ ይሙት ኢሉ ስለ ኣብ ሓንጎሉ እትይዎ ስለ ዘሎ፣ ዝገርም ነገር ኣይኮነን ሚካኤል። ለብዘበን ዘይተነገረ እምበር ዘይተገበረ ነገር የለን። ዘይተዘረበሉ ተዘይኮይኑ፣ ብዙሕ ነገር እዩ ተገይሩ። ግን ከም ዝበልካዮ ያው ሽግር ክመጽእ ከሎ ብጣዕሚ ብገፊሑ ብሰፊሑ እዩ መጺእዎ ህዝቢ ትግራይ። ግን ኣልሓምዱሊላህ ረቢ ምስጋና ይብጻሓዮ። ርኢኻ እቲ ሰብ እውን፣ እቲ ትግራዋይ እውን ቀጢሉ ስጋብ ሕጂ እንሀለ፣ ኣብ ቃልሲ ኣሎ። ብዙሕ እውን ይተርፎ እዩ። ግን እቲ ዝበዝሕ እቲ ዝሓየለስ ሓሊፉ እዩ። ካብ ዝኸፍእ ዝመጽእ ኣይክህልውን ኢልና ኢና ተስፋ ንገብር። ረቢ ኸኣ ምሳና ኣሎ እዩ። እወ፣ ሓሊፉ እዩ። ያ። ሓንቲ ኣሕሊፈያ ዘይፈልጥ መልእኽቲ ኣላ መምህር፣ ምናልባት ናትኪ ውሽጢ ኣቱ እንተ ደኣ ኮይኑ፣ እወ። እቲኦም መንእሰያት ተጋሩ ኣብ ገጠራት ዘለዉ ሲ፣ እወ። ዓው በል፣ ቁሩብ ኣቕርባ እታ ቴሌፎንካ። ኣይፈልጥዎ እንድዮም ኮይኖም። ኦኬ፣ ጽንሕ እስኪ ኢርፎን ክጥቀም እስከ እምበር። ይስማዕ ኣለኹ ጽቡቕ? እወ፣ ሕጂ ይስማዕ ኣለኻ። ኣቕርብ ኣብላ፣ ኣቕርብትለ፣ እወ። እወ፣ እቶም መናእሰይ፣ እወ፣ ኦኬ። እወ። ኦራይት። ኦኬ፣ ጽንሕ ኢርፎን ክጥቀም እየ፣ ጽቡቕ ክጥቀም። ያ። ሓንሳእ። ኦኬ፣ ሕጂ ከመይ ኢለ ስታት? ጽቡቕ፣ ጽቡቕ፣ ተዛረብ። እወ፣ እቲኦም መናእሰይ ሲ፣ በቃ ሻዕብያ ማለት ከምዚ ቡዳ ምሽ ኣለኪ፣ በሊዑ ዘይጸግበካ፣ ጽቡቕ ነገር ተርእዩ ክገድፈካ ዘይክእል፣ ከምኡ ማለት እዩ በቃ። ብፍላይ ትግራዋይ ርእዩ ክገድፍ፣ መንእሰይ ብዝሕ ዝበለ፣ ጽቡቕ ኣካላት ቅርጺ ዘበለ፣ ናይ ሰብኣይ ዓቕሚ ኣዳም ዝኣኸለ ብፍላይ ዓይኑ ክርኢ ኣይክእልን። ንምንታይ ድና በጺሕና ንሕና? ኖርማል ኣብቲ ማዕሪኦም ኣብ እንዳ ባራት ኮፍ ክንብል እዮም ዘይፈትዉና ነይሮም። ያ። ብጣዕሚ ሓሳድ ውድብ እዩ። ስለዚ፣ I don't know። እወ፣ እንታይ ድዩ መስለካ፣ እቲ መንእሰይ ሕጂ ዝሓፍስዎ ዘለዉ፣ እወ፣ በቃ መንእሰይ ክወጽእ ኣለዎ። ከይመውት እንድሕር ደልዩ፣ ንህዝቡን ንዓዱን ኢሉ ክወጽእ እምበር፣ ፈቐዶ ካፈቴርያ ኮፍ ኢሉ ዝውዕል ተኾይኑ፣ ናቱ ሓላፍነት እዩ በቃ። ዝቐተልዎ ዝሓረድዎ ኢሉ እንታይ ሽሙ ክብል ኣይክእልን። ንምንታይ? እዚኣቶም ኮነ ኢሎም ንመንእሰይን ንተምሃረን ከጥፍኡ ኢሎም መጺኦም ኣግሂዶም ነጊሮም እዮም። 7 ወርሒ ከኣ ሰብ ኣርእዮሞ እዮም። እንታይ ኣለዎ እቲ መንእሰይ? ከምቶም ካልኦት መናእሰይ ዘይወጽእ፣ ዘይኸይድ። እንታይ ኮፍ ኣበለኡ? ተረዲእካኒ? እወ፣ እወ፣ እስታዛ ኣነ ከምኡ እየ ዝብል። ምናልባት ከምዚ ምሽ ኣለካ፣ ኩሉ ግዜ ምስቲ ናይ ኢትዮጵያ ነገር ናብኡ እንዳረኣዩስ ነዚ ናይ ኤርትራ ጉዳይ ብኤርትራ ዝመፅኦም ስግኣት ብዙሕ ኣይጠመትዎን ፀኒሖም። ስለዚ፣ ወላ በረኻ ጥሜት ክህሉ ይኽእል፣ እቲ ውድብ እንተ ደኣ ልዕሊ ዓቕሚ ኮይንዎም፣ ወላ ጭሩ እንዳቐተሉ በቲ ጥይቶም ገይሮም ይብልዑ። እዚ ዛግራ እንዳቐተሉ ድዮም ገለ ምንባር ይሕሾም። ምኽንያቱ እዚ ሓሳድ ውድብ እዚ በቃ መንእሰይ ሰብ ምቕታል ደስ ዝብሎም፣ ካብኡ ናብኡ ከዓ ትግራዋይ እንተሪኡ ከምዚ ምሽ ኣለካ፣ እንታይ ኢኻ ትብሎ፣ ሱቕ ኢሉ ደስ ዝብሎ በቃ ከምዚ ዛግራ ዝቐተለ ተረዲእኪ? ኢልፉ ደናቁር እዮም ፕሮፌሰራት ዝቐትሉ ዘለዉ። ዘጓየተኒ ኣብ መቐለ ኣርባዕተ ፕሮፌሰራት ኣብ ሓንቲ ደቂቕ ዝቐተልዎም እልፊ ደንቆሮ ሽሙ ፅሒፉ ዘይክእል ብኢዱ ፀቒጡ ዝፍርም እዮም እኮ ከምኡ ዝገብሩ ዘለዉ። ራኢ ዘይብሎም። ሕጂ እንታይ እየ ክብል ዝደሊ ነቲ መንእሰይ ትግራዋይ ኣብ ጎድኒ ያታቱ ክወፅእ ጥራይ እዩ ዘሎ። ያ፣ ክወፅእ ኣለዎ። ኤግዛክት፣ ክወፅእ ኣለዎ። ገለ ከምዚ ናይ ምምሕዳር ወላ እዞም ገለ ገለ ከዓ ተቃወምቲ ዘለውዎ፣ ገለ ናይ ምምሕዳር ፀገም ዝነበሮም፣ ካብ ኣብዚ ከባቢ ናይ ከባቢ ሃገርና ዞባና ካብቲ ወያነ ዝሓይሽ ንትግራዋይ የለን ዳርጋ ክሳብ ሕጂ። ማለት እቲኦም ሃገር ወይ ከዓ ክልል ዝመርሑ ማለት እዩ ዝብል ዘለኹ። ኣብቲ ውሽጢ ትግራይ ዘለዉ ውድባት ኣይኮንኩን ዝብል ዘለኹ። ንትግራዋይ ዝፈቱስ ዳርጋ የለን በቲ ዝረኣኽዎ ብሓፂሩ። ስለዚ ምስ ኣምሓራ ኸንካ፣ ምስ ሻዕብያ ኸንካ፣ ምስ ገለ ኸንካ ነቲ ኣብ ትግራይ ዘሎ TDF ወይ ከዓ ናይ ምክልኻል ናይ ትግራይ ንዕኡ ምቅዋም ማለት ኣብ መወዳእታ ንዕኡ ጥፊኦም ዳሕራይ ከዓ ንዓኻ እዮም ከጥፍኡኻ። ምኽንያቱ ናይ ወያነ ፀገም ሕጊ ምስከበር ነይሩ ተዝኸውን ንትግራይ ሙሉእ ተቆፃፂሮሞ ነይሮም እዮም። እዘን ዘስካሕክሕ ጭካን ኣብ ንስሃን ኣዴታትናን ኣሕዋትናን ዝገብርዎ ዘለዉ ናይ ወያነ ፀገም ኣይኮነን። ልዕሊ ወያነ ነቲ ትግራዋይ ንምፅናት እዮም። ልዕሊ ወያነ ፅልኢቶም ኣብ ትግራዋይ እዩ። እዚ ደኣ ናይ ክልል ያ። እወ። ጽልኢቶም ኣብ ትግራዋይ እምበር ኣብ ወያነ ኣይኮነን። እወ፣ እቲ ፍልልይ ናይ ሓሳብ ጸገማት ዘሎ ድሕሪ እቲኣ ፀሓይ ትወቀትልኩም ምስ ህዝብኩም ልክዕ መዓት ውድባት እዮም ዘለዋ ንወያነ ዝቃወሙ ከማን፣ ግን ምስ ኣብቲ በረኻ ኮይኖም ምስ ህዝቢ ትግራይ ኣቢሎም ዘለዉ ድሕሪ ዓወትኩም ኣብ ጣውላ ኣቢልኩም ብሉ ይሓይሽ ይብል ኣነ። እንተዘይኮይኑ ግን ሓደ ምስ ጓና ኮንካ ሽግርካ ይፍታሕን እዩ ልዕሊ ሓውካ። ካልኣይ ድማኒ እቲኦም ጓኖት ኣብ ከባቢኩም ዘለዉ ብፅንተት ትግራዋይ ንናቶም ልዕላውነት ዝሃርፉ ዘለዉ ኣካላት እዮም። ብሰሜንኩም ሃለዉ ብደቡብኩም ዳርጋ ኩሉ ሓደ ኮይኑ ይሰማማዓና ኣነ። ስለዚ እዚኣ ትብል ራእየ ግን ሓንቲ እዚ ኣያና ብጣዕሚ ቅድሚ እዚ ባይዘወይ ክልቲኦም ክዛረቡ ክፀንሑ ደስ ኢልኒ ፀኒሑ። እቲ ናይ ጀብሃ ክገልፅ ፀንሐ ክቡር ኣያና ወይ ኣቦና ክኸውን ይኽእል እዩ ተጋዳላይ። ብጣዕሚ ብጣዕሚ ንዓና እውን ንኣፍልጦ ፅቡቕ ከምዚ ርእስና ነድንን ኢና ነርና በቲ ሓደ ወገን። ብዝግባእ እንኳዕ ገለፆ። ካልእ ኣብ ብቂ ሓፍትና ኩሉ ግዜ ሰምዓ እዚ ኣጋጣሚ ደስ ትብለኒ ሳዘይ። እወ፣ ብጣዕሚ ብስምዒት ስለ ትዛረብካ። እወ። ፃዕዳ ልቢ ከምኡ እዩ እቲ ናይ እንታይ ክትገብር ሕምም እዩ ዘብላ ብጣዕሚ። እወ፣ ብጣዕሚ። እወ፣ ተንብቦ ኢኻ፣ ተንብቦ ኢኻ እንታይ የቃፅሎ ከም ዘሎ ፍቅሪ ህዝቡ ኣብቲ ህዝቢ እቲ ተንኮላት ከዓ ነቲ ብሃይማኖት ይኹኑ ብገለ ክፈላለይዎም ዝመፁ ዘለዉ ምስ ኣሕዋታ ምስ ሓትነታታ ክፈላለይዋ ዝደልዩ ዘለዉ የቃፅላ ትነድድ እምበር ፅልኢ ከም ዘይብላ ይፈልጣ ኣነ ይርዮ እንደ ገለገለ እቲ ናታ ተብሎ ፅልኢ ይኮን ናታ ናታ እንታይ እዩ ፍቅሪ ህዝባ እቲ ሻቁሎት እቲ ወፃዕ ኣደራዕ እዩ። ስለዚ በዚ ኣጋጣሚ ናይ ብሓቂ መስግና ከድንቓ ይደሊ። ደሓር እቶም ስምዓ እንዶ እቶም ፀይቅታት ናትኩም ዘለዉ ሓደ ሓደ ፀይቅታት ደሓን ብዙሓት እንዲዮም ደሓን ሓደ ሓደ ንበሎም ፀይቅታት ክርስትያንሲ ነቶም ናህና ተጋሩ ክርስትያንሲ ብኣና ክፉእ ክመልእዎም ይፅዕሩ ተረዲእካ። ንሕና ወሪዱና ክልቴና ህዝቢ ተኸባቢርና ንኸይድ ነበርና ህዝቢ ኢና። ፅባሕ ንግሆ ግን ሽግር ፈጢሮም ኣብ መንጎና ግን ማንም ኣስላማይ ተጨቂኑ ክነብር ዝደሊ ድሕሪ ሕጂ ብሰዓት እዚ የለን እዩ። ማንም ኣይቅበሎን እዩ። ክማወት ተዘይኮይኑ ስጋ መጠረሽታ እምበር ከምዚ ሕጂ ኣጋኣዝያን መፂኦም ናይ ምስ ኣጋኣዝያን ኮይና ሓንቲ ሃገር ጌርና ንእስላም ኤርትራውያን ክንጉሕፎም ኢና ንተጋሩ ምስኦምን ክንጉሕፎም ኢና ዝብሉ ዘለዉ ረቢ ይጉሓፎም። ከምኡ ዓይነት ዝቕበሎም ድሕሪ ሕጂ ሰብ የለን እዩ። እዚታት ከዓ ብዙሕ እዮም። ገሊኦም ብጣዕሚ እዮም ዝፀዕሩሉ ይሰርሕሉ ኣለዉ። ብውሽጢ ውሽጢ እውን ይንቀሳቀሱ ኢና ንሰምዕ ኢና ንፈልጥ ኢና። ዘይንፈልጥ ኣይኮናን ግን ኣብ ትግራይ ከም ዘይሰርሕ ስለ ንኣምን ቅድሚ ሕጂ እውን ህወሓት ንሰብ በስላማይ ብክርስትያን ኣይኮነትን ኢላ ትኸረ ንኩሉ ሓደ እያ ተበዲላቶ ንኩሉ በዲላቶ እያ። ፅቡቅ ተገይራ ከዓ ንኩሉ ፅቡቅ ገይራቶ እዩ ኣነ ዝኣምን። ምክንያቱ እዚ ብዙሕ ዓመታት ሲ ኣስላማይ ንሕና ብወያነ ተቐቲሉ ዝበሃል ኣብ ትግራይ ሰሚዕና ኣይንፈልጥን። ኣስላማይ መዓት ኣነ ናተይ ቤተሰብ ጥራይ ኣስላም እኳ ይኣኽሉ መብዝሖም ክነግረካ ካልኦት መግደፎም ሰሚዐ ኣይፈልጥን። ተገደላይ ኣቦና ኡስታዛ። እወ። ኣብ ኤርትራ ዘለዉ እቲኦም ሙስሊም ሲ ከምዚ ባሮት ወይ ናይቲ ወያነ ኣገልገልቲ ገይሮም ጥራይ ይቆፅሩና ነይሮም ገለገለ ኢሉ ገሊፅዋ። እወ እወ። ኣብ ትግራይ ከመይ ከም ዘለኹም ንስኻትኪ ኣነ ንዓኺ ክምህረካ ኣይክእልን እየ። ልዕለይ ትግራወይቲ ኢኺ፣ ትግራይ ከዓ ልዕለይ ትፈልጢ እያ፣ ባዕልኺ ትፈልጢ እያ ማለት እዩ። ኣነ ከዓ ካባኻትኩም እየ ዝብሎ። ኣብ ግዜ ወያነ ዝተመሓየሸ ፍትሒ ከም ተፈጠረ ምናልባት ናይቲ ኣሰራርሓ እቲ ናይ ኢኮኖሚ ገለመለታት ዝኾነ ጉድለታት ነይሩ ኸውን፣ እዚ ከዓ ሃይማኖታዊ ዘይኮነ ታራ ናይ ተኣሽሙ ጉድለታት ክነብር ይኽእል። ደሓር ከ ኣብ ሚካኤል ስማዕ እንዶ ኣብ ሓደ ሕብረተሰብ ሲ ስምዓኒ ኣስላማይ ኣብ ዝያዳ ሰሚዐ ፅቡቅ ገይረ ፈሊጠ እያ። እወ ደሓር ክነግረካ እቲ እስላማይ ኩሉ ግዜ ብሌም ንኻልእ ጥራይ ክገብር የብሉን። ኣነ ኸ እንታይ ገይረ እንታይ ኣጉዲለ እንታይ ተሳቲፈ ኢሉ ንነብሱ ክወቅስ ክኽእል ኣለዎ። እቲ ክርስትያን ከዓኒ ኩሉ ግዜ እቲ ሃገራት ናይ ባዕሉ ጥራይ ናይ በይኑ ገይሩ ክወስዶ እንከሎ ንተወሰነ ግዜ ሰብ ክሓልፍ ይኽእል እዩ ዝተፈላለየ ታሪክ። ዘለኣለም ግን ከምኡ ኢሉ ዝነብር ነገር የለን። ትሪኦ ኣለኻ መንነትን ሃገርን ፀወታ ኣይኮነን። ኣብቲ ፅንኩር ኩነታት ኣነ ካብ መጀመርታ ኢለ እየ ብኣጋኣዝያን ዝመፅእ ጉዳይ ኣጋኣዝያን ንሕና ኣብ ትግራይ ኣጋኣዝያን ኣለዉ መንግስቲ ተዝብሉኒ ነይሮም ኣነ ንባዕለይ ቀዳመይቲ ተቃላሲት ክኸውን ነጋኣዝያን ንኸጥፍእ ተረዲኻኒ። ምክንያቱ ኣጋኣዝያን ማለት ንተወሰነ ሃይማኖትን ንተወሰነ ሰብ ስለ ዝምልከት ኣነ ሃገረይን ዓደይን ከምቲ ማንም ዝብፅሖ ዳ እዩ ዝብፅሓኒ እምበር ኣስላመይቲ ብምዃነይ ማንም ናይ ዓደይን ናይ መንነተይን ክነጥቀኒ ሰብ ኣይክእልን እዩ። ስለዚ ንሕና ከምኡ ስጋብ ዘይተሰምዐና ንሕና ኣይገበርናን ነርና። ሕጂ ግን ምስ ኤርትራውያን ኮይኖም ከምኡ ዝገብሩ ሓይልታት እንድሕር ኣለዉ፣ እንድሕር ክገብሩ ንመጻኢ ኮይኖም ከማነይ ከም ሃገር ከም ውድብ ኣነ መጀመርታ ተቃዋሚት እየ ክኸውን ክነግረካ። እስታዛ፣ ኣብታ ናይ ኣጋዝያን ክንደይ መዓልቲ ነጊረካ ነይረ። I don't know። እቲ ኣጋዝያን ኢሉ ዝተበገሰ ናይ ብሓቂ ኣጋዝያን ኣይኮነን፣ ህግደፍ እዩ። ኣለዉ ግን ዝኣመኑሉ ኣለዉ። ተጋሩ ኢና። ኣለዉ፣ ሓደ ሓደ ዝኣመኑሉ ተጋሩ እውን ኣለዉ እዮም። ዝንቀሳቐስሉ ተጋሩ እውን ኣለዉ እዮም። እወ፣ እወ፣ ክወዳኣልኪ። እወ፣ ቀጽል። ሓደ ንኹን ምባልን ነስላማይ ክጭፍሉቐ ምባልን ፈላለ እዩ። ተረዲኽኒ? ያ። ረብሓ ኣለና፣ ከምዚ እንድሕር ጌርና፣ ከምዚ እንድሕር ጌርና እንድሕር ኢልዎ፣ ኣብ ሕብረት ኣብ ሓደ ምዃን ረብሓ እንተ ደኣ ተራእይዎ፣ ብናትኪ ጥፍኣት ዘይኮነስ እዚ የርብሓኒ ኢሉ ስለ ዝኣመነ እዩ። ስለዚ ኣየርብሓናን ኢልኪ ቻለንጅ ክትገብርዮ ትደሊ። ያ። እቲ ናይ ተስፋጽዮን ኣጋዝያን ኢሉ ተበጊሱ ዘሎ ግን፣ እሱ ግን ብነብሱ ኣሸባሪ፣ ኣብ መጀመርያ ግዜ ከም ረብሓ ቅዱስ ተኣሽሙ መሲሉ ሰብ ብዙሕ ኣዳነጊሩ ነይሩ። ዳሕራይ ግን ግልፂ እንዳኾነ ምስ መፀ ብዙሓት ሰባት፣ ባይ ዘ ወይ፣ እቲ መሪሕነት ናይ ትግራይ ከይተበገሰ ከሎ እዩ ነፂልዎ። ኣይቅበሎን እዩ ነይሩ እሱ፣ ሰጊእዎ እወ። እዩ እውን፣ ናቱ ትካል ኣይነበሮን። ሕጂ፣ እወ፣ ሕጂ እንታይ እዩ፣ እንታይ ሲስተም ገይሩ መሲልኪ? ተጋሩ ኢና ኢሉ፣ ኣግኣዝያን ኢና ኢሉ። ሕጂ ኣስላም ዝጸልእ፣ ኣስላም ዘነውር፣ ኣስላም ዘብል፣ ኮተሊክ ዝጸርፍ፣ ቀቢላ እንዳበለ ዘነኣእስ፣ ኣብ መወዳእታ እቲ ትግራውነትካ ወይ ድማ እቲ ኣግኣዚነትካ ክትቅየም ምእንቲ ኢሉ ዝተበገሰ እዩ። ያ። ሕጂ ኣብቲ ኣግኣዝያን ኮነ ኣብቲ ትግራዋይ ብምዃን መምህር ሰዓድ ልዕሌኺ ዝምልከቶ ኣይብልን እነ። ካብቲ ህዝቢ ኣግኣዝያን ዝበሃል፣ ካብቲ ህዝቢ ተጋሩ ዝበሃል፣ ኣስላማይ ኣሎ፣ ክርስትያናይ ኣሎ። እቲ ክርስትያን ኣብታ ቤተክርስትያኑ ይጽሊ፣ እቲ ኣስላማይ ኣብታ መስጊድ። እቲ መንነት ግን፣ እቲ ግእዝ እዩ፣ እቲ ትግራዋይ ግን ናይ ኩሉ፣ እቲ ሳባውያን ይኹን ናይ ኩላኹም እዩ። ሕጂ ያ። ተስፋጽዮን ስለ ዝመጸ፣ ንተስፋጽዮን ክትጸርፍ ክትብል፣ ነቲ መንነትካ ክትጽየኖ ብምግባር፣ እሱ ዕላምኡ ነዚ ክሰርሕ ይመጽእ እዩ። ያ። ነዚ ንክሰርሕ እዩ። ኣነ ትግራዋይ ኮንኩ፣ ትግራዋይ ከም ጸላእ ኣስላማይ። ኣብ ኤርትራ ዝነበሩ ሙስሊም፣ ብጀካቶም ገለ ገለ ኤሊታት ገዲፍኪ፣ እቲ ታራ መንእሰይ ኣብ ትግራዋይ ደሓን እዩ ነይሩ። ማለት እቲ መጀመርያ እቲ ኩሉ ኤርትራዊ ጽልኢ ኣብ ትግራዋይ ሰሪሕዎ ነይሩ። ኣይሰማዕኻዮን ዲኻ? ለመቆነ ተስፎም ዘውረዶ ኣብቲ ናሃቱ ፔጅ ኣሎ፣ ርኢኻዮ ዶ? ጋሕ በሉ ኩልኹም፣ ተጋሩ ምስ ጠፍኡ ናባኻትኩም እውን ክትጠፍኡ ኢኹም ዝበለ ወዲ፣ ኣስላማይ መንእሰይ ወዲ። እወ፣ ውፅኢት ናይ በዓል ተስፋጽዮን እዩ ሕጂ ንሱ። እወ። እሞ እሱ ሕጂ ሲ ተረዲእካ፣ ኣነ ወላ ከምኦም ዓይነት ኣተሓሳስባ፣ ወላ ኣስላማይ ኮይኑ ከማን፣ ወላ ንኩሉ ትግራዋይ እኮ እዩ ጋሕ ይበል ኢሉና። ስማዕ ክነግረካ፣ ኣስላማይ በለ፣ ክርስትያናይ በለ፣ ቀዳማይ ነገር ሓደ። ካልኣይ ድማ፣ ወላ እቶም ኣነ ኣስላማውያን ኮይኖም ከማን፣ እስላም ኮይኖም ከማነይ፣ ከምኡ ኤክስትሬም ኣተሓሳስባ ዘለዎም፣ ኣነ ከማን ተቃዋሚት ናሃቶም እየ ክነግረካ፣ ኣይድግፎምን እየ። ምክንያቱ እስልምና ኤክስትሬም ኪድ ኣይብለካን እዩ፣ ኣይፈቅደልካን እዩ። ኤክስትሬም ኮንካ ንኻልእ ሰብ ክተጥፍእ ስቕ ኢልካ ብዘይ ምኽንያት ክትቃወም ግን መንነትካ ተተንኪፉካ፣ ሃይማኖትካ ተኸልኪሉካ፣ ዲንካ፣ ረእዮ ሕጂ በዓል ስዑድያ ሲ ረእዮ። ስዑድያ እምበኣር ዓዲ እስላም እዩ ዝበሃል ምሽ? እነሀለካ ሕጂ እንታይ ሕጊ ምፅኦም ሕጂ? ኣብ መስጊድ ኣብ ደገ ወፂኦም ኣዛን ገይሮም ዓው ኢሉ ከይስማዕ ተኸልኪሉ ሕጂ ሓድሽ ገይሩ። ኣበይ ደኣ ኣለዉ ደኣ ዘይወፁ ደኣ እዞም እስላም ሕጂ ዕግርግር ዝብሉ እዚኦም፣ ኣብዞም ናህና ተጋሩ ይጥፍኡ ይብሉ ኢሎም ዝትስኡ ነበሩ። ስዑድያ ከይዶም ደኣ ዘይቃወምዎም ደኣ ሕጂ? እስልምና ተተንኪፍ ኢሎም ደኣ ዘይትስኡ ደኣ ንበዓል ስዑዳውያን ደኣ ሕጂ? መስጊድ ሲ ሎሚ ጅምዓ እዚ ሓሊፉ ዘሎ ጅምዓ ተረዲእካ ኣብ ደገ ዝነበሩ ሲ ክሰግዱ ይከኣሉን። ገዲፎም ገገዝኦም ከይዶም። ምክንያቱ ክሰምዑ ይከኣሉን። ኣብ ውሽጢ ጥራይ ገይሮሞ። ልክዕ ከምዚ ሻዕብያ ኣብ መሳጊድ ኣዛን ጥራይ እሞ ድሓር እቲ ዝሰግድዎ ኣብ ውሽጢ ጥራይ ዝሰግዱ ዓው ኢሎም ደገ ዘይስማዕ ከምኡ ገይሮሞም ኣብ ስዑድያ። እታ ኮይና ደኣ ህዝበይ ኣዳም ዘይትወፅእ ሕጂ። እታ እስላም ዘላ ወላ ኣብቲ ዓዲ እስላም ኮይና ኮፍ ኢላ ዘላ ኤርትራዊ ዘይወፁ ደኣ ዘይቃወሙ ደኣ ሕጂ። ኣብ ወያነ ጥራይ ሓይሎም፣ ኣብ ትግራዋይ ጥራይ ሓይሎም? እንታይ እዩ? እቲ ደኣ ቁሩብ ላይ ንክንገልፆ ከማን እንታይ ከቢድና እባ። እምበርከስ፣ እዚኣ ኣብ ስዑድያ ከይዳ ዘላ ኣብ ትግራይ ኔራ ተትኸውን፣ ብሓቂ ኣይመስፈርኹም። ዋ። ንዓኹም ነቶም ቀንዲ ብናይ ኣክሱም መስጊድ ንዓና፣ ናይ መስጊድ፣ ናይ ኣክሱም መስጊድ ክንደይ ንዓና በዚ 10 ግዜ ብኣኣ እንዳኣተዉ ርኢኻዮ? እወ፣ ቀጽል። እዎ፣ ሕጂ እቲ ሃይማኖት ኣመና ካብቲ ንኸምኡ እየ መብዛሕትኡ ግዜ እቲ ሃይማኖት ካብቲ ፖለቲካ ኣውፅኦም ኣክንዲ ከይሓስብዎ ይእትውዎ ኣብኡ። እንታይ እየ ዝብል ዘለኹ? መራሒ ሃይማኖት ፖለቲካ ኣይዛረብ ዝብል ዘለኹ። ኣብቲ ፖለቲካ ክመፅእ ከሎ ግን ነቲ ክርስትያናን ነቲ እስላማን ዝሓቁፍ እቲ ኣሽሙ እዩ ክብል ዘሎ። ኣነ ዝኣምን እንታይ ይመስለካ ሚካኤል? ክነግረካ፣ ኣነ ዝኣምን ብዘይግድስ ኣስላማይ ክርስትያን ኮይኑ ከማነይ ፍትሒ ዘለዎ ንሓደ ሕብረተሰብ ከቕርብ ይኽእል እዩ ክነግረካ። ሃይማኖታዊ ስለ ዝኾነ ፍትሒ የምፅን ማለት ኣይኮነን፣ ግን ክፈላለዩ ኣለዎ ክኽእል ኣለዎ። ኣነ ኣስላመይቲ ኮይነ ነቲ ሕብረተሰብ ዘሎ ኣስላማይን ክርስትያንን ዝሓቁፍ ኣይድያ ከምፅእ እንድሕር ዘይክእል ኮይነ፣ ጥራይ ነቲ እስላማይ ጥራይ ዝሓስብ እንድሕር ኮይነ፣ ተረዲእካ፣ ናተይ ፍትሒ ከም ፖለቲከኛ ፍትሒ ይኮነን ንኩሉ ሰብ። ክርስትያን ኮይኑ ድማ ነቲ ክርስትያን ጥራይ ዝሓስብ እንድሕር ኮይኑ ኣብ ሓደ ሕውስዋስ ሕብረተሰብ ፍትሒ ይኮነን እዩ። ሕጂ እንታይ እዩ ክገብር ዝኽእል ዘሎ? ባላንስ ገይሩ እቲ ከራኽበካ ዝኽእል ኣብ ሓደ ፕላትፎርም ንኩልኻ ዘምፅእ ሓደ ሕጊ ትፈጥር። ድሕሪኡ በብመስጊዱ በቤተክርስትያኑ ከዓ ነናቱ ሃይማኖት ከዓ እቲ ንዕኡ ዝምልከቶ ናይ ሃይማኖቱ ድማ ንማንም ከይጎደአ ክጥቀም ይኽእል ማለት እዩ። ኣብ ጉድኣት እንድሕር ትበፅሕ ኮንካ ግን ፀገም ዝበሃል የብሉን። እወ። እወ። ፀገም ዝበሃል የብሉን ንሱ። ሕጂ ብዝኾነ እንታይ ዝብል ዘለኹ ስታዘይ፣ ኣብ ገለገለ እንታይ እዩ፣ ንኣብነት ኣነ ፖለቲካ ክሰርሕ ከለኹ ዋላ ቀሺ እንተ ደኣ ኮይነ ወይ ዝኾነ ጳጳስ ዘይገድስ ንዓኻ ኣብ ግምት ክእትወልኪ ኣለኒ። ወይ ድማ ናይ ባዕለይ ረብሓ ዘየድልየኒ ክብል ተኸይነ ከዓ መራሒ ከዓ ክኸውን የብለይ፣ ወይ ከዓ ኣነ ተራ ሰብ ተኸይነ ከዓኒ ከም ዘየድልየኒ ኣሎ ኢለ ከዓኒ ናተይ ክገብር ይኽእል፣ ብዛዕባ ንናትኪ ዘይሃርም ማለት እዩ። ያ፣ ኤግዛክት። ምክንያቱ ኣብ ክልተ ሃይማኖት ትነብረሉ፣ ኣብ ሰለስተ ሃይማኖት፣ ኣብ ክልተ ሃይማኖት ትነብረሉ ሕብረተሰብ ኩሉ ግዜ ነቲ ህዝብኻ እውን ምስቲ ካልኣይ ወዲ ሃገሩ ከይተራፅሞ እውን ሓላፍነት ክትወስድ ኣለካ። ኤግዛክት። ሓደ ስማዕ እንዶ፣ ሓደ መንግስቲ ዝበሃል እኮ ርኢኻዮ፣ መንግስቲ ዝበሃል እኮ ህግደፍ ሕጂ በዓል ሕወሓት ርኢኻዮም ኢኻ። ንመለስ መፂኦም እንታይ ይብልዎ ነይሮም? ኢትዮጵያ ብዙሕ መሳጊድ ትፈቅድ ኣለኻ፣ ኢትዮጵያ እኮ ናይ ክርስትያን ደሴ እያ ይብሎም ነይሩ፣ ይብልዎ ነይሮም። ኣይኮነትን። ኢትዮጵያ ናይ ኩሉ ሰብ እያ፣ ናይ ኣስላማይ፣ ናይ ክርስትያን፣ ናይ ጴንጤ፣ ናይ ዘይኣምኑ፣ ናይ ወላ ኣጋንንቲ ዝእመኑ፣ ናይ ኩሉ ሰብ እያ። ኩልኹም በቦታኹም እምነትኩም ግበሩ። ቤተክርስትያን ነህለኩም ንባዕሉ ናይ ቦሌ ቤተክርስትያን ሲ ምግፍሑ ሲ ምስቲ ናቶም መስጊድ ኣወዳዲርኩም ረኣይዎ ይብል ነይሩ። ኣብ ዘበን መለስ ዝተሰርሐ መሳጊድ ኣብ በዓል ኢትዮጵያ ይበዝሕ። ክነግረካ፣ ኣብ ኣብይ ኣሕመድ 40 መስጊድ ይኸውን ፈሪሱ እዩ ኣብ ዘመኑ። ኣብይ ኣሕመድ ድማ ኣስላማይ ኣይኮነን፣ ክርስትያን እዩ። ክነግረካ፣ ብዙሓት ሰባት ብሽሙ ገይሮም ዝዕሸው ዋላ ኣጋንንቲ እዩ። ያ። ኣብ ግዜ ሓቂ ክንዛረብ፣ ኣብ ምምሕዳር ብልዕልና ኣምሓራ እንዳነበረት ከላ ኢትዮጵያ እዩ እቲ ብሃይማኖታዊ ተኣሽሙ ንሶም ዝነደኸዎ እዩ እውን። ከም ዓይኒ ሓቂ ተጋሩ ፍትሓውያን እዮም። ብዓቕሞም እንዳተምሃሩ ብዙሕ ፍታሕ እንዳገበሩ እዮም መፅኦም። ግን እንታይ እዩ፣ እቲ ኩሉ ግዜ እታ ኢትዮጵያ ኣምሓሩ ንዖም ዝጥዕሞም ገይሮም ስለ ሓንሳእ ዝመረዝዋ፣ ተገበርኩም ተገበርኩም እቲ ፅቡቕ ኣይግለፅን፣ ሕማቕ ጥራይ ዝግለፅ። ዋላ ብኤርትራውያን ሕጂ መዓት ፅቡቕ እኮ ኣሎ ወያነ ዝገብሩና ንዓና ኣለክ ኣለኹም ኪኖ ልኡላውነትና ግደፍ እሞ ዋላ ትግራይ ኣሰለ ዝረኸብና ክንደይ ተምሃሩ ኣለዉ። ኣቶም ጀብሃ መለስ ምስ መለስ ራኸቡ ተሓግዞም ነይሩ ኢሎም። ኣብ ሱዳን ገሊኦም እስያስ መፂኡ ወሲድዎም እዩ። ምስ ዑመር በሽር ብምርዳእ ይጨውዮም ነይሩ እዩ። ገሊኦም ከዓ ተሰጊጎም እዮም። ሕጂ እዚ እውን እኹል እዩ ነይሩ ሎሚ። ንሎሚ ኣብ ሕማቕ ግዜ ኮንኩምና ይኸውን እሞ፣ እወ፣ ሎሚ ኣብ ጎንኹም ኣለና። ንዓስ ጥራይ ዝብለኩ ኣለኹ። ገንዘብ ብምውፃእ፣ ገንዘብ ብምውፃእ፣ ኣብ ፌርማታት፣ ኣብ ዲፕሎማሲ ክገብር ግብኦ ነይሩ እቲ ኤርትራዊ። እዞም ኩሎም ተቃወምቲ ንባዕለን። እዞም ኩሎም ኣፅቀጥ ስማዕ እንዶ፣ ኩሎም ቶም ተቃወምቲ ከማን፣ ቶም ተቃወምቲ ከማን ከፊኦም ዝገርመካ ኣፅቀጥ ኣቢሎም ኩላቶም ተሓጒሶም ወያነ ተጥፍኣልና ኢሎም። ሕጂ ደኣ ከምዚ ዝበሎ ብርሃነ ደኣ ክልተ ግዜ ክነዛርቦም ኢና ኢሉ ኣዛሪባቶም ወያነ። መቸም ዘይሎም እኳ ወያነ ኣይደምቐትን ክነገረካ እሞ። ብሩህ መጻኢ ክሳብ ሎሚ ዕረፍቲ ንስታዘይ። ናይ ባዕላ ብሩህ መጻኢ ብደረጃ ምንቅስቃስ ውድብ ናቶም ንነብሶም ወኪሎም ወፂኦም። ሓደ ግዜ ደረጃ ኤውሮጳ ኤርትራውያን ወፂኦም፣ ሓደ ግዜ ከዓኒ ብውድቦም መሰረት ወፂኦም እዮም። እታ ብራይት ትበሃል። እስኪ መቸም በየነ ኣቦ ወንበራ ማለት እዩ። ኣፍሮ ወዲ። ኣሃ፣ ኦኬ። ወፂኦም እዮም። ኣብዚ ፅቡቕ ኣስተዋፅኦ እውን ዳርጋ ገይሮም እዮም። ኣብዚ ናይ ሆላንድ ኣነ ክሪኦም ከለኹ ዝያዳ ባዕልኻ ተዓዘብ እዮም። ደሓን ብዝተረፈ ሓፍትና ኬርያ ከዓ ብጣዕሚ ኣኹሪዓትና። ናይ ብሓቂ። ናይ ብሓቂ ጭዋ ዝኾነ ታሪክ። ትግራዋይ ማለት እዚ እዩ። ብጣዕሚ ንሜረቱ ዋጋ ዝኸፍል፣ ኣብ ሜረቱ ዝመውት። ናይ ብሓቂ ንፈታዊኹም ደስ ተብሉ፣ ንጸላኢኹም ከኣኒ፣ ከምኡ ኢና ርኢኻ። ንሕና ግን ኣይንጀሃርን ኢና፣ ኣይንጀሃርን ኢና ግን እዚ ክብለካ ከለኹ፣ ጅግንነትና ንፍዓትና ተዛረብና ግን ኣይንጀሃርን ኢና፣ ተጃሃርቲ ይኮናን። ብጣዕሚ እዮም ኮሪዖምና። ኣነ ብጣዕሚ እየ ኮሪዐ ብኣቶም፣ ምክንያቱ ኣነ ምንም ዘይፈልጦ ጉዳይ ኣትየ ነይረ። ብዚ ጉዳይ እዚ ክኣቱ ከለኹ ምንም ኣይፈልጥን፣ ምንም ባክግራውንድ የብለይን ብዛዕባ መንም ፖለቲከኛታት ወላ፣ ግን ኣልሓምዱሊላህ ረቢ ኣየሕፈረንን፣ ኣየሕፈረናን። ጀጋኑ ደቂ ጀጋኑ። ሕጂ እውን፣ ጌታቸው ሰሚዕካዮ ኢኻ። ንሕና፣ ኣመሪካ ትምጻእ ካልእ ትምጻእ፣ ብስሬና፣ ሻዕብያ ኢሳያስ ክነውፅኦ ኢና ኢሎም እዮም። በቃ ማዕረ ከምዚ ዝፍክሩ እዮም። ብሓይሎምን ብህዝቦምን ስለ ዝተኣማመኑ። ኩሉ ነገራት ዳርጋ ሎሚ ከምቲ ኣንቶይ ዝበልኩ እንዳተመሓየሸ መፅዩ። እወ። ዝተረፈ፣ ብጣዕሚ፣ ኣጆኹም፣ እንኳዕ ነቲ ክቡር በዓልኩም ኣብፅሓኩም። ያ። ናይ መወዳእታ ከዓኒ ኣብቲ ዓወት ናይ ፅምብልኩም ከዓኒ ሙሉእ ንሙሉእ ዓወትኩም ከዓ ክርእየኩም፣ እሺ። ደስ ይብለኒ። የቐንየለይ፣ የቐንየለይ። ሓድነትኩም ተጋሩ፣ ኣስላማይኩም፣ ክርስትያናይኩም ከምዚኣኩም ክርእየኩም ብጣዕሚ ደስ ዝብለኒ። ያ። ናይ ብሓቂ ደስ ዝብል ህዝቢ፣ ኣጆኹም። ብዝተረፈ የቐንየለይ መምህር ከዓ ጎበዝ። የቐንየለይ። ኣብቲኣ ግዜ ጀሚርኪ ክሳብ ሕጂ ያ። ዋጋ ትኸፍልዮ ዘለኺ እውን፣ ናይ ብሓቂ ኣብ መጻኢ፣ ታሪኽ ዝግደፍ እዩ። ያ፣ የቐንየለይ ስለዚ ሚካኤል። ኣምላኽ ይባርኩም። ኣሜን፣ ኣሜን ዓወትኩም ዝሓወይ። ይርኤና። ኣሜን፣ የቐንየለይ። ኣሜን። የቐንየለይ ሚካኤል። ብጣዕሚ እየ ዘመስግነካ ንዓኻ እውን። የቐንየለይ። ብጣዕሚ የመስግነካ እሺ፣ መምህር። እሺ ዝሓወይ። እሺ፣ ቻው። ሚካኤል፣ ማይክልን ሚካኤልን ዓንቶ ዝደወለን ካብቶም መጀመርታ ምሳይ፣ ኣብቲ ቃልሲ ክጅምር ከሎ ኤርትራውያን እዮም፣ ግን የኽብሮም እየ። ምክንያቱ ንዘኽብረካ ተኽብሮ፣ ንዘሕስረካ ከዓኒ ትሕስሮ። ኣድጊ ዝገበረካ ጠይቂ ትገብሮ፣ ዘኽበረካ ከዓ ተኽብሮ። ንሕና ከምኡ ኢና። ንሕና እውን ሕጂ ብዘይ ምጻእ መጺኦምና ኣኽፊኦምልና እምበር ንሕና ከምኡ ዓይነት ሰባት ኣይነበርናን። ሰብ ነኸብር፣ ሰብ ንፈቱ ኢና ነርና። ግን ባዕላቶም ብክፉእ መጺኦምና፣ እቲ ጥዑይ እዚ ግን ኣይንኽሕደሉን ኢና። እስከ ዘሰምዕ። ኦኬ፣ ኦኬ። መልእኽቲ መጺኣትኒ፣ ሚድያ ሃውስ ብዛዕባ እቲ ኸይርያስ ተዛሪቦም እያ፣ ተዛሪቦም እዮም እዩ ዝብለኒ መልእኽቲ መጺእኒ። ብጣዕሚ ጽቡቕ። ኣነ ስጋብ ሕጂ ሰማዕክዎን ነይረ፣ ክሰምዖ እየ። ሰዲዶምለይ ኣለዉ ሊንክ። ምክንያቱ ኣነ ግን ወፂኦም ተዛረቡ ብዛዕባ ኣይመሰለንን። የቐንየለይ፣ ብጣዕሚ እየ ዘመስግን መልእኽቲ ዝሰደድኩምለይ። ንሕና እውን ከምኡ ኢና ንደሊ። ምክንያቱ፣ ንኩሉ ሓደ ገይሮም፣ ናህና ስለ ዝኾኑ ኢና ንወቅሶም ዘለና። እንድሕር ዘይገይሮም ኮይኖም እምበር ሕማቕ ይገብሩ ኣለዉ ኢልና ኣይኮናን። ኩሉ ግዜ ኣነ ሜድያ ሃውስ ብዝገበርዎ ጌጋ፣ ሰብ እውን ይዛረብ እዩ፣ ኣነ ይዛረብ እዩ፣ ብክፍኣት ኣይኮነን። ንሕና ጽቡቕ፣ ዝበለጸ ስራሕ ክገብሩ ስለ ንደልዮም፣ ናህና ሜድያ ስለ ዝኾነ፣ ኣገዳሲ ስለ ዝኾነ ኢና። ስለዚ የቐንየልና ሜድያ ሃውስ እንድሕር ተዛሪቡ፣ የቐንየልና ምባል እውን ኣይድልን እዩ፣ ግዴትኦም እዩ፣ ናይ ግድን እዩ። ከምቲ ንኻልእ ዘልዕልዎ፣ ግን፣ ደስ ይብለኒ። ደይገበሩ ተዝኾኑ ክሓዝን እየ ነይረ፣ ክዛረብ እየ ከዓ ነይረ። ምዝራበይ ኣይተርፈንን እዩ ነይሩ። ግን ሕጂ ከምኡ እየ ሰሚዐ ከም ዘይተዛረብዎ። ሕጂ ግን እስኪ መጠረሽታ ንሓንቲ ሓፍትና ክንባ እሞ ብሕፅር ዝበለ ድሕሪኡ መቕሪብ ይኣትወና ኣሎ ቀሪቡ ባባና ክዓፁ ኢና። ሃሎ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ነዊሕ ኮፍ ኢልና። كيف الحال؟ ከመይ ቀኒኺ? ደሓን፣ ኣልሓምዱሊላህ። ከመይ ንስኹም ኩልኹም? ደሓን፣ ኣልሓምዱሊላህ። መቕሪብ ቀሪቡ ኣሎ። እንሻኣላህ ተዛረቢ፣ ሓሳብኪ ግለፂ። እንታይ ትብልና? ናይ ጉንበት 20 እንኳዕ ኣብፀሓኩም ይብለኩም። ኣሜን፣ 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 ኣሜን። እና ኣብዚ ኮሜንት ደሞ ሓደ ኣለሙ ዝበሃል እሞ ብሎክ ግበርዮ። ኣለሙ ዝበሃል ደሎ፣ ይርብሽ ደሎ? ኦኬ። ገብረ እየ። ይርብሽ ዘይኮነስ፣ ጽቡቕ ቃላት ኣይተዛረብ። እወ፣ ይርብሽ፣ ሕማቕ ይዛረብ ኣሎ ማለት እዩ። መን እዩ? እስከ ተርእየዮ፣ ኣብዚ ክሪኦ። ኦኬ። ዘረባ ከምዚ ኢሉ ብዕብድና በል እዩ። ዘየለ እዩ ዝዛረብ ነይሩ ማለት ኣብ ካሊእ እዩ ዘሎ እሱ። ብዕልግና ይዛረብ ኣሎ? ኣይ፣ እዚኦም ኣመሎም እንድዮም። እሺ፣ ከውፅአ እየ፣ ተዛረቢ። ኣመልካ ግደፍ ምትበለኒ እኮ ኢሎሞ። ኣይ፣ ኣምሓርኛ እንዲ ኣምሓራይ። ኣምሓራይ፣ ኦኬ፣ እስኪ። ኣይሰምዕን እዩ፣ ትግርኛ ኣይሰምዖን ይመስለኒ። እንታይ ደኣ ክገብር ኣትዩ እሞ? ኢሉ። ፀይቅና፣ ጁንታ፣ ጁንታ ድዩ ዝብል ዘሎ? እስኪ ኣይራቤ ኣሎ። ጁንታስ ጁንታ ኣይበለን፣ ግን ኢሉ ሕማቕ ነገር ትረኣየ ኢኹሞ። ኦኬ፣ ፅንሒ፣ ተዛረቢ እስኺ እሞ ይደልዮ ኣለኹ። ኣለሙ፣ ኦኬ። ኣሚን። ኣለሙ፣ ኦኬ። እዚ ናይ ኬርያ ደሞ ብጣዕሚ ጅግና ሓፍትና ዋዕሮ፣ ወላሂ ብጣዕሚ ደስ ዝብል፣ ብጣዕሚ ሓዚንና እውን፣ ግን ጅግንነታ ኣርያትና። ያ፣ ናይ ብሓቂ። ንሳቶም፣ እዞም ኣብይ በልዮ፣ ኢሳያስ እኮ ዘይናትና፣ እዚ ኣብይ ግን ነኽዋ ዝበሃል የብሉን፣ ነኽዋ ናይ ሰብኣይ የብሉን። እና ኣነ እንድዒ እቲ ኢትዮጵያ ሳብ ሕጂ ስቕ ኢሉ ሓሶቱን ገሊኡን ስቕ ኢሎም ዝሰምዕዎ ሲ ብጣዕሚ እዩ ዝገርመኒ። ብጣዕሚ እዩ ዘሕፍረኒ ንሱ ክብል ከሎ። እና እቲ ህዝቢ፣ ዋላ እቲ ህዝቢ ናይ ኢትዮጵያ ህዝቢ ሲ እንታይ ይፅበይ ዘሎ ይፈልጥን እየ። እና ኢትዮጵያ ህዝቢ ዳ ደጊፍዎ እንድዩ። ኢትዮጵያ ህዝቢ እኮ ንትግራይ ይወቃዓሉ ኢሉ ስለ ዝደገፎ እኳ እዩ። ሰብኣይ ናኽዋ ዘይብሉ ብሓሶትና ብጉራ ስቕ ኢልካ ናይ ሰብኣይነት ዝግር እንድዒ መንግስቲ ምዃኑ እሺ ኮይኑ እንዲ ተሳሒቱ እንዲ ኣትዩ ኣልሚም፣ ግን እቲ ህዝቢ ሲ እንታይ ዓይነት ሰልፊሽን ህዝቢ እዩ? ብጣዕሚ እዩ ዝገርመካ ማለት። እንታይ ድዩ መስለኪ ኣርእየና፣ ሕጂ እንታይ ዓይነት ህዝቢ ከም ምዃኑ እኮ እዩ ገሊጹ። ህዝቢ ኢትዮጵያ ማለት እቶም ብሄራ ህዝቦች ኣይኮናን፣ ህዝቢ ኢና ድማ ኢሉ ወፂኡ ተዛሪቡ። እዋይ ዕንጅልና። ካብ መዓስ ህዝቢ ኮይና ንፈልጥ ምስ ኢትዮጵያ? ህዝቦች እምበረይ ካብ መዓስ ህዝቢ ኮይና ንፈልጥ? ነናህና ባንዴራ ኣለና፣ ነናህና ቋንቋ ኣለና፣ ነናህና ባህልን ልምድን ኣለና። ኣነ ምስ ጉራጌ ከይደ ዝፈልጦ ባህሊ ናቶም የብለይን፣ ናተይ ዝፈልጥዎ የብሎምን። ምስ ኦሮሞ ከምኡ፣ ምስ ካልእ ከምኡ። ካብ መዓስ ኢና ሓደ ህዝቢ ኮይና ንፈልጥ? ካብ መዓስ ኢና ሓደ ህዝቢ ኮይና? እንታይ ድዩ ንሕና ብግድን እቲ ናይ ወያነ ሕማቕ ዝሰርሖ ንሱ እንድዩ። ሓደ ኢና፣ ኣሕዋት ኢና፣ ብሓንሳብ ኢና ክነብል፣ ከምዚ ናይ ኢትዮጵያ እንዳበለ ንህዝቢ ትግራይ እንድበል ሪኦሞ እኮ፣ ባዕላቶም እኮ ሪኦሞ። ጌታቸው እኮ ሰሚዕክዮ እንታይ ኢሉ ሕጂ? ንሕና ምስ መን ኢና ንነብር ነርና? ድሕሪ ሕጂ ንመጻኢ ከማንሲ ኣሕዋት ኮይንና ንክንነብር ኢልና ከምቲ ዝቐደም ኣይንሓስቦን ኢሎም። እዚ ኩሉ ሓሊፎም ሓላፍነት ተገሪሞም፣ ገሪሙና ማለት ወላ ንሶም ሲ ከማን ገሪምዎም። ገሪምዎም፣ እወ። እሳቶም ሲ ኣብቲ ስልጣን ነይሮም፣ ግን ያዕኒ ከማና ማዓረ እዮም ተገሪሞም። እዚ ኩሉ ሰሪሕና ሲ፣ እዚ ኩሉ ቢሎም ንሕና ምስኦም ኮይንና ከም ህዝቢ ኢና ንነብር ነርና። እቶም በዓል ስልጣን ተመኡ ዝነበሩ ግን ገሪምዎም። ንኢትዮጵያ ከመይ ገይሮም ላዕሊ እዚ ጌታቸው ኣሰፋ ግደፍዮ፣ ስሩ ጅግና ሰብኣይ እንድዩ። ጌታቸው ረዳ፣ እወ። ክልተ እዮም ዘለዉ፣ ጌታቸው ኣሰፋ፣ ጌታቸው ረዳ ኣየንኦም? እዚ ወፂኡ ዝዛረብ ጌታቸው ረዳ እዩ ምሽ? እወ፣ ረዳ እዩ ንሱ። እወ። እና ጌታቸው ኣሰፋ እዩ። ካልእ እዩ፣ እሱ ካልእ። ኦኬ፣ እወ፣ ቀጽሊ። እና ብጣዕሚ እዩ ያ። እና ብጣዕሚ ንሳቶም ንባዕሉ ከምዚ ኢሉ እዚ ኩሉ ንኢትዮጵያ ኢሎም ዘበሉ ስኒ ብጣዕሚ እዩ ዘሕዝን። ካብ ሕጂ ግን ትግራዋይ ይነቅሕ ኣሎ። ንቅሕ ኮይኑ ብለና ይነቅሕ ኣሎ። ሓደ ህዝቢ ወላ እቶም ጎረቤት ከምዚ ሕጂ ሓውና ዝዛረብ ነበረ እና ብሓቂ ከምዚ ኤርትራውያን ማለት ኣይመስለን እና ኣለዉ ዝገናዘቡ ኣለዉ እና ግን ትግራዋይ ሲ ክነቅሕ ኣለዎ። ሓውና ሓውና እንዳበለ ይፅሕፉ ነይሮም እውን ግን ኖ፣ ኖ፣ ኣይ ናይ ሓውና ሓውና ዝፅሕፉ ዘለዉ ሰብ እዮም፣ እቶም ኤርትራውያን እዮም ፈሊጦም ከደናግሩ ንዓና። ሓቂ ከይመስለኪ፣ እሳቶም እዮም። ብምንታይ ድዮም መፅሒፎም መሲልኪ? ናይ ራያ ቋንቋ። ሽጣራ፣ ፈሊጥናኩም ኢና፣ ፈሊጥናኩም ኢና፣ ክትከድዑና ኣይትኽእሉን ኢኹም ዳር ሕጂ። ናይ ራያ ናይ መቐለ ቋንቋ ንባዕሉ ይፈልጦ። ጀግኒት፣ ጀግኒት ኸይርያ፣ ናይ ብሓቂ። ባትሪ ክትዕፀወኒ እያ ትብል ኣላ፣ ቀሪባ ኣላ። ኣጠቃልል እሞኒ፣ በቃ ክውድእ እየ፣ እወ። ፈሊጥናዮም ኢና ዓይሻየ። እዚ ቋንቋና እንዳተዛረቡ ገለመለ፣ ዋ፣ ንሕና ዳ ቀልጢፍና ቆብ ኣቢልናዮም እኮ። ንዓና ዝዕሽወና የለን። ብናይ እስላም ገይሮም ይኣትዉ፣ ናይ እስልምና ሹም ገይሮም፣ ጀኖሳይድ ገይሮም፣ እንታይ ዘይገብሩ፣ እንታይ ዘይፅዕሩ፣ እንታይ ዘይፍሕሩ፣ ተረዲእናኩም ኢና። እዛ ናይ መስጊድ ናይ ኣክሱም እማ በቃ ከምዛ ተዛሪቦም ኣይፈልጡን። ሕጂ ግን ኣብ ዓድኹም ዘየለ መስጊድ የሚል ኣይትወኩምን። ያኒ ዓፂና ኢና እኮ እሱ ኣርባዕተ ነጥቢ ጌርናሉ ኢና። እንኳን ዶ ንዕኦም፣ እንኳን ዶ ንዕኦም፣ ነቲ ካልእ ባንዳ ኮይኑ እስላማይ ትግራዋይ ዝዛረብ ከሎ ከማነይ፣ እቲ ወዲ ኣክሱም ባዕሉ ከይዙ ወዲ ዓዲ፣ እቲ ሙሽ ባንዳ ኮንካ፣ ዓዲ ዓዲ ኣይኮነን፣ እቲ ባንዳ ትግራዋይ ከማን ኣይምልከቶን እዩ። ዓዱን ህዝቡን ኣሕሊፉ ዝሃበ ኣይእትዎን እዩ፣ ኣይምልከቶን እዩ ንዕኡ። በቃ ነቲ ወዲ ዓዲ ጥራይ እዩ ዝምልከቶ። እዚኦም ሕማቓት ህዝቦም እንዳሞተ ምስ ካልእ ባንዳ ኮይኖም ዝሕግዙ ዘለዉ እስላም ከማነይ፣ ብመስጊድ ኣክሱም ኣምፂኦም ጀላግድ ንባዕሎም ሰላት መስጊድ ጀምዓ ኣይሰግዱን፣ ኣይሰግዱን፣ ሰላት ከማን ኣይሰግዱን። መፂኦም ብዛዕባ መስጊድ ከዓ ክዛረቡ ንዖም ኣይምልከቶምን እዩ። ጀላግድ ዳሕራይ እስልምና ከዓ መስጊድ ጥራይ መሲልዎም ንባዕሎም ጥዑያት ሙስሊም ንቐደም ይኹኑ። መስጊድ ጥራይ ኣይኮነን። ምስ ኣንስትኹም፣ ምስ ደቅኹም፣ ምስ ቁም ነገር ግበሩ። ሙሽ ንደቂ ኣንስትዮ ክትፃወትለን ትውዕሉ፣ ትቐሽሽዎን ክንደይ ነገር ትገብሩ። ድሓር መፂኹም ናይ መስጊድ ትዛረቡ። መስጊድ ደኣ ኣገዳሲ እዩ። ላኪን መን እዩ ዝዛረብ ብዛዕባ መስጊድ ከ? ሙሽ ኣይ ዋሕድ ዝዛረብ ብዛዕባ መስጊድ። ተሓቀኛ ንመስጊድ ኢሉ ዝትስእ ሰብ ፍሉጥ እዩ። ጋና ኣይመፀን። ንስኻትኩም ኣይኮንኩምን። ኣብቲ ዘድሊ መዓልቲ ከዓ ኣብቲ ረቢ ዝበሎ ከዓኒ ብፍትሓዊ መንገዲ እዩ ክመፅእ። ደም ኣፋሲስና ግን ንሕና መስጊድ ኣይንሰርሕን ኢና። ህዝቢ ደም ኣፋሲስና ኣይንሰርሕን ኢና መስጊድ። ያ፣ ሕራይ ሓቢብቲ። ሕራይ፣ ሽክረን። እሺ፣ ማሪ፣ ማሰላም። መመኽንያታ መስጊድ ክንደይ ዓዲ ምሉእ፣ ዓለም ምሉእ መሳጊድ ከም ናይ ሎሚ መሳጊድ ዝበዝሐ የለን። እንታይ ቁም ነገር ይገብር እሞ ንኢ፣ መስጊድ ናይ ዝበዝሐ ኣይኮነን። እቲ ቀንዲ፣ መን እዩ ክድውለይ ዘለኸ? ኦኬ፣ ሕጂ ክድውለልኩም እሞ፣ ኣፅየ ነይረ። እስኪ ደዊልኪ። ሃሎ? ሃሎ? ኣልሓምዱሊላህ። ናብ ላይፍ ደዊልኪ? ሰላም፣ ሰላም፣ ከመይ? ኣልሓምዱሊላህ። ናብ ላይፍ ዲኺ ትድውሊ ዘለኺ? ኡስታዛ። እወ፣ ናብ ላይፍ ዲኺ ትድውሊ ዘለኺ? ኣብ ላይፍ ኣለኹ። ኣዎ፣ ላይፍ ከም ዘለኻ ይከታተለኪ ነይረ። እሺ፣ እሺ፣ ማዓረይ፣ ተዛረቢ። ኦኬ። ኣወ፣ ሕዚ እንታይ ድየ ክብለኪ ደልየ ኡስታዝየ፣ ብዛዕባ ናይ ኣግኣዝያን ዝብል እዩ ዘሎ። ሓቂ እቲ ኣርእስቱ? ኖ፣ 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 ኣይኮነን። ብዛዕባ ጉንበት 20 ኢና ተዛሪብና። ነዊሕ ኣጋጣሚ መፂኦም እምበረይ ተላዒሎም ኣብ መንጎ። ብዛዕባኦም ኣይኮናን። ኣይዋ። ጉንበት 20። ኖ፣ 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 ኖ። ኖ፣ ኖ፣ ኣይኮነን። ብዛዕባ ወረ እንደልን ኣብ ጉንበት 20 ናይ ዓወትና፣ ናይ ጅግንነት ትግራይ፣ ናይ ህዝቢ ትግራይ ኢና ንዛረብ ውዒልና። ኣይዋ ሓቢብቲ፣ በቃ እሞ ይቅርታ። ኣጋጣሚ እየ ማእኸል ይኣትየ እኒኹ ማለት እዩ። ኖ፣ ኖ፣ እው፣ ኣልዒልናዮም ምስ ሚካኤል ይዛረብ ነይሩ፣ ኣልዒልናዮም ሲ እሶም ይርብሹና ከም ዘለዉ፣ እቶም ናይ ኤርትራ እንድዮም። ኣይዋ። ንዑ ይብሎ ነይረ። ብዛዕባ ሕዚ ስኛ የድልን፣ ቃልስና ከተዓናቕፉ ደልዩ ሰባት እምበር ብዛዕባ ንሰ የድልን፣ ንማል እየ ሓሳብ ነይርኒ፣ በቃ ያ፣ እሺ፣ ይቅርታ። ያ፣ ያ፣ ያ። ኣይ፣ የልዕልዎ እንድዮም፣ ንሕና እውን ንምክቶም ኢና። ንዑ ንእግሪ መንገድና እዩ ተላዒሉ እምበር እሶም ሳብጀክት ይኮኑን፣ ዋጋ ዝቆፅሮም ሰብ የለን። ኣይዋ፣ ኣጋጣሚ ንሳ ብዛዕባ ንሱ መሲሉኒ ሲ ቃልስና ልኸነተዓቓቕኑ እዮም ንሳቶም። ያ፣ ያ። ዝበሉ ዝበሉ ንሕና ኣግኣዝያም ይኹኑ ግዛዕም ይኹኑ ንሕና ኣብ ትግራይ ዘሎ ኣረመነ ዝኾነ ሰራዊት ኤርትራ ፀሪግካ ወይ ንምቕባር ወይ ፀሪግካ ንምውፃእ ተዘይኮይኑ ካልእ ዓላማ የብልናን። ያ። ምስኣቶም ዘራኽብ ነገር የብልናን ንምባል ደልየ እየ። በቃ ይቅርታ። ሕራይ መዓረይ። ኦኬ፣ በቃ እንዳወዳእኹ እየ ነይረ። እሺ፣ የቐንየለይ። ሕራይ ዝሓፍተይ። እሺ፣ ቻው፣ ቻው። ኦኬ፣ በቃ ክንድምድም ኢና፣ ኣብዚ ክንውድእ ኢና። ጅግና ህዝቢ ትግራይ፣ ከም ዝትርእይዎ ማለት እዩ፣ ቆራፅ ዝኾነ፣ ተባዕ ዝኾነ ህዝቢ፣ ብዝሓዞ ንድሕሪት ዘይምለስ፣ ወስለትለት ዘይብል፣ ወይ ቆራፅ እዩ ወይ እንታይ ሽሙ ኢኻ ትርእየሉ። በቃ እዚ ስቕ ኢልካ እንታይ ሽሙ የለን፣ ፍርቂ ፍርቂ የለን። ስለዚ ከምኡ እዩ። ከምዚ ዝመስል ቃልስና ኣብዚ ክንውድእ ኢና፣ ክንዓጽእ ኢና። ጽቡቕ ምሸት ኣምሲና፣ ኣምሺና ከዓ ክብል ደልየ፣ ከም ናይ በዓል ዓረባ ዘረባ ኣምሺና እንድዮም ዝብሉ። ከም ናይ መቐለ።